እንታይ ገይሩ መስለካ? ኣብታ ታሕቲ፣ ኣብታ ታሕቲ። ስምኪ ጸዊዔ መዓስ ሓፊረ፣ ማርያም ኢለ ኣበይ ወዲቐ፣ ስምኪ እዩሞ ስንቂ ኮይኑኒ፣ ምስጋናይ ተቐበልኒ። ስምኪ ጸዊዔ መዓስ ሓፊረ፣ ማርያም ኢለ ኣበይ ወዲቐ፣ ስምኪ እዩሞ ስንቂ ኮይኑኒ፣ ምስጋናይ ተቐበልኒ። ጣቕዒት። ጸላኢ መጺኡ ክቃወመኒ፣ ንብዙሕ ዘመን ከሸግረኒ፣ ሰይጣን ማሪኹ ከሳቕየኒ፣ ወላዲት ኣምላኽ ኣደ ኣላትኒ። ናይ ለውሃት ኣደ፣ ናይ ፍቕሪ ራእያ፣ ናይ ድኹም ዘራይ ድንግል ንሳ እያ። ሓጥእ ኢኻ ኢላ ኣይትንቀኒ፣ ንዓኣ ሒዘስ ገለ ኣይከውን። ስምኪ ጸዊዔ መዓስ ሓፊረ፣ ማርያም ኢለ ኣበይ ወዲቐ፣ ስምኪ እዩሞ ስንቂ ኮይኑ፣ ምስጋናይ ተቐበልኒ። ጣቕዒት። መርዓ ምስ ኮነ፣ ሰብ ምስ መልአ፣ ዝቕረብ ሽሻይ ምስ ተወደአ፣ እንታይ ክቕርብ ኢሉ ክሽገር፣ ንዓኺ ሒዙስ ገና ኣይሓፈረን። ጎይታ ሰሚዑ ንልማኖኺ፣ ባህ እናበሎ እቲ ርህራሄኺ፣ ነቲ ጽሩይ ማይ ብተኣምራት ወይኒ ገበሮ ብገሃድነት። ስምኪ ጸዊዔ መዓስ ሓፊረ፣ ማርያም ኢለ ኣበይ ወዲቐ፣ ስምኪ እዩሞ ስንቂ ኮይኑ፣ ምስጋናይ ተቐበልኒ። በዓልቲ ግርማ ድንግል ኣደ ጎይታይ፣ ምኽንያት ምድሓን ናይ ኣዳም ተስፋይ፣ ስምኪ ክጽውዕ ግዜ ሓዘነይ፣ ምሳይ ድገሚ ባጽዮን ጽግዐይ። መታን ከይጠፍእ ዘኽታም ከይከውን፣ እግዚኣብሔር ስቕ ኣይበለንን። ኣምላኽ ይመስገን ዕድል ኣሎኒ፣ ወላዲት ኣምላኽ ኣደ ኣላትኒ። ስምኪ ጸዊዔ መዓስ ሓፊረ፣ ማርያም ኢለ ኣበይ ወዲቐ፣ ወዲቐ ስምኪ እሞ ስምኪ ኮይኑ ምስጋናይ ተቐበልኒ። መርዓ ምስ ኮነ ሰብ ምስ መልአ ዝቕረብ ሽሻይ ምስ ተወድአ እንታይ ክቕርብ ኢሉ ክሽገር ንዓኺ ሒዙ ኣይሓፍር። ጎይታ ሰሚዑ ንልማኖኺ ባህ እናበሎ ትራየኺ ነቲ ጽሩይ ማይ ብተኣምራት ወይኒ ገበሮ ብገኣልነት ስምኪ ጸዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስምኪ ኮይኑኒ እነሆ ምስጋናይ ተቐበልኒ። ስምኪ ጸዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስምኪ ኮይኑኒ እነሆ ምስጋናይ ተቐበልኒ። እነሆ ምስጋናይ ተቐበልኒ። ምስጋናይ ተቐበልኒ። ኢየሱስ በከመ አፍቀራ ለማርያም። ኢየሱስ በከመ አፍቀራ ለማርያም። ገዳማቲክሙ ከማሁ አፍቅሩ። ገዳማቲክሙ ከማሁ አፍቅሩ። ሃሌሉያ። ገዳማቲክሙ ከማሁ አፍቅሩ። ገዳማቲክሙ ከማሁ አፍቅሩ። ሃሌሉያ። ኢየሱስ በከመ አፍቀራ ለማኅደሩ። ኢየሱስ በከመ አፍቀራ ለማኅደሩ። ገዳማቲክሙ ከማሁ አፍቅሩ። ገዳማቲክሙ ሃሌሉያ። ገዳማቲክሙ ከማሁ አፍቅሩ። ሃሌሉያ። ኢየሱስ በከመ አፍቀራ ለማኅደሩ። ኢየሱስ በከመ አፍቀራ ለማኅደሩ። ገዳማቲክሙ ከማሁ አፍቅሩ። ገዳማቲክሙ ከማሁ አፍቅሩ። ሃሌሉያ። ገዳማቲክሙ ከማሁ አፍቅሩ። ገዳማቲክሙ ከማሁ አፍቅሩ። ሃሌሉያ። ኢየሱስ በከመ አፍቀራ ለማኅደሩ። ኢየሱስ በከመ አፍቀራ ለማኅደሩ። ገዳማቲክሙ ከማሁ አፍቅሩ። ገዳማቲክሙ ከማሁ አፍቅሩ። ገዳማቲክሙ ከማሁ አፍቅሩ። ሃሌሉያ። ነአምን በሥላሴ ወነትአመን በሥላሴ ሥላሴሁ ዓለም ዝፈጠሩ ሥላሴሁ ከቢሮም ዝነብሩ ሥላሴሁ ምስጢር ናይ እምነትና ሥላሴሁ ትርጉም ህላዌና። ነአምን በሥላሴ ወነትአመን በሥላሴ ሥላሴሁ ዓለም ዝፈጠሩ ሥላሴሁ ሥላሴሁ ትርጉም ህላዌና ሥላሴ እንኩሉ አብርሃ ሥላሴ ምስጢር ሥላሴ ከገልግሎም ኢሉ ናብኦም ምስ ቀረበ። ምስጢር ሰለስትነት ኣብ ቤቱ ረኸበ። ተኣምር ዘሥላሴ ወነአምን ለሥላሴ። ስላሴኦም ዓለም ዝፈጠሩ፣ ስላሴኦም ከቢሮም ዝነብሩ፣ ስላሴኦም ምስጢር ናይ እምነትና፣ ስላሴኦም ትርጉም ህላዌና። ስላሴ። ስላሴ ንኹሉ ክትምግብ ረኣኽዋ ፀሓይ። ስላሴ ሙቐት እውን ኣለዋ። ስላሴ ፀሓይ እምበር መዓዝ ፀሓያት ይብልዋ። ነአምን በሥላሴ፣ ነአምን በሥላሴ። ስላሴኦም ዓለም ዝፈጠሩ፣ ስላሴኦም ከቢሮም ዝነብሩ፣ ስላሴኦም ምስጢር ናይ እምነትና፣ ስላሴኦም ምስጢር ህላዌና። ስላሴ። ኣብ ደመና ሰማይ ድምፂ ኣንጎድጎደ። ስላሴ። ኣምሳለ ርግቢ መንፈስ ቅዱስ ወረደ። ስላሴ እትበን ወደይ ኢሉ ኣመስከረ። ስላሴ ኣብ ሩባ ዮርዳኖስ ክርስቶስ ከበረ። ነአምን በሥላሴ ወነአምን በሥላሴ። ስላሴኦም ዓለም ዝፈጠሩ፣ ስላሴኦም ከቢሮም ዝነብሩ፣ ስላሴኦም ምስጢር ናይ እምነትና፣ ስላሴኦም ትርጉም ህላዌና። ስላሴ ምስጢር ናይ ስላሴ ከመይ እዩ ዘይትብሉ፣ ስላሴ ከመይ ኢልኩም ኢኹም ኣካሉ ተጉድሉ? ስላሴ መለኮቶም ሓደ ኣካሎም ሰለስተ። ስላሴ ኣይንብልን ኢና ክልተ ወይ ኣርባዕተ። ነአምን በሥላሴ ወነአምን በሥላሴ። ስላሴኦም ዓለም ዝፈጠሩ፣ ስላሴኦም፣ ስላሴኦም ናይ እምነትና፣ ስላሴኦም ትርጉም ህላዌና። ፊልጶስ ግሩም በመንፈስ ቅዱስ ሕቱም፣ ፊልጶስ ግሩም በመንፈስ ቅዱስ ሕቱም። ማእከለ ንቁም። ማእከለ ንቁም። ፊልጶስ ግሩም በመንፈስ ቅዱስ ሕቱም፣ ፊልጶስ ግሩም በመንፈስ ቅዱስ ሕቱም። ና ና ና ና ና ማእከለ ንቁም። ና ና ና ና ማእከለ ንቁም። ፊልጶስ ግሩም በመንፈስ ቅዱስ ሕቱም። ፊልጶስ ግሩም በመንፈስ ቅዱስ ሕቱም። ና ና ና ና ና ማእከለ ንቁም። ና ና ማእከለ ንቁም። እንዘ ተሐቀፍዮ ለሕፃንኪ ንዒ ማርያም፣ እንዘ ተሐቅፍዮ ለሕፃንኪ ንዒ ማርያም፣ ነይ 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 ማርያም፣ ነይ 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 ማርያም፣ ነይ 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 ማርያም፣ ነይ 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 ማርያም። እንድኺ ሓቂፍክዮ ኣደ ጎይታና ንዒ ማርያም፣ ወድኺ ሓቂፍክዮ ኣደ ጎይታና ንዒ ማርያም፣ ነይ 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 ማርያም፣ ነይ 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 ማርያም፣ ነይ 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 ማርያም፣ ነይ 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 ማርያም። እንዘ ተሐቅፍዮ ለሕፃንኪ ንዒ ማርያም፣ እንዘ ተሐቅፍዮ ለሕፃንኪ። ወዳንቺ ድንግል ማርያም። ነይ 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 ማርያም። ነይ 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 ማርያም። ነይ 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 ማርያም። ነይ ነይ ማርያም። ነይ ነይ ማርያም። ነይ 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 ማርያም። ነይ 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 ማርያም። ነይ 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 ማርያም። ትባርከነ በመስቀልከ ዘወርቅ ዘወርቅ ከመ ትባርከነ በመስቀልከ ዘወርቅ ዘወርቅ። ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ ፊልጶስ ሐመልማለ ወርቅ። ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ ፊልጶስ ሐመልማለ ወርቅ ከመ ትባርከነ በመስቀልከ ዘወርቅ ዘወርቅ ከመ ትባርከነ በመስቀልከ ዘወርቅ ዘወርቅ። ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ ፊልጶስ ሐመልማለ ወርቅ። ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ ፊልጶስ ሐመልማለ ወርቅ ከመ ትባርከነ በመስቀልከ ዘወርቅ ዘወርቅ ከመ ትባርከነ በመስቀልከ ዘወርቅ ዘወርቅ። ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ ፊልጶስ ሐመልማለ ወርቅ። ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ ፊልጶስ ሐመልማለ ወርቅ። ባርከነ በመስቀልከ ዘወርቅ ዘወርቅ። ባርከነ በመስቀልከ ዘወርቅ ዘወርቅ። ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ ተዋነይ በጽድቅ። ተዋነይ በጽድቅ ተዋነይ በጽድቅ። ሥላሴ ትትረመም ወትትነከር፣ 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 ሥላሴ ትትረመም። ሥላሴ ትትረመም። ትትረመም ወትትነከር፣ ሥላሴ ትትረመም ወትትነከር፣ ሥላሴ ትትረመም ወትትነከር። ስምኪ ጥዑም እዩ ማርያም፣ ስምኪ ጥዑም እዩ ማርያም፣ ስምኪ ጥዑም እዩ፣ ስምኪ ጥዑም እዩ፣ ስምኪ ጥዑም እዩ፣ ስምኪ ጥዑም እዩ ማርያም፣ ስምኪ ጥዑም እዩ። ጥዑም እዩ ማርያም፣ ስምኪ ጥዑም እዩ ማርያም፣ ስምኪ ጥዑም እዩ፣ ስምኪ ጥዑም እዩ፣ ስምኪ ጥዑም እዩ፣ ስምኪ ጥዑም እዩ ማርያም፣ ስምኪ ጥዑም እዩ። ናይ ብዙሃን ኣዶ ማርያም፣ ናይ ብዙሃን ኣዶ ማርያም፣ ናይ ብዙሃን ኣዶ ማርያም፣ ናይ ብዙሃን ኣዶ፣ ናይ ብዙሃን ኣዶ ማርያም፣ ናይ ብዙሃን ኣዶ፣ ናይ ብዙሃን ኣዶ ማርያም፣ ናይ ብዙሃን ኣዶ ማርያም፣ ናይ ብዙሃን ኣዶ፣ ናይ ብዙሃን ኣዶ፣ ናይ ብዙሃን ኣዶ፣ ናይ ብዙሃን ኣዶ ማርያም፣ ናይ ብዙሃን ኣዶ። ማርያም ስምኪ ጥዑም እዩ። ስለ መዝሙር እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ኣሜን። ንኹሎም እዞም መዘምራን ኣሕዋትና ዝማሬ መላእክቲ የስምዓልና። ኣቤት፣ ሓድሽ ነገር ኣሎ? ሕራይ። ሕራይ፣ ሕራይ። መን ከቕርባ? ሕራይ፣ ኣብቲ ዓንተወይ ናይ ጨረታ ዝነበረ፣ ሳምሶም ካብ ኣንጎላ፣ ሳምሶም ካብ ኣንጎላ፣ ብርኽቲ ሓፍተይ እንኳዕ ደሓን መጻኺ። ዮስቲና ጓለይ፣ ናይ፣ ናይ። ሳምሶም ካብ ኣንጎላ እዩ፣ 3050 ኢሉና ነይሩ። ሳምሶም ንጽበየካ ኣለና። ዮስቲና ጓለይ፣ ደሓን ዶ? ከመይ? ትፈልጢ ዲኺ ነዚ? እዚ ኣይትፈልጥያን? ሳሚ? እዘን ኣዋልድ ደኣ ኩለን እንድየን ዝፈልጦ። ሕራይ፣ ኣብ ጨረታ፣ ሕራይ፣ ሕራይ። ኣይትወፅን እያ፣ ባርኪ። ተዛረቡ እንዲኹም ደሊኹም? ተዛረቡ ደሊኹም እምበር ኣይዋ። ባታችን ግደፉ። ተላሊኩም ግደፉ። ሕጂ ማይክሮፎን። ኣምጣ ማለት ነው። ኣምጣ ማለት ነው። ኣምጣ፣ ኣይናትካ። ዋላ ብኣዋጅ እንደው በቃ። ኣይተጸምዎ መድረኽ። ላይፍ ተቋሪጹ ነው መሰለኝ። ኣሎ። ይወጽእ ኣቶም ደለት ኮኔክሽን። ሕጂ ሲ እኮ እንታይ ድዩ? 450 ሽኮ ክወጽእ ከሎ ብሓድሽ ከዓ ይጠፍእ። መሊሱ ኣሎ፣ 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 ኣሎ። 279። ቶማስ የማነ ናብ መድረኽ። ጎፋውንድሚ ክንደይ በፂሓ ኣላ እስኪ? ጎፋውንድሚ 383,574 በፂሓ ኣላ። እዛ 84,000 ንምልኣያ እኮ እያ እታ ዘረባ። እስኪ 84,000 ንምልኣያ፣ እሺ። ብዛዕባ ጭረታ ዲና ንዛረብ ሕጂ ዋላ? 84,000 ንምልኣያ። 84? ሃሎ። ሰላም እዩ። 500 ብብር ድዩ? እሺ፣ ሽም መን ክብል? ቀስ። እሺ፣ እሺ። ኣረ ሓፍተይ። ሓንቲ ሓፍትና ኸዓ 5 ብር የእትየ ኣለኹ ናብ ኣቢሲንያ ትብል ኣላ። 500 ብር። 500። እሺ፣ እሺ ሓፍተይ። ጽሒፍዋ ኣሎ ማለት እዩ። ሕጂ ጀሚራ ኣላ ቴሌፎን ናተይ። ቴሌፎን ጽሒፍዋ ኣሎ። ናትካ እያ ተደዊላትካ? ኦ፣ ናተይ። ጽቡቕ። እንታይ ናይ ጨረታ ዲና? ወፂና ድና ደድና ኣቲና። ቼክ ግበሮ። እሺ። ገዛ ናይ ጨረታ ወዲኣ። ኣብ ጥቓኻ እንደ ዘለኹ ኣነ ዳ። እሺ። ሓራይ፣ ክሳብ ሓውና ዲያቆን ሮቤል ንሳምሶም ዝድውለሉ፣ ተስፉ ሃይለ ብ2500፣ ጸኒሑ ብ2650፣ ጸኒሑ ብ3100፣ ምስኡ ለጊቡ ዘሎ እዩ ማለት እዩ። እንተዘይኮይኑ ግን፣ እንተዘይኮይኑ፣ ምናልባት እውን እግዚኣብሔር ኣምላኽ ብመደብ ገይርዎ ክኸውን ይኽእል እዩ። ንዮሃንስ ረዘነ ሓውና ኢና ክንቦ እዛ ስእሊ እዚኣ። ካብ ደብረ ቢዘን እያ መጺኣ፣ ናብ ደብረ ሲና ኢኻ ክወስዳ እሱ። ብስም ኣደይ፣ ብስም ኩለን ኣዴታት ንደብረ ቢዘን፣ ንደብረ ሲና ክመልሳ ኢሉ እዩ። ኣበይ ዓዲ እዩ ዘሎ እሱ? ኣብ እስራኤል እዩ ዘሎ። ኣብ እስራኤል፣ ኦኬ። ኣብ እስራኤል እዩ ዘሎ። ኦኬ። ሓንሳእ ተዘሚርኩም በቲ ኢኹም ትኸዱ ምስ? የሕዋት፣ በዚ ምዃንኩም ኣይጸላእናዮን፣ ከተዕርፉ መታን። ግን ኣይትዛረቡ። ኣብዚ ኣሎ ሓውና፣ እስኪ ካሜራ ናብዚ ዶ ከነምጽኦ? ንዓ እስኪ። ካብ ትማሊ ክሳብ ሕጂ ትኽስ ከይበለ ኣብዚኣ ሓዲሩ ምሳና ውዒሉ ኣሎ እሞ፣ እታ ዝተሰማዓቶ ስምዒት፣ እቲ ዘሎ በረኸት ስለ ዝተረድኦ እዩ እምበር፣ ክንድዚ ዝኣክል ሰዓት ከይደቀስካ ከምዚ፣ እንድዒ፣ ዓቕሊ ክህበካ ኣይክእልን እዩ። እንታይ ይስምዓካ እስከ፣ እታ ተሰሚዓትካ ማዕረ ክንድዚ ካብ ትማሊ ጀሚርካ ማለት እዩ ክሳብ ሕጂ፣ ዋላ ይርእየካ ኣለኹ ዓይንኻ ከማን ናይ ትኻስ ምልክት የብልካን። ናይ ብሓቂ ማለት እዚ ማለት፣ ንሕና ካብ ዓቕምና ኢና ጌርና። ዋላ ሓንቲ ዓይና ኣይኮነ እሞ ብዊንቸር ጌረን ክመጻ ከለዋ ኣሕዋትና ርእየን። እቶም ካልእ ኣሕዋትና ከኣ ካብዚ ሃዲሞም ዘለዉ ከኣ ኣምላኽ ኣብ ልቦም ክመልሶም። ኣሜን። ንሕና ግዳታዊ ሓላፍነት። ንሕና ከኣ ነቦታትና ከኣ ኣጆኹም ንሕና ከለና ኣይትንብዑ። ኣጆኹም ኣብ ጎንኹም ኣለና። ሰብ ከኣ ዓቕሙ እዩ ትገብር። ናይ ብሓቂ። ዋላ እታ ሸር ሓገዝ እያ። እዚ ብፍላይ ኣብዚ ኣዲስ ኣበባ ዘለኹም ከኣ ኣብ ማእኸላይ ቦታ ተገይሩስ ክትመጹ ነይርኩም። ብዝኾነ ግን ድሕሪ ሕጂ ካብዚ መጺኦም ምሳና ክሳተፉ ዓቕሞም ከበርክቱ ብትሕትና እሓትት። የቐንየልና። ሞራልና ኣቦ፣ ዓባይ መልእኽቲ እያ። ምኽንያቱ፣ ብኣካል ክትመጽእ እንዳኸኣልካ፣ ኣሎ ተዐሽዎ ንነብስኻ፣ መመኽነይታ ማለት እዩ። ከምዚ ዝኾነ ነገር ከዓ ወይ እንታይ ይብሉ ኣቦታሲ ብባንክ ሩታ ልዋያ፣ ልዋያ ንመጀመርያ ግዜ ብዙሕ ክታይ ትበረል ሮማን ለተብርሃን ኣስቴር ፊንላንድ ዝቕመጣ ለተንስእ ማለት እዩ። ኣስቴር ፊንላንድ ዝቕመጣ 100 ዩሮ ባንክ ክንሰዶ ኢና ኢለን ማሕበር ቅድስት ስላሴ። እሺ። ሽም ሓፍተይ 1500 ብር። ሓንቲ ገባሪ ሰናይ ሓፍትና 1000 ብር የትያ ኣላ። ብሽም ዝፈትዋ ሓፍተይ ሩታ እዋያ ድማ 100 ዶላር ብባንክ ክሰዶ እየ ትብል ኣላ ሓንቲ ሓፍትና። ሮማ ለተንሰ ኣስቴር ፊንላንድ እሞ ብ100 ሓዋላ ብሽም ማሕበር ቅዱስ ስላሴ ይብላ ኣለዋ። ሲራካ ብሽም ሓፍተይ 1500 ብር ይብለና ኣሎ። ዘውፅኣዎ እግዚኣብሔር ይተካኣሎ ማለት እዩ። ሕጂ ናብታ ሳማ ሓውና ጽብቕቲ መልእኽቲ ኣመሓላሊፉሲ ኣብ ክርስትና ሓሶት ኣይፍቀድን እዩ። ማለትሲ ንነብስኻ ተዕሽዋ ተደሊኻ ማለት እዩ። ሕጂ ሓደ ኣቦ ኣብ በቃ ንቂም ብጣዕሚ ዝፈርሑ ኣቦ ነይሮም፣ ሓደ መንፈሳዊ ኣቦ ማለት እዩ። ሕጂ ሓደ መንእሰይ ምስ በደሎም፣ እቶም ኣቦ ትርጉም ይቕሬታ፣ ትርጉም ትሕትና ስለ ዝተረድኦም ይቕረ በለለይ ኢሎሞ። መንእሰይ ግን በዲሉ ክንሱ ይቕረ ይብለልኩም ኢልዎም። ዋ፣ ኣንታ ወደይ፣ ኣነ ተበዲለ ከለኹሲ ይቕረ በለለይ ይብለካ ኣለኹ ኢሎሞ። እሞ በቃ ኣነ ወላ ሓንቲ ይቕሬታ ኣይብለልኩምኒ፣ ግደፉኒ ገለ ኢልዎም። ሕጂ በል ሓንቲ ተሓባበረኒ፣ ብሓንሳብ ጸሎት ንግበር ኢሎሞ እዞም ኣቦ ማለት እዩ። ሕራይ ጸሎት ዳ ወላ ሓንቲ ደይ ንኹላትና እዩ ኢሉ ጸሎት ጀሚሮም። እዞም ኣቦ እታ ኩላና ጸሎት ንገብራ ኣብ ሰማይ ትነብር ኣቦና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ሓደገልና ትብል እንታይ ቀይሮማ? ኣብ ቅድሚ እግዚኣብሔር ማለት እዩ። እቶም ንሕና ዝበደሉና በደልና ስለ ዘይሓደጉልና በደሎም ኣይትሕደገሎም ኢሎም ጸሎት ቀይሮም እዞም ኣቦ። ሽዑ መንእሰይ ገሪሞ፣ ዋ፣ ኣቶም ኣቦ ከመይ ጌርኩም ዘየለ ጸሎት ትገብሩ ኢልዎ። ኣብቲ ልብን ኮላሊትን ዝምርምር እግዚኣብሔር ኣምላኽ ከመይ ገይረ ናይ ሓሶት ጸሎት እገብር? ሕጂ ተሓዘለይ ኢለካ በዲልካኒ ከለኻ ይቕረ ኢለልካ ዶ ኣቢኻኒ? እወ። እሞ በቃ እታ ዘላ ጸሎት እየ ዝገብር እምበር ሓስየ ጸሎት ኣይገብርን እየ ምስ በልዎ፣ ኣይተሓዘሉ ይበሉ ናተይ ጥፋት ኢሉ ይቕሬታ ኢሉሎ። ሕጂ ኸኣ ሳማ ሓወይ ከምዚ ክብሎ ጸንሐ፣ መመኽኔታ ንነብስኻ ትዕሽዋ። ከም ዝበልካዮ ኣብ ማእኸላይ ሰፈር እዩ ዘሎ ገርጂ። ግን በቃ ክትመጽእ ተዘይደሊኻ እንታይ ኢኻ ትገብር? መመኽኔታ ጥራይ ኢኻ ተብዝሕ። ስለዚ ዓይኒ ልቦናኦም ይኽፈተሎም ነቶም ኣሕዋትና። ዶኔት እናገበርና ክንደይ ቤት ቶሚ፣ ቶማስ በለለይ፣ ዲያቆነይ ቶማስ። 300? እሺ፣ 383,774 በጺሓ ኣላ። እስኪ 3,084 ንምላያ ቀሪባ ኣላ። እታ ዘላ ኣቤት። ተስፉ ሃይለ ሓውና ዶ? ዋይ፣ ዋይ፣ ዋ። ሕራይ። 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 ሬዲ? ብደስ ዝበለካ እዚኣ ምዚኣ ግበራ እሞኒ፣ ብደስ ዝበለካ ሰዓት ምጻእ። ስፒከር ብወሳድ ዓጺኻ ዶ? ንዓይስ ሓደ ኬክ ዝጋብዘኒ የለን ካብ ዘለኽን ኣብዚ ዘለኹም ሰባት ኩላትኩም ኣወዳትኩም ኣዋልድኩም ኢልካኒ፣ ኩላትኩም ኢልኩምኒ። ሓንቲ ሕቶ ሓተካ። ንዓ ሓንቲ ግዜ። ንዓ ሓወይ በል። ንዓ። ንዓ፣ ንዓ። ኣብኣ ጸኒሐ ወዳ። ስለዚ ቶሚ። ኣና። ምን? እሺ። ኣሎ። ሕራይ፣ መጸካ እየ። ኣሎ፣ ኣብ ላይፍ ኣቲኻ ኣላ። ኣብዚ መደብ ንሪኦ ሕጂ። ሕራይ ይሰምዑ ኣለዉ፣ ኣብ ላይፍ ኢኻ ዘለኻ። ኦኬ። መድሓን ኣነ ብወሰን ብኸመይ ኢኻ ክትሰዶ ትኽእል? ወይ ኖርማል ተሓዊስ ክትሰዶ ትኽእል? ብኸምኡ ክትሰዶ ትኽእል ኢኻ፣ ብታሕዊል። ወሰን ክትሰዶ ትኽእል? እወ፣ ትሰዶ ትኽእል ኢኻ። ክንደይ ኢኻ ትሰድድ እሞ? እቲ 71 ኣሎ። ኣፍቲኦም ከተዛረብ። ሄሎ፣ ሄሎ። ሄሎ፣ ስፒከር ኣጥፍእ። ሕራይ ሓውና፣ መጀመርያ ሽምካ ኣላሊኻዮም ኢኻ ምሽ? መን ክብል እሞ? ሳሙኤል ዑቕባ ሓወይ፣ መጀመርያ እንቋዕ ደሓን መጻኻ። ካብ ትማሊ፣ ካብቲ መደብ ንጅምር ኣትሒዙ፣ ኣብዚኣ ብሓንሳእ ኢና ሓዲርና እሞ፣ በቃ፣ እሺ፣ እሺ። ክልተ ሕቶታት ክሓተካ። ኣካውንት ኣለካ ኣብቲ ካብዘን ሕቶታት ተዘይመሊሱ ኸዓ ኣካውንት ሪኣ ክትሰዶ ትኽእል ኢኻ። ሕራይ። ኣቦና ኣቡነ ፊልጶስ ክትዘውር እያ፣ እዛ ሕቶ ተዘይመሊሱ፣ ኣቦና ኣቡነ ፊልጶስ 1000 ግዜ ተዘሪባ እያ እዛ ዘረባ ኣብ ውሽጢ 10 ደቂቕ። ኣብ መበል ክንደይ ዕድሚኦም እዮም ዓሪፎም? ኣብ መበል 120 ዓመት። ኣይኮነን። ጽናሕ፣ ሂንት ክህበካ እየ። ግምት ክህበካ እየ። ሓደ ዲያቆን ወፂኡ፣ ክንድዚኣ ዕድሚኦም እሞ ክንድዚኣ ነዋፅእ እብል ነይሩ። 84። ተዓወት! ተዓወት! ወፂኻ ኣለኻ ኣብ መቕፃዕቲ። ዋይ፣ ከይቀፃዕኹ ክሰዶ ዘይደለኹ። ሓንቲ ዶ ደኣ መኽቢደ ክደግሞ? ንገር፣ ሳሚ ህንፃ በል። ሕራይ። ዋይ። ቀፅዓካ ደልየ ነይረሲ ግን ኤማ ሓወይ፣ ከመይ ኢልና እሞ? ሓንቲ ሓቲትና ሓንቲ ረኺቡ። በሉ እስከ ናብዛ ቅድሚት ከይወፀ እንትርፎ ክዝምር ኣብዛ ፊትና ኮይኑ ቴሌፎን እንዳተሓባበረ ካብታ ንጅምር ክሳብ እዛ ሰዓት እዚኣ ደኺመ ከይበለ ኣብ ጎንና ዘሎ ሳሚ ሓውና ሳሚ ዑቕበ ድምቕ ዝበለ ናይ ኣዋልድ ዕልልታ ናይ ኣወዳት ጨብጨባ ምስ ፊስካ፣ ምስ ፊስካ። ሳሚ ሓወይ፣ እግዚኣብሔር ኣምላኽ ኣገልግሎትካ ይባርኸልካ ሳሚተይ። ኣያኒ። ኣይትሕረቕ። ሳይሞን ሓውና ካብ ኣዲስ ኣበባ 1000 ብር። ስሜንግሉ። ሄሎ። መርሓባ። ኣብርሂም ኣብ ላይቭ ኣለኻ? እሺ። ኣብ ላይቭ ኣለኻ? ሕራይ፣ ተዛረብ ኣብርሃም። ሄሎ፣ ክቡራት ኣቦታት፣ ኣሕዋት፣ ኩልኹም ከመይ ኣለኹም? እግዚኣብሔር ይመስገን። ክብሪ ንኣምላኽ ይኹኖ። ከምዚ ጌርኩም ገዳምና ምትእኽኻብ ፈጢርኩም፣ ንሕና ብኣኻትኩም ሕጉሳት ኢና ኣቦታትና። ብጣዕሚ እዚ ገዳምና ዓብዩን ሰሲኑን ክረአ ከዓ ናይ ወትሩ ትምኒትና እዩ። እግዚኣብሔር ኣምላኽ ንኹሉ ዝግበር ዘሎ ካብ ትማሊ ኣትሒዝና እስካዕ ሕጂ ኣብ ቴሌቪዥን፣ ኣብ ኦንላይን፣ ኣብ ላይፍ እናሓዝና ኢና ዘለና ኣቦታትና። ብጣዕሚ ብጣዕሚ ተመሲጥና ኢና። ክብረት ይሃበልና። ነብሲ ወከፍ ከዓ ኣብ ጸሎትኩም ዘክሩና ኣቦታትና። ጸሎት ቅዱሳን። ሚሽን ማሕበር ቅዱስ ሚካኤል ጀርመን ኣለና። ዛጊት ማለት እዩ። ኣብ ዝሰርሕና ዘለና ሰለስተ ሰባት ኢና፣ ግን ኩላትና ኮፍ ድልዋትን ኣብዚ ሒዘ መፅእ ዘለኹ ሕጂ 350 ዩሮ ኣውፊና ኣለና። ቀፃሊ ከዓ ኦንላይን እንዳኣተኹም ናይ ኩሎም ኣሕዋት ፈተውቲ ቅዱስ ሚካኤል ማሕበር ከም ዝቕፅል ኣብዚ ኣጋጣሚ ግን ንሕና ሰለስተ ሰብ ተረኺብና ስለ ዘለና ግን እዞም ሰለስተ ሰብ፣ ኣብርሃም ገብረሃንስ 200፣ ሞጎስ ገብረሂወት 100፣ ኣንበስ ገብረክርስቶስ 50፣ 350 ንሕጂ ኣወፊና ኣለና ማለት እዩ። ኣምላኽ ኣብ ጸሎትኩም ዘክሩና። ሕራይ ኣብሪሂሞ፣ ዘለዓልኩሞ እግዚኣብሔር ይተክእልኩም ይብሉ ኣለዉ ኣቦታት። ብርግጽ እዩ፣ ትማሊ ትማሊ ኣሽሓት ገንዘብ ኣውጺኹም፣ ናይ ሎሚ ሰለስተ ሰሙን ወርሒ ቤተክርስትያን ኣመሪቕኩም ኢኹም። እሺ፣ ደሓን ዘሎ ሓደሽቲ ካብቶም ኣባላትኩም እንድሕር ዘዋጽእ ኣሎ ኮይኑ ኸዓ ኣብ መስመር ከነእትወካ ኢና። እግዚኣብሔር ዘለዓልኩሞ ተካኣልኩም። ኣሜን፣ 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 ኣሜን። ዘለዓልዎ ይተካኣሎም። ኣለና ዶ? ሕራይ፣ ቀጽሊ ሓፍትና። ቅድስቲ ኣርሴማ ሳሪስ። ሕራይ፣ ቀጽሊ። ሰምዓኪ ኣለኹ። ሰምዓኒ ኣለኻ? ወ፣ እንታይ ደኣ? ካብ ማሕበር ቅድስቲ ኣርሴማ። ሕራይ። 10,000። ሰላም ሓፍተይ። 10,000። ሄሎ፣ ሄሎ፣ ሰማዕኩ ኣሎ። ዘውፃኹሞ ዘለዓልኩሞ ይተካኣልኩም። ሕራይ፣ ሕራይ ዝሓፍተይ። ብባንኪ ምሽ? እወ፣ ዓሪፍኛ ባንኪ ሕጂ ክሰደልካ። ዋ፣ ሕራይ፣ ግበርያ እንደ ደኣ እሞ። ማሕበር ቅድስቲ ኣርሴማ ሳሪስ 10,000 ብር። ሃሎ። ሃሎ። ሄሎ። ይስማዕ ኣሎ ሕጂ፣ ኣብ ላይፍ ኣለኺ። ሄሎ። ሃሎ፣ ሃሎ፣ ይስማዕ ኣሎ። ኦኬ፣ እሞ ካብ ዝገለ ካብ ክሳተፍቲ 100 ቅርሺ ከለዉ ኢለ እየ ናብ ቴሌፎን። ኣነ ኻዓ ስመይ ሸመለ ይበሃል። እሺ፣ እሺ፣ ዘውፃእኺ እግዚኣብሔር ተካኣልኪ። እሺ፣ ሰሚዑ ኣለዉ። ሓውና ዲያቆን ሃብቶም ሃብቴጋ ኸዓ ንዓይሲ ብዋልድ ሓሚኹምኒ ዲያቆን ክንሰይ። የዕሩኽ መሓዙት ኣወዳት ዘይብለይ ድዩ መሲልኩም ኢሉ ደዊሩ ደዋዊሩ ንሓደ ዓርኩ ምስ ረኣኹኹም ደስ ኢልኒ ከምዚ ኢልኩም ክትዝምሩ 10,000 ብር። እሺ፣ ሃይለ ሓውና ኣብ ላይቭ ኣለኻ። ኣብ ላይቭ ሰብ ይከታተለካ ኣሎ። እሺ፣ እዋ፣ ኣብ ላይቭ ኣለኻ። እዋ፣ ቀጽል፣ ቀጽል። መርሓባ፣ ኣቦና ሓራይ፣ ብስም ኣባ ጋብር፣ ኣነ ኸዓ 100 ዩሮ ይብል ኣለኹ። እግዚኣብሔር ኣምላክ ዘለዓልካዮ ተካኣልካ፣ እግዚኣብሔር ሃብካ ብልካ ኣለዉ ኣቦታትካ። ሓንቲ ክነእቱ እያ። እዎ፣ ትኽእል እያ። ላይፍ ከትወካ? እዚኣ ምስ ሮማ። ኣብ ላይቭ እየ ከለኹ። ሄሎ ሮማ። ሰላም ዲ? እሺ፣ ኣብ ላይቭ ኣለኻ፣ ኣብ ላይቭ ኣለ። ሽዑ እቲ መልእኽቲ እሺ፣ ዝደለኻዮ? ህዝቢ ሰማዓክ ኣሎ፣ ኩሉ ህዝቢ ኣብ ላይቭ ይከታተለክ ኣሎ ሮማ። ኣቦታት። ኣብ ላይቭ ኣነ ሮማ ይበሃል። መን ትብል ሽሞ? ሓፍትና ደስተርሰ ካብ ሃገረ ፊንላንድ ኢና። ብማሕበር ቅድስት ስላሴ 100 ዩሮ። እሺ። እሺ። ዘለዓልኩሞ ተካኣልኩም ይብለኹም ኣቦታት። እሺ፣ ሓራይ፣ ሓራይ። ጽናሕ፣ ከትወካ። ኣሜን ኣቦና። ግን ኣብ ላይቭ ኣለኹም ዶ? ላይቭ ኣይረኣይን ኢሉና እኮ። እሺ፣ ኣብ መብረድ ሜድያ ዝብል እተዊ። መብረድ፣ መብረድ ዝብል ሓራይ። መብረድ ሚድያ ሕራይ፣ ኣብ መብረድ ሚድያ ሕራይ ኣቦና። እሺ፣ እሺ፣ እሺ። እሺ፣ ሓራይ። ሻባይ ሃው ሰምዐ ኣለኻ? ሃሎ። በቃ፣ ሕጂ ላይፍ ኣቲኻ ኣለኻ ላይፍ እሞ ንገሮም። ሃሎ። ተዛረብ ሻባይ። መርሓባ። ብሽም ኣብ ገረንፊት ዝርከብ እንዳ ማርያም። ተዛረብ፣ ተዛረብ፣ ሰማዕካ ኣለኹ። በዚ ትገብርዎ ዘለኹም ካብ ትማሊ ብጣዕሚ ጽቡቕ እዩ፣ ደስ ዝብል እዩ። ኣነ ኸዓ ኣቐዲምና ኣብዚ ንነብር ኤርትራውያን ቁሩብ ኣዋፂና፣ ንኤርትራ ዝኸይድ ኣዋፂና ኣለና። ኣራይ። ኣነ ብሽም ኣብ ገረንፊት ዝርከብ እንዳ ማርያም፣ እንዳ መድኃኔዓለም ታቦት፣ እዋ። ብሽም ደቀይን በዓልቲ ቤተይን ከዓ 100 ዶላር በዚ ዝሰደልኩም ኣለኹ። በዚ 100 ዶላር። 100 ዶላር ሻባ ሓወይ። 100። ዘውፃእኻዮ እግዚኣብሔር ተካኣልካ። እሺ፣ እሺ፣ ሰማዕ። እሺ፣ እሺ፣ ሻባ ሓወይ። ብስም ባእታ ማርያም ማይልቡስ። ብስም ባእታ ማርያም ማይልቡስ 5,000 ብር። 5,000 ብር። ብስም ባእታ ማርያም ማይልቡስ 5,000 ብር። ሓራይ፣ ዝኸበርኩም ተኸታተልትና፣ እታ ናይ ጨረታ ጉዳይ ነዊሕ ኣጽኒሕና ኢና። ኣብ ተስፋ ሃይለ ዲና ደልና? ዋላ ኣብ ሳምሶም? ካብ ኣብ ተስፋ ሃይለ 3,100። ደዊሉ ኢልና ጸኒሕና፣ ምሽ 500። ሚያ ግዜ ሰው የለን? ኣዲስ ኣበባ፣ 500። ኣብ ተስፋ ሃይለ። እታ ሽሙ ውሒዳትንስ ቴክስት ኢሉ። 1,000 ክውስኽ ኣለ። እውይ፣ ጎፋኹም ድምዳ። 6 ቅርሺ መሊእለ ይበና ኣሎ ዝዕወተላ እዛ ምረቓ። ኣንተ ወይ ሓሊፋትኩም እያ። ክንዛረበሎም እንታይ 46፣ 6 ኮይኑ እዩ። ክትፍ ክትፍ ኣቢሎም ናይዞም ናይ 994 እንዲ ዘሎ። ሕራይ። ኣብዚ ኣለዉ ናይ ኣዲስ ኣበባ። ሕራይ። እዋይ። 400,000 ክንመልኣ ኢና። 400,000 ግዴታ ኢና ክንመልኣ። 400 ሸ ከይበላኻ ካብዚኣ ምንቕ ኣላ ድያ? ደትስእ ኢዱ ይጠብል። ኣነ ወይ ጠቢለታ። ንባዕለይ ኣብዚኣ ናይ ኣዲስ ኣበባ ኸ ህድኣት ምሕረተኣብ 3000፣ ሓንቲ ሓብትና ዘማሪት ከኣ 2000 ብር፣ ሓንቲ ሓፍትና ከምኡ እውን 500 ብር፣ ቤሉል ሓፍትና እውን 2000 ብር የእትዮም ኣለዉ ካብ ኣዲስ ኣበባ። ዘውፃእዎ እግዚኣብሔር ይፍትሓሎ። ሕሳብ ምሓ። ኦኬ፣ እዛ ጨረታ ንንውሕ ዝበለ ሰዓታት ሒዝናያ ስለ ዝጸናሕና፣ ንሓውና ተስፉ ሃይለ፣ እዛ ካብ ገዳም ደብረ ቢዘን፣ ካብ ማእከል እቲ ደብሪ፣ በቦታት ተመሪቓ፣ በቦታት ተባሪኻ ዝመጸት፣ ኣብ ካልእ ቦታ ዘይትርከብ ፍልይቲ ስእለ ኣድህኖ፣ ቀጥታ ካብ ኤርትራ ብዱባይ ጌራ ንኣዲስ ኣበባ ዝኣተወት ስእለ ኣድህኖ። ኖ፣ እዚኣስ በረኸታ ባዕለይ ሓፍሶ ዝኸፈልኩ ከፊለ ደኣ እምበር ኣይገድፋን ዝበለ። ሓራይ፣ ኣብ ስክሪን ኣቦታት እንዳባረኽዋ ከለዉ እዛ ስእለ ኣድህኖ እዚኣ ረኣይዋ። ረኣይዋ። ከይተሓትመት ከላ። ሓራይ፣ ሓራይ። ሓራይ። እንዳኸድና። 3100 ዶላር ሰዓት 1። ቃል ዓለም ዶ ይብላ እዚኣ? ዕጹው ዕጹው ከነብላ ምሽ? 3100 ዶላር ሰዓት 1። ሰዓት 1። ንዒ እስቲ ና ጓለይ እስከ ሓንቲ ግዜ። ንዒ እዛ ጓለይ። ሽኮር። ኣቲ ደኺምና ኢና ስኢልና ኢና ንፍትን ዘለና እምበረ። እዛ ኣምጻላ እስከ ሸለል ሓወይ እዛ ስእሊ። እዛ ትርእያ ዘለኺ ስእሊ ሲ ክንደይ ምገዛእኽያ ሃብታም ተትኾኒ? ነዛ ስእሊ፣ እዛ ስእሊ ጽብቕቲ ድያ? እወ። እዚኣ ማእኸል ዘላ መን እያ? ማርያም። ዋ። እዚ ኸ ደኣ መን እዩ? እዚ? ኣቦይ። ኣቦይ። እዚ ኸ? ሓወቦይ። ሓወቦይ። ኣራይ፣ ሃብታም ተትኾኒ፣ ብዙሕ ገንዘብ ተዝህልወኪ ነይሩ። 15,000 ትብሉ ኣለኹም። ንሕና ኣብዚ ኣታ ናይ 300,000 ዶላር እንዳተዛረብና ሲ፣ ሃብታም ተትኾኒ ብዙሕ ገንዘብ ተዝህልወኪ፣ ነዛ ስእሊ ብኽንደይ ምገዛእኽያ? 1,100። ወስኽላ ንእሽተይ። እሳ 1,100 እዩ ተባሂላ። ወስኽላ። ወስኽላ ደስ ዝበለኪ። ኣብ ናይ ቆልዓ ገንዘብ ባይዘወይ 1,100 እታ ዝበዝሐት እያ። ትዝክርዋ ኢኹም ምሽ? ኢንፊኒቲ እያ እሳ። ድሕሪኣ ቁጽሪ የለን። ስለዚ እስከ ነዛ ቆልዓ እዚኣ ኣቦታት ባሪኽኩማ ዲኹም? መሪቕኩማ ዶ እዛ ሽኮር ቆልዓ እዚኣ? በሉ ብጣቕዒትን ብዕልልታን ናብ ኣዲኣ ምለሱለይ። ሓንቲ ግዜ የስቲና ጓለይ። ንዒ። ትዝምሪ መዝሙር? መዝሙር ትኽእል ዲኺ? ዋይ። እንኪ። ደሓን፣ ደሓን። ኣታ ሃባ ጌርካ ክትዕፍና። ሓራይ። በስመ ኣብ በል ትብለካ ኣላ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኃጢአተኛው ድንኳን ቅዱስ ይኮራሃል። ጌጄ ነው ምልህ እኔን ፈልገሃል። አንተ ስላለኸኝ እናል መከራዬ፣ ለኔ ያደረግከው ብዙ ነው ጌታዬ። አንተ ስላለኸኝ እናል መከራዬ፣ ለኔ ያደረግከው ብዙ ነው ጌታዬ። ድንኳን ቅዱስ ይኮራሃል። ጌጄ ነው ምልህ እኔን ፈልገሃል። አንተ ስላለኸኝ እናል መከራዬ፣ ለኔ ያደረግከው ብዙ ነው ጌታዬ። አንተ ስላለኸኝ እናል መከራዬ፣ ለኔ ያደረግከው ብዙ ነው ጌታዬ። ካልኣይቲ ኸላትኪ? እወ። ካልኣይቲ ኸላትኪ? እስከ በሊ ስምዕና። ዋይ፣ ኤማ፣ ሓዝ በል ስኻ ኢኻ። ስኻ። ትድዕር እያ። ሓራይ። ዋ፣ ናይ ማሕበር ከዓ ሽልማት ኣዳልዮምልኪ። ካልኣይቲ ተስሚዕኽና ከዓ እዚ ስእሊ ኣድኖስ ክንባ ኢና ንዮስቲና ኢሎም። በል እስከ ስምዕና። ታላቅ በእውነት እምነትሽ ታመንኩኝ፣ ካለሽበት ገስግሼ መጣሁኝ፣ እናቴ ክብርሽን አንድሼ፣ እኮንኩኝ እንደዛ ታድሼ፣ እናቴ ቅድስት አርሴማ፣ ዝናሽ ዓለም ተሰማ። ስመጣ ባልጋ ነበረ ተስፋዬ የተሰበረ፣ በእምነትሽ በጸበልሽ ሰው ሆኜ ኮንኩ እንደድሽ። ልናገር ዝናሽ ያውራ የጠረረ እናቴ ስራ፣ ተጋድሎሽ የእምነትሽ ስራል የጠራሽ ማነው ያግናል? በእውነት እምነትሽ ታመንኩኝ፣ ካለሽበት ገስግሼ መጣሁኝ፣ እናቴ ክብርሽን አንድሼ፣ ቆምኩኝ እንደዛ ታድሼ፣ እናቴ ቅድስት አርሴማ፣ ዝናሽ ዓለም ተሰማ። ሕራይ፣ ሽልማትክም ካብ ኢድ ዲያቆን ተቐበሊ መጀመርያ ዮስቲና ጓለይ፣ ካብ ኣቦና። ሕራይ፣ ሕራይ፣ ካብ ኣቦና እሞ ተሳሊምኪ መስቀል እሞ ተቐበሊ ዮስቲና ጓለይ። ኣጣቕዑላ እስኪ በጃኹም። ንዒ፣ ንዒ፣ ንዒ ዮስቲና ጓለይ፣ ንዒ። ሕራይ፣ ኣነ ከዓኒ ሓንቲ ፌቨር ክሓትት። ኣብ ኮመንትስ ብሽም እዛ ቆልዓ እዚኣሲ ዶኔት ዝገብር መን ኣሎ? ብዛዕባ እዛ ቆልዓ እዚኣ ብዙሕ ዘዕልለኩም ነገር ኣለኒ። ባይ ዘ ወይ፣ ብዙሕ ዘዕልለኩም ነገር ኣለኒ። ኖርማል ቆልዓ ኣይኮነትን። እዚ ክትርእይዎ ዝጸናሕኩም ምስጋና ካበይ ድመንጨወ ምዃኑ፣ ካበይ ድመጸ ምዃኑ፣ በዚ ዕድመ እዚ ከምዚ ጌራ ክትዝምር ዘኽኣላ ጸጋ እንታይ ምዃኑ፣ እንታይ ዓይነት ህይወት ከም ተሕልፍ፣ እንታይ ዓይነት ዕንቅፋት ከም ዘለዋ ኩሉ ክነግረኩም እየ። ክነግረኩም እየ። ሓይላ ክነግረኩም እየ። ብሽም እዛ ቆልዓ እዚኣ ኣቦና ኣቦይ ቀሺ ተወልደ፣ ሕራይ፣ ሕራይ፣ ሕራይ። ኣጣቕዕሎም እስከ። እስኪ እዛ ጓለይ። ኣብ ኮመንት ብሽም እዛ ቆልዓ እዚኣ፣ ዮስቲና ጓለይ፣ ኣቡነ ፊልጶስ ትፈልጥዮም? እስኪ እዛ ጓለይ። ንኣቡነ ፊልጶስ ንሓግዞም በል። ንሕግዞም ዲና ንኣቡነ ፊልጶስ ንሕና ምሽ? ሕራይ። እሶም ከዓ ክሕግዙና እዮም ምሽ? ንኣቡነ ፊልጶስ ንሓግዞም በል እዮም። ንኣቦ ፊልጶስ ንሓግዞም። እይታ ገለ ሕውጭውጭ ኣይበለና? መን ኣሎ ዝከታተለይ ዘሎ፣ ዝከታተለለይ ዘሎ ኮመንት? ሕራይ ተኸታተሉለይ። ጎፋውንድሚ እውን ተኸታተሉለይ። ሰብ ኣዲስ ኣበባ ኣይተኻኣልኩምን። በዚ እውን፣ ዮስቲና ጓለይ፣ እዚ እንታይ ኢና ንገብር ዘለና ንሕና መስለኪ? ንገዳም ናይ ኣቡነ ፊልጶስ ዓቢ ፕሮጀክት ስለ ዝስራሕ ዘሎ፣ ንዑ ገንዘብ ከነዋጽእ ኢልና መጺና። ሽዑ እስኻ ምስ ማማ ምሽ መጺኺ? ስለ ዝዘመርክስ፣ እዚኦም ኣቦታት ከኣስ፣ ንሕና ኸ ብሽም ጓልናስ ገንዘብ ክንህብ ኢና ኢሎም ይህቡ ኣለዉ። ስለዚ እዚ ገንዘብ ንስኺ ከም ዝሃብኪ እዩ ዝሕሰብ። ሓቀይ ዶ ኣቦይ ቀሺ ተወልደ? ሕራይ፣ ናትኪ ሞባእ እዩ ዝሕሰብ። እግዚኣብሔር ኣምላኽ ይባርኽኪ። ዕድመን ጽንሕ ኢልና፣ ዕድመን ጥዕናን ሂቡ ፈጣሪ ይሓልኺ። ዝማሬ መላእክቲ የስምዓልና። ቆልዓ የዛርቦ እዩ ብሓቂ። ናይ ቅድስቲ ኣርሴማ ጸሎት ኣይፈለየና። ዕልልል፣ ዕድመን ጥዕናን ይሃብኪ። ዝማሬ መላእክቲ የስምዓልና። ዕልልል፣ ኣሰይ ምቅርቲ። እግዚኣብሔር ጸግኡ የብዝሓልኪ። ዕልልልልል። 20 ፓውንድ ብሽም እዛ ቆልዓ እዚኣ። ብሽም እዛ ቆልዓ እዚኣ። ፈንቅል ከሰተ ሓውና። ፈንቅል ከሰተ ፈናቒላ። ሰይ ዝሓወይ፣ ሕራይ፣ ሕራይ፣ ቀጽል፣ ቀጽል። ሄሎ። ሄሎ። ኣብ መስመር ኣትየካ ኣለኹ፣ ተዛረብ። እሺ፣ እሺ። ከም ሰብና ዓቕምና ኣብቲ ጎፋንድሚ ኢና ኔርና። እወ። ሕጂ ከዓኒ ብጣዕሚ ትገብሮ ዘለኹም ኣስተዋፅኦ ብጣዕሚ ትቐልፍና። ብሽምኩም 100 ፓውንድ ኣብ ጎፋንድሚ። ሕራይ። ብሽምኩም 100 ፓውንድ ኣእትየ ኣለኹ። ኣመስግኑ። ንዒ፣ ንዒ እዛ ጓለይ፣ ንዒ። ትማሊ 1000 ዩሮ ዝሃበ ሓውናሲ ንዮስቲና ምስ ረኣያሲ፣ ኣብ ላይቭ ምስ ረኣኳስ ደስ ኢልኒ። ክትከይድ ምስ ረኣያ ግን ንዕባ በላ፣ ናበይ ትኸይድ ኣላ ብላ ኣሎ እሞኒ። ሕራይ፣ ትሰምዓካ ኣላ። ኣብርሃም እየ፣ ኣብርሃም። ኣብርሽ ሓወይ፣ እወ፣ ትማሊ 1000 ዩሮ ዝሃበና ኣብ ጎፋንድሚ ኣብርሃም ሓውና እዩ። ሕራይ ኣብርሽ ሓወይ፣ ቀጽል። ኧረ፣ እዋ፣ እዛ ቆልዓ 100 ዩሮ ክእትዋ እየ። ነዞም ደቀይ፣ ንደቀይ ከዓ፣ ብሽም ደቀይ ከዓ 100 ዩሮ። 200 ዩሮ። ብሽመይን ብሽም ደቀይን መሚትና 200 ዩሮ ብሽም እዛ ቆልዓ እዚኣ ኣበርኪታታ። ኣታ ደቅኹም ሒዝኩም ደይ ትመጹታ? ኣማኑኤል ተኽለ። እዋ፣ ናትካ እሞ ክንደይ ምኾነ ሕሰቦ። ዮስቲና ጓለይ፣ በሊ፣ እስኺ ጥራይ 50,000 ዝኸውን ብር ኣበርኪትክለኺ ንኣቡነ ፊልጶስ ብኣኺ መንገዲ። ኣብርሽ ሓወይ፣ እግዚኣብሔር ዘውጻኻዮ ይተክኣልካ። ብጣዕሚ ኢና ነመስግን። Thank you so much። ኣሜን፣ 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 ኣሜን። እሺ ኣብርሸይ። Thank you፣ thank you ኣብርሽ ሓወይ። Thank you። ናብ ማማ፣ ናብ ማማ፣ ናብ ማማ። 384,000 ዓጺና ኣለና። ሕራይ? ስለዚ፣ እወ። 39 ኣለና እንዲ? ወ፣ ሕጂ እተን 16,000 ዶላር ገም ከነብል ኢና ቅድም። ድሕሪኡ ደለና ሓሳብ ክንገብር ኢና። እወ፣ ብድሕሪኡ ክንመራረቕ ኢና። ምስናይ ይቕሬትኡ ግን ዋላ 50 ዶላር ተተሪፋትና ክንቀኒ ኢና እምበር ካብዚኣ ድወጽእ የለን። ነካሳ ዲና? ኢታ? ወባ በልና። ዘይትብልና ዳ? ሕራይ። ኣባ ሳዊሮስ። በል እንክበል ርኸብ እዮም በል። ሕራይ። ስዑዲ። መርሓባ። እግዚኣብሔር ይመስገን ማማ፣ ከመይ ውዒልክን? እግዚኣብሔር ይመስገን። 200 ናይ ስዑዲ። እዋ። ኣብ ገፋንዲ ክእትወ፣ ሕራይ። ብሽም ኣቡነ ፊልጶስ። ብሽም ኣቡነ ፊልጶስ 200 ናይ ስዑዲ። ሕራይ። ሓጎስኪ ግለጺ በሊ ማማየ። ሓጎስኪ ግለጺ። ናይ ብሓቂ ተሓጒስና፣ እንታይ እሞ ንብዓት መንግስቲ ኢና። ኣቡነ ፊልጶስ ምስ ኩልና ይኹን፣ ምስዞም ኣብ ስደት ዘለና፣ ኣብ ሽግርን ኣብ መከራን ዘለና፣ ንኩሉ ህዝብና ሰላም የውርደሉ ኣምላኽ። ኣሜን፣ ኣሜን። ኣታ ዕልል በሉ እታ። ሕራይ ማማየ፣ ሕራይ፣ ሕራይ። ብሩኽ ሰንበት ይግበሮ እግዚኣብሔር። እሺ፣ ብስም ድንግል ማርያም 1005 ሰዲደ ኣለኹ፣ ስመይ ይተዓቀበለይ። ብርዲ? እወ። ተስፋ ህይወት። 1500 ብስም ድንግል ማርያም። ሽዑን ጤርካን ትብለኒ ንዓይ። ወ። ከምኣ ብር ወ፣ ርኢኻ? ወ። ሕራይ። ኣቦ እሺ፣ ሓንሳብ፣ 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 ኣቦ እሺ። ሓንቲ፣ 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 ሓንቲ ግዜ ክዛረብ። ኣሜን፣ ኣሜን ኣባታችን። ሕራይ ግጥሚ ኣላትና። እንታይ እዩ? እንታይ ደሊኻ? ልብና ርእይዎ ፈጣሪ። ሕራይ፣ ንስኻ ዲኻ ተቕርባ? ኣሎ ባዕሉ? ተዳሎ በሎ። ቅድም ግን በዚኣ ግጥሚ መጽያ ስለ ዝጸንሐት ቅድሚ ሓደ ሰዓት ናብኡ ከብለኩም እየ። እታ ግጥሚ ካብ መን ከም ዝመጸት፣ እንታይ ከም ትብል ባዕሉ ሓውና ከቕርበልና እዩ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ጸኒሕና? ድምፂ ግዲ ትግበርሉ ናይ መዝሙር እዩ። ብመዝሙር ዘበለ እዩ። እዚኣ ግጥሚ ካብ ቀሺ ሰለሙን የማነ ቅድሚ ሕጂ እውን 5,000፣ ቀሺ ስምዖን፣ ይቕሬታ፣ ቅድሚ ሕጂ እውን 5,000 ሂቦም ጸኒሖም ማለት እዩ። እሺ፣ በስመ ስላሴ። ኣበይ ነይረ? ብስጋን ብነብሲ። ኣበይ ነይረ? ብስጋን ብነብሲ ንዓለም ዝጓሲ፣ ንኹሉ ፊደል ዘቑጸረ እንክልምንስ ኣነ ኣበይ ነይረ? ቢዘን እቲ ደብረ ሚዛን ብሓደ ዝነብረሉ ንእሽተይን ዓብን ተማሃራይን መነኮስን ዝመገበ ብሓንቲ መቑንን እንክልምንስ ኣበይ ነይረ? ተመጊበ ዝዓበኹ ናይ ፋድል ብርኩታ ኣብ ብኣብእ ማይ ሓባር፣ ናይ ብኣብእ ማይ ሓባር ፍሩታ ማዕረ ምስቲ መናኒ ብሓንቲ ለቖታ እንክልምን ኣበይ ነይረ? በሉ። ቀጽሎ። እሺ። በሉ፣ ሕጂ ግን ኣለኹ ምሳኹም ከምቲ ትማሊ ንዓይ ዝኣለኹም። ተበጊሰ ኣለኹ ክሕግዝ ንዓኹም። እሞ ኣይትብከዩ ደቂ ፋድል፣ ተሓጎሱ ቀይርዎ ብዕልል። እኳ እንተደንጎና ኣጆኹም፣ ሕጂ ግን መጺና ኣለና። ክስራሕ እዩ ብኣብእ ምስ ዛላ፣ ደሴት ማይ ሓባር ኩላ፣ ጎቦ ለሚን ጽርኣት፣ ጊንዳዕ ምስ ነፋሲት። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን። የቱ ኣለኻ? ሄሎ፣ ጋቶ፣ ኣብ ላይቭ ኣለኻ። ሓራይ፣ ሓሳብካ ኣፍስሶ ኢኻ። ኣብ ላይቭ ኣለኻ፣ ሓሳብካ ግለጽ፣ ጋቱ። ኦኬ፣ ካልኣይ ኣቦና፣ እንታይ ክብል ደልየ፣ ኣብዚ ልዕሊ 24 ሰዓት ዝኸውን ኩልኹም ምእመናን፣ እዞም ምእመናን ኣርቲስት ብምሉእኩም ዘለኹም ጸማ ይሃብኩም። እቲ ዘውፅእ ዘሎ ሰብ ከዓ ዘውፃእኩም ይተካኣልኩም እንዳበልኩ፣ ሕጂ ከዓ ብስም ማሕበር ባእታ ማርያም ቀረጫ 4,000 ናብ ኣብሲና ክነእቱ ኢና ይብሉ ኣለዉ ማሕበር። 4,000። እሺ፣ ዘለዓልካ የተካልካ፣ ዘለዓልካ የተካልካ ጋቱ። እሺ። ብእልልታን ጭብጨባን ንቀበላ። ካብ ገዳም ደብረ ሲና፣ ካብ ገዳም ደብረ ቢዘን በቦታትና ተቐብአት ዝተባረኸት ኣብዚ ሰዓት እዚ ናብ መድረኽ ትኣቱላ ኩላህና ብሓጎስ ብዕልልታ ንቀበላ። ተወሳኺ እዚ ኣቦታትና ቀቢኦም ባሪኾም ዝሰደዱልና ሕጂ ቀጥታ ካብ ኣስመራ ኣብዛ ኣትያ ትርከብ ኣላ። እዚኣ ቪድዮ ክሰዱልና እዮም ናይ ላይቭ ስትሪም ዝሰርሑ ዘለዉ ኣቦታት ጸሎት እናገበሩ ብሜሮን እናቐቡ መስቀል ገይሮም እናባረኹ ዝሰደድዋ ንሪኤና። እዚኣ ኣብ ካልኣይ ደረጃ ዘላ ጨረታ እያ። መን ይመራሕ መደብ? መን? ና፣ ና። እግዚኣብሔር ይመስገን። ሄሎ። እግዚኣብሔር ይመስገን። እሺ። ሕራይ፣ ኣብ መስመር ኣለኻ። ኣብ መስመር ኣለኻ። ሰምዐን ኣለኻ ምሽ? እወ፣ ኣለኻ፣ ኣለኻ። እወ፣ ይሰምዑኻ ኣለዉ። እወ፣ ይሰምዑኻ ኣለዉ። ቀጽል። በቃ፣ ኤርማ ሓወይ፣ ታሽሙ ግበሩ፣ ወለለይ ነቦይ፣ እወ። እቶም ኣቦታት ኣብ ዘለዉ ሲ፣ ወደይ ኣተኒ ሚክያስ ወይጦም ዝበሃል ወዲ 6 ዓመት እዩ። ክሳብ ሕጂ ናይ መልሓስ ኣይከፈተን ኣሎ። ብሽም ወደይ ጸሎት ክገብሩለይ ንገዳም ደብረ ሚዛን ካብ ገዳም ስለ ዝኾነ ናቶም ጸሎት ከዓ ክበጽሕ ስለ ዝኽእል፣ 400 ዩሮ፣ 52,000 ብር፣ ብሽም እቲ ወደይ፣ በረኸቶም ኣይፈለየኒ። እቲ ድሕሪ ሰዓት፣ ድሕሪ 2 ሰዓት መጺኡ ሓደ ሓወይ ኣሎ፣ ኣዲስ ኣበባ ማለት እዩ። እተን ገንዘብ ግን ሚኪ ወደይ ሚክያስ ጎይቶም ዝበሃል ጸሎት ክገብሩለይ፣ ኣብ ጸሎቶም ክዝክሩኒ፣ መልሓሱን ክኸፍት ድማ ክልምኑለይ፣ ጸሎት ክገብሩለይ ይልምን። እግዚኣብሔር በረኸቱ የብዝሓልና ንኹላትና። ከምኡ ኣሜን። ክብለኩም እደሊ። ኣሜን። ቀጽልዎ። ኣሜን። ንገዳምና ዘይንኸውን ኣይኮናን። ዝተኻእለኩም ኣቦታት ከኣ ጸሎት ግበሩልና ንዓድና፣ ብፍላይ ንዝሓመሙ ክፍወሱ፣ ገዳማትና ናብ ንቡር ክምለስ። ዝተኻእለ ናይ መወዳእታ መልእኽተይ ግን ንሚክያስ ጎይቶም ዝበሃል ወደይ ጸሎት ንክገብርሉ፣ መልሓሱ ንክኸፍተሉ፣ ኣፉ ንክኸፍተሉ ጸሎት ክገብሩለይ ብሽም ናይ ሚክያስ ወደይ ከኣ 52,000 ብር ይሰድድ ኣለኹ። እሺ። ዘውጽኻዮ ተካልካ። ዘውጽኻዮ ተካልካ ጎይቶም ሓወይ። ሚልክያስ፣ ስም ክርስትንኡ መን እዩ? ስም ክርስትንኡ። ጎትሽ፣ ስም ክርስትንኡ ንገሮም ክጽሕፎ። የማነ። ክልእኹልካ። እሺ፣ ኣብ ላይቭ ኣለኻ። ኣብ ላይቭ ኣለኻ። ሓሳብካ ግለጽ ኢኻ፣ ኣብ ላይቭ ኣሎ ሰብ ይከታተል። ሕራይ ጎትሸ፣ ሕራይ ጎትሸ፣ እግዚኣብሔር ይምሓሮ ንዑ ንዓኻ ኸኣ ዘውጽኻዮ ተካልካ። የማነ ቀሺ ጊደ ይበሃል። እሺ። ካብ ጀርመን እዋ። 200 ዩሮ ሰዳ ኣሎ። እሺ፣ ዘለዓልካዮ ተካልካ የማነ። እሺ፣ ሕራይ፣ ሕራይ። እሺ። ዘለዓልካዮ ተካልካ ብሉኻ ኣለዉ ኣቦታት፣ መነኮሳት፣ ካህናት፣ ዲያቆናት፣ መዘምራን፣ ኩሉ ሰብ ይምረቐካ ኣሎ። እሺ፣ እሺ፣ ባቐሸ፣ እሺ፣ እሺ። ኖ፣ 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 ገና፣ ገና መዓት ሰዓታት ኣለና። ጽንሓ፣ እንፋንዎም እዚ፣ ሕራይ። ይድውል፣ መንጎ እንዳእተወኒ። እወ፣ ንዓ። ኣነ እኮ እየ ቶማስ እኮ እየ ደለኹ ምሳኻ። እሺ፣ ኖ፣ ኖ፣ ላይቭ ኖ። እትወካ ኣለኹ፣ ሕራይ። ንዓ ጥራይ ደይብ ሽሪክ። እሺ፣ ኣብ ላይቭ ኣለኻ። እወ። ኣብ ላይቭ ኣለኻ፣ ሓሳብካ ኣፍስሶ ኢኻ። ኖ፣ ኖ፣ ኣብታ ኣብ ደገ ወፂኡ፣ ኣብታ ሸውዓይ ፍሎር እሞ ምፁ ብድሕሪት ኮንኩም ዶ? ስመይ ክነግር ኣይደልን ኣነ፣ ግን ብስም ኣቡነ ተክለ ሃይማኖት፣ ንዓሻ። ናይ ሽወደን ዘለኹ 400 ዶላር ይሰድ ኣሎ ማለት እዩ። እሺ። ሕራይ፣ ኣብ ጎፋንድሚ ድዩ ዋላ ኣብ ባንኪ? ስደደለይ እቲ ዋትሳፕ ኣቦና፣ እቲ ብኸመይ ክሰዶ ኣነ እኳ። እሺ፣ ሕራይ፣ እዚኣ ሊንክ ሰደልካ ኢና፣ ሕራይ፣ ዘለዓልካዮ ተካልካ። ኣሜን። ወትሩ ጸሎትኩም ዘክሩ ንኹሎም ኣቦታት፣ ኣሕዋት፣ ኩልኹም። እሺ፣ ጸሎት ቅዱሳን ይብሉኻ ኣለዉ። ኣበው መነኮሳት፣ ካህናት፣ ዲያቆናት፣ ኩሉ ሰብ ዘለዓልካዮ ተካልካ ኢሎም ብሓባር ጸሎት ገብሩልካ እዮም ዳሕራይ ምስ ናይ ሓፋሽ። እሺ፣ እሺ፣ እታ ስታይ ስደደለይ፣ እታ ሊንክ ሕጂ ክሰዳ ብኦንላይን ከለኹ። እሺ፣ ሕራይ፣ ሕራይ። እታ ኣብያ ክትድውለሉ ንዓኹም። እሺ፣ ሕራይ፣ ሕራይ፣ ሕራይ። ሕራይ፣ ሕራይ። ሓንቲ ግዜ ቴሌፎን ኣይትቀበሉ። ናይ ምንታይ? ሕራይ በል፣ ሕራይ፣ ሕራይ፣ ወዳእ። እንካ፣ እንካ። ሄሎ። ደሓን ዶ፣ ከመይ ጸኒሕካ? እሺ፣ ኣብ ላይቭ ኣለኻ፣ ተዛረብ። ሕጂ ጎፋውን 100 ዩሮ ካብ ማሕበር ቅዱስ ጊዮርጊስ ጀርመን እዩ። እሺ፣ እግዚኣብሔር ሃበልና። 100። ኣብ ጸሎትኩም ዘክሩና። ጸሎት ቅዱሳን ኣቦታት ኣይፈለኻ። ሓንቲ ግዜ ቴሌፎን ኣይትቀበሉ፣ ሕራይ? ሕራይ፣ ሓንቲ ግዜ ብሓንሳብ ንኹን። ብዛዕባ እዛ ቆልዓ ዝኾነ ነገር ክነግረኩም ኢለኩም ስለ ዝጸናሕኩ፣ ብዛዕባኡ ክነግረኩም ሓንቲ ግዜ ብሓንሳብ ንኹን። ብሓንሳብ ኣለና ድና? ሕራይ። ብዛዕባ እዛ ኣብዚ መድረኽ ወጺኣ ክትዝምረልና ዝጸንሐት ቆልዓ ሓደ ነገር ክነግረኩም ኢለኩም ጸኒሐ። እዛ ትርእይዋ ዘለኹም ብረኽቲ እዩ ስማ። ኣዲኣ ነዛ ቆልዓ እያ። ብረኽቲ ሓፍትና ከምዚ ትርእይዋ ዘለኹም፣ ብሰንኪ ስንክልናኣ ካብ ዊልቸር ክትወርድ ወይ እውን ብእግራ ክትከይድ ኣይትኽእልን እያ። ተወሳኺ፣ ናይ ካንሰር ሕማም እውን ኣለዋ። ኣብ ልዕሊኡ ካልእ ተደራቢ ሕማም ስለ ዝነበራ፣ ነዛ ዝሓለፈት ወርሒ ኩላ ኣብ ሕክምና የሕሊፋታ። ካልእ ቪድዮ ሰሪሕና ነይርና። እቲ ቪድዮ ብዝግባእ ክኸይድ ስለ ዘይከኣለ፣ ስለ ዘይተሓገዘት፣ ድሕሪ ክንደይ መከራ መቸም ካብቲ ሕክምና ወፂኣስ እንሆ ኸማን ኣነ እውን፣ ካብ ሰበይ ኣይሓምቕን ዘለኒ ቃንዛን ስንክልናን ተፃዊረ ንገዳም ኣቡነ ፊልጶስን ዮሃንስን ደብረ ቢዘን ክሕግዝ እየ ኢላ መፅያስ ኣነ ካብ ውሽጠይ ዘይገበረለይ። ምኽንያቱ ከምዚ ክብለኩም ዝፀናሕኩ ናይ ካንሰር ሕማም ኣለዋ። ስንክልናኣ ትርእይዎ ኣለኹም። ኣደ እዛ ህፃን እዚኣ እያ። እስከ ደሓን ዝኾነ ነገር እሞ ትበለና ንሳ፣ ኣነ ብዛዕባ እዛ ቆልዓ ሽው ሓደ ነገር ክነግረኩም። እሺ፣ ከመይ ውዒልኩም? ኣነ ብርክቲ ሰመረ ዓንደ ይበሃል። ኣብዚ ሰዓት እዚ ከምዚ ቶማስ ክብለኩም ዝጸንሐ ኣብ ሕማም እየ ዘለኹ። ንዝተወሰነ ክሕከም ድሕሪ ምጽናሕ፣ ወላ ሓንቲ ሓጋዚ የብለይንን። ሓዊ ወይ ገለ ምንም የብለይን ኣብ ደገ ዝሕግዝ። ናብዚ ክመጽእ ዝገበረኒ፣ መንፈስ ሓውና ዶክተር ነይሩ፣ ኣብ ኤርትራ ይሕክመኒ ድሕሪ ምጽናሕ፣ ናብዚ ክመጽእ ክኢለ፣ እግዚኣብሔር ኣይፈቐዶን፣ እሱ ተወዲኡ ማለት እዩ። ሕጂ ኸኣ በቃ ወላ ሓንቲ፣ ዓቐቕኩም ክትሕግዙኒ እየ፣ መጽየ ማለት እዩ። ከይሸገረኩም ኣሕዋተይ፣ እግዚኣብሔር ኣምላኽ ንዓኹም ከኣ ዓስቢ የብዝሓልኩም። ሓራይ፣ ንሓፍትና ብርኽቲ ሰሚዕኹሞ ኣለኹም ምሽ? ሃቐና ናይዛ ቆልዓ፣ እስከ ድሌት ናይዛ ቆልዓ ስምዕዎ እሞ መጀመርያ እሳ እንታይ ከም ትብል። ዮስቲና ጓለይ፣ እንታይ ኢኺ ትደልዪ? እ? እንታይ ክትብሊ ትደልዪ? ማማ ክትሓቕወለይ። ኣብ ርእሲ እዚ ክብለኩም ዝጸናሕኩ፣ እዛ ቆልዓ ናይ ኤፕሌፕሲ ሕማም ስለ ዘለዋ ዘውድቕ ሕማም ኣለዋ። ኣብ ርእሲ ናይ ኣዲኣ ማለት እዩ። ሕጂ፣ ከቢድ እዩ። ሕሰብዎ። ኣብ ርእሲ ኣላይ ዘይብላ ክንሳ ከቢድ ሕማም ተጻዊራ ዳኸደት፣ ግን እዛ ቆልዓ ኸኣ ኤፕሌፕሲ ጸገም ኣለዋ ማለት እዩ። ሕጂ ነዛ ቪድዮ ርኢኻስ ነዘን ኣደን ጓልን ከተሕክመን ዘይምድላይስ ንፉግነት እዩ። ክትሰግር ኣይትኽእልን ኢኻ። ስለዚ እዚ ናይ ብርኽትን ናይ ጓላን ሓገዝ ኣይኮነን። ናይ ኣቡነ ፊልጶስ ናይ ገዳም ደብረ ቢዘን ሓገዝ ከነዋልል ኢና ተኣኪብና። ኦኬ። ሎማዓንቲ ኣይሕገዛን እየን። ምሽ ዶ? ስምምዕና እዩ። እሳ እውን ኣይትደልን እያ። እዛ ቪድዮ ኤዲት ገይረ ፖስት ኣብ ዝገበርክዋ ሰዓት ግን በጃኹም ኩሉ ሰብ ነዛ ቪድዮ ዝረኣያ ሼር ይግበራ። ዓቕምና ንሓግዘን፣ ዓቕምና ማለት እዩ፣ ከካብ ዘለና ንሕክመን። እታ ቆልዓ ኣደይ የሐክሙለይ ትብል ኣላ። ብርኽቲ ጓለይ የሐክሙለይ እያ ትብል። ህዝብና ግን ሓላል እንድዩ፣ ኣብ ትሕቲ እግዚኣብሔር ንኽልቲኤን ከም ዝሕክመን ይኣምን እየ ኣነ። ካብዚኣ ንላዕሊ ምዝራብ ትርጉም የብላን። ብርኽቲ ሓፍተይ፣ እግዚኣብሔር ኣምላኽ ምሕረት የውርደልኪ። ቅድሚ እዞም ኣቦታት ተዛሪበ ይቕሬታ። እዚ ህዝቢ ክሕግዘኪ ከኣ ተስፋ ይገብር። ኣብ ሓጺር እዋን ንስኽን ጓልክን ተሓኪምክን ከምዚ ኢልና ኮፍ ኢልና ኣብ ቅድሚ እዞም ኣቦታት ናይ ምስጋና ቪድዮ ክንሰርሕ ተስፋ እገብር። ናብ ቦታ ክንተመለስ። ቶማስ፣ ሕራይ። ኣነ እኳ ክዛረብ ኢለ ሓሰብኩን ጸኒሐ፣ ግና እዛ ሕጂ ንሪኣ ዘለና፣ ኩልና ከም መተሓሳሰቢ ክንሕዛ፣ እታ ናታ ቪድዮ ኸኣ ተቖሪጻ ካብ ዝወጽያ ምስ ተተክዐት፣ ብናቱ መዓልቲ ያው ከም ትሕገዝ ተስፋ ይገብር ማለት እዩ። ሕጂ ግን ምናልባት ኣንፈትና ወይ እውን ኣተሓሳስባና ንየማን ጸጋም ከይብል፣ ሕጂ እውን ኣብ ምንታይ ኢና ዘለና? ኣብ ንገዳምና ምሕጋዝ እያ። እዛ መዓልቲ እዚኣ ናይቲ ገዳም ስለ ዝኾነት፣ ምናልባት ሓደ ሓደ ግዜ ይጋጥም እዩ። ብሓደ ጉዳይ ተኣኪብካስ ናብ ካልእ ጉዳይ ሽፍት ምግባር ማለት ከጋጥም ስለ ዝኽእል፣ እቲ ናታ መደብ ካልእ መዓልቲ ስለ ዝኾነ፣ ሎሚ ግን ኩልና ብዝከኣለና እቲ ሓገዝ ንቐጽሎ ክብል እየ ደልየ። ንሱ ደሓንኩም። ይቕሬታ፣ እዛ ሪስክ ክወስዳ ኣይነበረንን። ድፍር ኢለ ዝወሰድኳ ንምንታይ? ብቐዳማይ ብዶክተር ኣስጋእ ዝኾነ ነገር ስለ ዝተሓበረት እያ፣ ካብ ካልእ ተዋፂኡ ዝነበረ ገንዘብ ሂብና ንግዚኡ መሓከሚ ክትገብር ክስታይ ገይርናያ ነርና። ሕጂ ግን ናብቲ ፕሮግራምና ንመለስ። ክንዝምር ኢና ንገዳም ደብረ ቢዘን ኣቡነ ፊልጶስን ዮሃንስን። እተን ሓሲብናየን ዘለና ከየዋፀና ኣይንኸይድን ኢና። ንሱ ምስ ገበርና ግን እዚ ህዝቢ እዚ ከም ዘየግድዕ እፈልጥ እየ ኣነ፣ ይኣምን እየ። ብዙሕ ዝረኣኽዎ ተኣምራት ስለ ዘለኒ በዚ ህዝቢ እዚ። ስለዚ ሎማዓንቲ ፕሮግራምና ንግበር። ብውሽጢ ኮንታክት ክትገብሩ እንትደልዩ ሰባት ርኸቡኒ። ኣብዘን ውሽጢ ሰለስተ መዓልቲ እዛ ፕሮግራም ምስ ወዳእና፣ በዚኣ ምስ ዓገብና ግን ፖስት ክገብራ እየ። ናታ ጎፋውንድሚ ኣለዋ፣ ኣድረስ ኣለዋ። ከም ትሕክምዋን ኣብ ትሕቲ እግዚኣብሔር ኣምላኽ ኣብ ቅድሚ እዞም ኣቦታት ከዓኒ መፅያ ናይ ምስጋና ቪድዮ ከም ትሰርሕ ርግፀኛ እየ። እዛ ቃል ዘክርዋ። ስለዚ ሕጂ ናብ ፕሮግራምና ንኺድ። ንዓይ መኻዊ። ኣንታ ጽንሑ፣ እንታይ ከምትብሉ ዘለኹም? ሓደ ስእሊ እኳ እዩ። ሰብ ዝርእየና ክብላሕ ንዎ። ቪድዮ ቆርጹ። እንታይ ከምትብሉ ዘለኹም? ሓደ ስእሊ እኳ እዩ። ወረ ዘይጽቡቕ። እዚኣ እንታይ ትብሉ? እዚኣ ተስፋ ሃይለ 3000። መጋቢ፣ ካልኣይቲ መጽያ ናይ ኣቡነ ፊልጶስ ኣላ? ኣበል? ኣይኣትወትን እያ። ሕራይ ዶኔት እንዳገበርና ተስፋ ሃይለ እታ ዝለዓለት በፂሕላ 3100። ኣብ ጎፋውንድሚ ድዩ? ናይ ጨረታ ኖ፣ ደሓን ጽናሕልና፣ እሳ የወድኡ ኣብ ቦታት ምስታ ክንገብራ ኢና። ዶኔት እንዳገበርና ኩላትና እዚ ንገብሮ ዘለና መደብ ናይ ሓገዝ ገዳም ደብረ ቢዘን እዩ። ዓብዪ በረኸት ንሓፍሰሉ ዘለና ዕለት እዩ። ኣዝዩ ታሪኻዊ ዕለት እዩ። ምናልባሽ ንሕና ንህብ ጥራይ ዘለና ዝመስለና ከይህሉ፣ እንኮላይ ንወሃብ ኢና ዘለና በረኸት፣ እንኮላይ ሰላም ኢና ንሓፍስ ዘለና በረኸት፣ ረድኤት ናይ ኣቡነ ፊልጶስ፣ ኣቡነ ዮሃንስ ኢና ንሓፍስ ዘለና። ኩልኹም ብቐጥታ ትከታተሉና ዘለኹም ኣብዚ እውን ሰለም ከየበልኩም ሙሉእ ለይቲ ሙሉእ መዓልቲ ብዝማሬ ብጣቕዒት ብሸብሸቦ እግዚኣብሔር ኣምላኽ እንዳመስገንኩም ነዚ ዕላማ እዚ ኩን ትገብሩ ዘለኹም ብሓቂ ኣብ ሰማይ ከይዱ እዚ ነገር እዚ ገነት መንግስተ ሰማያት ከም ዝኳሕኳሐልና ርጉጽ ነገር እዩ እሞ፣ ስለዚ ደስ ክብለና ይግባእ። ነዚ ዝገበረ እግዚኣብሔር ኣምላኽና ድማ ክብርን ምስጋናን ኣምልኾን ውዳሴን ንዘላለም ዓለም ንዑ ይኹኖ። በረኸት ናይ ኣቡነ ፊልጶስ፣ በረኸት ናይ ኣቡነ ዮሃንስ ድማ ምስ ኩላትና ይኹን። እንዳቐጸለ እዩ ዘሎ። ዶኔት ዝገብር ድድውል እንድሕር ኣሎ ኮይኑ፣ እቲ ናይ ጎፋውንድሚ እንዳቐጸለ እዩ ዘሎ። ቴሌፎናት እውን ክንቅበል ንኽእል ኢና፣ ክንቅበል ንኽእል ኢና። ምናልባሽ መዘምራን እንድሕር ኣለኹም መዝሙር እናተዳለኹም። ሓንቲ ገባሪት ሰናይ 1000 ቅርሺ። ሓንቲ ገባሪት ሰናይ 1000 ቅርሺ። ሕራይ፣ እቲ ናይ ጎፋውንድሚ እንዳቐጸለ ከሎ ደወል እውን ናይ ኣቢሲንያ ናይ ንግዲ ባንኪ ኣብ ስክሪን ተጻሒፉልኩም ኣሎ። ብኡ ክትእትዉ ትኽእሉ ኢኹም፣ ክትድውሉ እውን ትኽእሉ ኢኹም። ናይ ሎሚ ብግልጺ ምስክርነት እንዳሃብካ ንኻልእ ድማ ኣርኣያ ምዃን ስለ ዝኾነ ምድዋል ኣየሰክፍኩም። ደዊልኩም ክትረኽቡና ትኽእሉ ኢኹም። በቲ ብኡ ተጻሒፉ ዘሎ ቁጽሪ ቴሌፎን፣ በቲ ናይ ኣቢሲንያ፣ በቲ ናይ ንግዲ ባንኪ ድማ ክትእትዉ ትኽእሉ ኢኹም። ቅድሚኡ እውን ዘእተኹሞ እግዚኣብሔር ኣምላኽ ዘውጻእኩሞ ዓስቢ በረኸት ይኽፈልኩም ይተክአልኩም እንዳበልና ኢና። ሓውና ቢንያም ኣበይ ኣለኻ? ቢንያም ሓውና ሕጽር ኢላ ግጥሚ ኣላቶ ንሓውና ቶማስ ነጊርዎ ጸኒሑ። ኣዳልዋ ኢኻ። ሴንሶር ከሕልፋ እያ ባዕለይ። ሓውና ጸጋይ ታደሰ 100 ዩሮ ካብ ጀርመን ጎፋንድሚ። ሓውና ጸጋይ ታደሰ 100 ዩሮ ናብ ጎፋውንድሚ ይእትይዋ ኣሎ። ዘውፀኻያ ተክአልና ጸጋይ ሓውና። ቴንክ ዩ። ጸጋይ ሓውና 100 ዩሮ እትልና ኣሎ። ሓውና ቢንያም ድማ ሕጽር ኢላ ግጥሚ ከቕርበልና እዩ። ኩላትና ብጽሞና ንከታተል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እሺ፣ ስድራ እግዚኣብሔር ከመይ ጸኒሕና? ኣሜን። ትልሎ ባሕሪ ዝኾነ እግዚኣብሔር ኣምላኽና ብኣና ብድኹማት ባሮቱ ዝኸበረን ዝተመስገነን ይኹን። እሺ እምበኣር፣ እቲኣ ናተይ ግጥሚ እንታይ እዩ እጃምና እያ ትብል። ብስመ ስላሴ ኣሚነን ሓቢረን ከግጥመ። እንታይ እዩ እጃምና? ዓቕምና ነበርክት ንገዳም ደብረ ቢዘን፣ ኣብኡ ንዝነብሩ ብጽድቂ ዝመዝን፣ ሓገዝና ሓቲቶም ቅዱሳን ኣቦታት፣ ኢደይ ኢድካ ንበል ጽድቂ ንምኽዕባት፣ ኢደይ ኢድካ ንበል ጽድቂ ንምኽዕባት። ኣቡነ ፊልጶስ ኣንዳዴ ባሕሪ፣ ፍጹም ከይፈርሀ ንንጉስ ናይ ምድሪ፣ ተኣምር ገበረ ንቀዳሚት ሰንበት ክብሪ፣ መጎስን ጸጋን ረኸበ ብጎይታ ፈጣሪ። ጻድቕ ኣቡነ ዮሃንስ ደመና ሎጓሚ፣ ንደቁ ዝመልስ ካብ ናይ ሓጢኣት ሰልሚ፣ ዝግስጽ ዝምዕድ ቃል ወንጀል ፈጻሚ፣ ዳግማዊ ኤልያስ ተኣምር ደጋሚ። እወ ዳግማዊ ኤልያስ ተኣምር ደጋሚ። ተባዕ መስካሪ ኣባ ገብረ መድህን፣ ንጉስ ምስ ተልዓለ ንእምነት ክፍትን፣ ሓንቲ እምነት ሓንቲ ጥምቀት ሓደ ጎይታ፣ ካልኣይን ሳልሳይን ዘይብላ መሰታ፣ ንሳ ተዋህዶያ ጎይታ ዝመስረታ። እወ ንሳ ተዋህዶያ ጎይታ ዝመስረታ። ኣርኣያ ናትናዮም ኣበው ደቂ ፋድል፣ ለበዋ ኣለዎም ኣሰሮም ክንክተል፣ ብዘስቆርቆር ቃላት ሕልና ዝፍንቅል፣ ንሕና ከለና ዶ ኣብ ከምዚ ወዲቖም ዘብል? እወ ንሕና ከለና ዶ ኣብ ከምዚ ወዲቖም ዘብል? ከመይ ኢልና ስቕ ንብል ንብዓቶም ክፈስስ፣ ኣለና ንበሎም ንብዓቶም ንሓስስ፣ ገዳሞም ሃኒጽና ንኣቡነ ፊልጶስ፣ ጸጋን በረኸቱን ኣባና ክፈስስ። እወ ጸጋን በረኸቱን ኣባና ክፈስስ። ንሕና ንሕተቶ ጥረ ንዋይ ገንዘብ፣ ዓስቢ ንረኽበሉ ኣብ ሰማይ ዝእከብ፣ ሰራቒ ዘይረኽቦ ብማንም ዘይውሰድ፣ ኣብ ዝተዘርኣልና ሃየ ደኣ ንዕጸድ። እወ ኣብ ዝተዘርኣልና ሃየ ደኣ ንዕጸድ። ገዳም ደብረ ቢዘን ትንምክሓሉ፣ ሊቃውንቲ መነኮሳት ካህናት ዲያቆናት ዝፈርይሉ፣ መኣዲ ናይ ፍቕሪ እዩ ዓንጋሊት ንኹሉ፣ ሓገዝና የድልያ ኣሎ ኢደ ኢድካ በሉ፣ ሓገዝና የድልዮ ኣሎ ኢደ ኢድካ በሉ። ኣበየለና ትማል ዝተምሃርና ቤታ፣ ሊቃውንቲ ካህናት ዲያቆናት ኩልኹም ብተርታ፣ ኣበየለና ትማል ዝነገድና ናብኣ፣ ዝተኻፈልና መኣዳ ዝሰተና ጽዋኣ፣ እንታይ እዩ እጃምና እንገብሮ ስሊኣ? እወ እንታይ እዩ እጃምና እነበርክቶ ስሊኣ? ኣይበልናን ዲና ትማል ደብረ ቢዘነየ እንተረሲዐኪ የማነይቲ ኢደይ ትረስዓኒ? እንታይ ደኣ ሎሚ ብስደት ብናብራ ስጋ ነመኽኒ? ኣሎና እስከ ንበል ንብዓቶም ክንደርስ፣ ዝፈሰሰ ንብዓት ብሓጎስ ክንድብስ፣ እወ ዝፈሰሰ ንብዓቶም ብሓጎስ ክንድብስ። ሓገዝ ዝሓተቱ ክጥዕመና ንዳሕራይ ትውልዲ፣ ከምቲ ንውሉዱ ዝእዝዝ ዝጥይቕ ወላዲ። ኣጀንዳ ኣይንፍጠር ኣይነምጽእ ጓል መገዲ፣ ዓሸራና ነቕምጥ ኣብዚ፣ እወ ዓሸራና ነቕምጥ ኣብዚ ናይ በረኸት መኣዲ። ንገዳም ደብረ ቢዘን እወ ኣለና ንበል፣ ጸጋ ከብዝሓልና እቲ ጎይታ ልዑል። ካብቲ ዝቕበልሲ ይባረኽ እቲ ዝህብ፣ ብዝቐለለ ዋጋ ዓስብና ንኣክብ። እወ ብዝቐለለ ዋጋ ዓስብና ንኣክብ። ንገዳም ደብረ ቢዘን እወ ኣለና ንበል፣ ጸጋ ከብዝሓልና ጎይታ ኣማኑኤል። ካብቲ ዝቕበልሲ ይባረኽ እቲ ዝህብ፣ ብዝቐለለ ዋጋ ዓስብና ንኣክብ። ኢየሩሳሌም ንምህናጽ ተዓዲምና ኣለና፣ ንነፍስና ንሕተት እንታይ እዩ እጃምና? ኣብ ክፍሊ ኢየሩሳሌም እንታይ እዩ ግዴና? ቃል ነሓምያ ንድገም ሓቢርና ኩልና። ኣምላኽ ሰማይ እዩ ዘቕንዓልና፣ ንሕና ባሮቱ ተንሲእና ክንዓዪ ኢና። እወ ኣምላኽ ሰማይ እዩ ዘቕንዓልና፣ ንሕና ባሮቱ ተንሲእና ክንዓዪ ኢና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን። እሺ እምበኣር ኩልና ንሰምዕ ዘለና ህዝበ ክርስቲያን ከምዚ ንገብሮ ዘለና ክንቅጽሎ ብስም ኣቡነ ፊልጶስ ምሕጸን፣ ኣነ ድማ ብስም ቅድስት ስላሴ ማሕበር ማለት እዩ ናይ ኣንተረ 10,000፣ ብስም ኣቡነ ፊልጶስ ድማ 5,000። እሺ፣ ሳሙኤል ሓውና፣ እዚ ትገብርዎ ዘለኹም መደብ እከታተሎ ኣለኹ፣ ብጣዕሚ ጽቡቕ፣ ቀጽልዎ እናበለ፣ ኣነ ድማ 1,000 ቅርሺ ሰዲደ ኣለኹ ይብል ኣሎ። ሰዲዶም ጥራይ ክንብል ከይሰደድና ከይንውዕል ስክፍ ኢልና ቁርብተይ። ኣደይሲ ዝኾነ ነገር እንድሕር ደኣ ገጢምኒ ካብኡ እንድሕር ደኣ ሓሊፈ፣ ኣቡነ ፊልጶስሲ ኣይገደፉኻን እያ ትብለኒ እሞ፣ ኣነ ኸኣ ብስመይን ብስም ኣደይን 7,000። ዘውጻኹሞ ይተካልኩም። ንሓውና ቢንያም ድማ ቃለ ህይወት የስምዓልና። ቃለ ህይወት የስምዓልና። ናይ ብሓቂ ኣብ ልብና ዝተርፍ ስነ ጽሑፍ ብግጥሚ ገይሩ እዩ ከቕርበልና ጸኒሑ። ካብቲ ዝቕበልሲ እቲ ዝህብ ይባረኽ ትብል ሓንቲ ሓረግ ኣነ ንኣብነት ወሲደ ማለት እዩ። ስለዚ ሎሚ እንህቦ ዘለና ክንባረኽ እዩ። ብስጋን ብነፍስን፣ ብስጋ ጥዕና ክንረክብ፣ ብነፍሲ ድማ ገነት መንግስተ ሰማያት ክንወርስ እዩ እሞ፣ ንዝሓመሙ እውን ሎሚ እግዚኣብሔር ኣምላኽና ምሕረቱ ይልኣኸሎም። ንህብ ደለና ካብ ሕማምና፣ ካብ ዝተፈላለየ ደዌ ናይ ሓጢኣት ናይ ስጋ ክንፍወስ እዩ እሞ፣ ስለዚ ኣዴና እውን ከምኡ እግዚኣብሔር ኣምላኽ ፈጺሙ ይምሓርኪ። እሱ እዩ እቲ ቀንዲ ዕላማና፣ ብስጋ ክንሓዊ፣ ብነፍሲ ክንሓዊ እሞ፣ ስለዚ ሓሚሞም ንዘለዉ ወገናትና እግዚኣብሔር ኣምላኽ ፈውሲ ምሕረቱ ይልኣኸልና። ቶማ ሓውና መጺኡ ኣሎ። ክልተ ኣሕዋትና እንታይ ኢሎም? ብሽም ኤማን ቶምንሲ 1,000 ዘይንህብ ኣብዚኣ ነሎ ካብዛ ፊትና። ብእውነት በል። ስም ኤማን ቶምን። ኣታ ሰኪፍናኩም ኣታ። 2,000 ኢልካ ኣለዋ። 2,000 ብሽም ኤማን ቶምን። 2,000። ጣቕዒት፣ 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 ጣቕዒት። ጨርቆስ ከዓ ንብሎ ኣለና ብሉ ኣለዉ። በየናይ ክፍሊ ክንጅምር? ንዓስካ ሓወይ። ክፍልታት እንዳ ጨርቆስ። እንዳ ጨርቆስ። እዋ፣ ናብ ሓደ። ሕራይ እንካ በል። እንታይ እዩ እዚ ክፍልታትኩም? ብክፍሊ፣ እዋ። ኣነ ኸዓ ብክፍሊ ልምዓት 1,000 ቅርሺ። ልምዓት እንዳ ጨርቆስ ድዩ? እዋ። ክንደይ ክፍልታት እዩ ዘሎ እንዳ ጨርቆስ? ሸውዓተ። እ? ሸውዓተ። እዋ። እሞ ክፍሊ ልምዓት ደኣ ሃብታም ዶ ኮይኑ ካብቶም ክፍልታት በይኑ ዝልግስ? ናይ ገንዘብ እዩ? ዋ፣ ክፍሊ ልምዓት ናይ ልምዓት እዩ። ካልኦት ክፍልታት ኣለኹም ዲኹም? ኣለና? እሞ እንታይ ደኣ ኣፍና ሒዝና ደኣ? ኣለዎም እዞም ልምዓት? ኣይ፣ ሞራሎም እዩ፣ ሞራሎም እዩ። በሉ፣ ንክፍሊ ልምዓት ሎማዓንቲ እሶም ተንኪሎም እዮም። ምጽእ ኢሎምስ ከምዚ ክንሓስያ ኢና ኣውዲቕና። ሓራይ ዶ? ሕራይ፣ ሰላም ሓፍተይ። ክፍሎም፣ ክፍሎም ሓወይ። ኣብዚኣ ጽናሕ። ይቕሬታ፣ ደሓን ዶ ውዒልካ? ምሽ ዶ? ኣብ ላይን ኣለኻ፣ መልእኽትኻ ኣመሓላልፍ። ደሓን፣ ደሓን። እግዚኣብሔር ይመስገን ክፍሎም ሓወይ። ኣብ ላይፍ እዮም ዘለኹም? ሂዳ ኣብ ቀጥታ ፈንዎ ኣለና። ኣሜን፣ ኣሜን፣ ኣሜን። ጸሎትኩም ከኣ ኣይጋደፈና። ጸሎት ቅዱሳን ኣጆኹም ኣይትሕመቑ። ትገብርዎ ዘለኹም ንከታተል ኣለና ብላይፍ። ጽቡቕ ነገር እዩ፣ ጽቡቕ ግበር ንማንም እዩ። ክብረት ሃበልና። እዚ ኸኣ ንኹሉ ሰብ ኣጆኻ። ሕጂ፣ ክፍሎም ዕቑባጽዮን በሃል ካብ ጀርመን ሃምቡርግ እየ። እውይ፣ ኣታ እቲ ብራዘር ያው እዩ ደሎ፣ ሰላም በለለይ። ብእውነት ሃምቡርግ እዩ ደሎ፣ ሰላም በለለይ። ዋና ገዛይ ደሃይካ ትገብር ኣላ በለለይ። ሽሙስ ደሓን ይተዓቀበሉ። ወዲ ተኽለይ። በቃ፣ ወዲ ተኽለይ። ኣማኑኤል ተኽለ ሓው። እወ። እሺ፣ በቃ ደሓን ኣምላኽ ከይዓግዝኩም። ኣሜን። ሰላም ክብለልካ እየ። ኣሜን፣ ኣሜን፣ ክፍሎም ሓወይ። እሺ፣ ብስም ቅዱስ ጊዮርጊስ ኣነ ኸኣ ምስ ክብርቲ በዓልቲ ቤተይ ኣስቴር ፍስሃ ምስ ጓለይ 100 ዶላር ክሰደልኩም እየ ብሓዋላ። Thank you፣ ክብረት ሃበልና። እግዚኣብሔር ኣምላኽ ዘውፀኻዮ ተክአልካ፣ ምስ ስድራኻ ድማ እግዚኣብሔር ምሳኻ ይኹን። ኣሜን፣ ኣሜን። ንስኹም ከማን ደው ኢልኩም ተገቲርኩም ትሰርሑ ዘለኹም፣ እዚ ቀሊል እዩ ንዓና፣ ኣጆኹም ጥራሕ ኣይትሕመቑ። ሕራይ፣ ሕራይ ክፍሎም ሓወይ፣ ክብረት ሃበልና። Thank you። ክፍሊ መዝሙር ናይ እንዳ ጨርቆስ እንታይ ደኣ ብናይ ልምዓት፣ ተላዒሎም ልምዓት በልዎም 1000 ቅርሺ ክፍልታት። ተገሪምካ፣ እቲ 10 ገለ መለ ሽሕ ንሕና ዘውፃናዮ ከብሉ ኣለዎ እሞ፣ ልምዓት ኣልምዕዋ። ኣይትወግሕን ብ1000ሲ። ካልእ ሓሳብ ኣመንጭዉ። ክፍልታት ተላዒሎም። ክፍልታት፣ እወ። ሕረ፣ ሕረ። ሕራይ፣ ከመይ ኣለኹም? ብሽም ሓውና ትማሊ ምሳና ዘገልግል ነበረ፣ ሓውና ሃብቶም ይሕደጎ ሓደ ጉባ። ስለዚ ክፍሊ ልምዓት ምሳና እዩ ነይሩ፣ የገልግል ነይሩ። ብሽሙን ብሽም ኩላትና ክፍሊ ልምዓትን 5000 ማለት እዩ። ኧረ እባክህ። ኣነ ግን ካብ ኤፍሬም እየ ደለ ዘለኹ፣ ካብ ኤፍሬም ገንዘብ፣ ካብ ባዕላ፣ ካብ ክፍሊ ልምዓት ማለት እዩ። እታ ክፍሊ ልምዓት ባዕላ? ባዕላ። ካብ ደገ ኣምፂኦምሲ 5000 እቲና ኣለና። ደይከውን? እንታይ እዩ ፍልልዩ ሕጂ? ዋ፣ ባዕሉ ከምፅእ ኣለዎ፣ ክህብ ኣለዎ። ናይ ደገ ደገ እዩ፣ ናቱ ከዓ ግበር ድያ? ናቱ ግበር፣ ናትካ ግበር። እታ ክፍሊ ማለት ድዩ? እወ፣ ናትካ እወ። ክፍሊ ልምዓት ዳ ንኣብነት እዚ መዘምራን ኣምሲሕና፣ ኣትሪርና፣ እዚ ንብረት ኩሉ ሰየርና። ክፍሊ ልምዓት እኮ ኢና፣ እዚ ኩሉ ክፍሊ ጌርና። ልምዓት ድያ ኣትሪራ ወላ ክፍሊ ማሕበር ጨርቆስ እያ? ክፍሊ ልምዓት እያ። ሕራይ፣ እዚኣ ኣብታ ማሕበር ክትተሓሳስበላ ኢኻ። ቀንዴል ፕሮዳክሽን፣ ኣቦታተይን ኣሕዋተይን ስመይ ምጥቃስ ኣየድልን እዩ። 100 ዶላር ኣብ ሞባእ ከእቱ እየ ብጎፋውንድሚ። ካብ ጣቕዒት 100 ዶላር ኣብ ጎፋውንድሚ ከእቱ እየ። ኣስዕብ ኣቢሉ ድማ ካብ ወልፊ ንኽድሕን ጸሎት ግበሩለይ ወይ እውን ኣብ ጸሎትኩም ዘክሩኒ ይብል ኣሎ። ጸሎት ኣቦታት ኣይገደፍካ። ቀንዴል ፕሮዳክሽን ንኩልኹም ኣብ ዝተፈላለየ ወልፍን ዝተፈላለየ ነገራትን ዘለኹም ድማ ጸሎት ኣቦታትና ምሳኹም ይኹን። ሕራይ፣ እዚኤን ጎማ ተኺሎመን ዘለዉ ኣነ እውን ኣይተረድኣንን ዘለዋ። ንዓይኒ ቶማስ እንዲ በዚ ክሕልፈና ደልዩ ዋላ እንታይ እዩ ዲያቆን ንዓና ኣብ መድረኽ እሞ፣ ኣነ ሰባት ክምድበልካ እየ ዝደለኻዮ፣ እቲ ሓሳብ ግን ኣረድአና እሞ ቁሩብ ፍትሕትሕ ከንብል ይደልየና መስለኒ። ስትሬሽን ከስርሐና እዩ። ክነጥሮ ዲና? ምንጣር ኣይኮነን? ኧረ። 14 ሰባት ከድልዩና እዮም? ሕራይ። ኣሃ፣ ፊት ንፊት። ሕራይ። እወ። ዝተሳዕረ። ሕራይ፣ ከመይ ጸኒሕና? ኣሜን። እግዚኣብሔር ኣምላኽ ምስ ኩላትና ይኹን። እታ ጸወታ ብጉሩብ እያ ማለት እዩ። ስለዚ ኣብ ሓንቲ ጎማ ክልተ ክኾኑ እዮም። ዝተሳዕረ ወፀ ማለት እዩ። ስለዚ እቶም ሓውና ኤማ ዝመረፀኩም ናብ መድረኽ። ኦኬ፣ ካሜራማን ጥዕመኩም ድዩ? እዚ ሓሳብ ተረዲኣትኩም ኣላ ድያ? ወይ ንቑመት ክንገብሮ? ክልተ ኣሕዋትና ኣብዚ ጉባኤ ምሳና ዘለዋ ሽምና ይተዓቀበልና ዝበላ ገበርቲ ሰናይ 6,000 ብር። ጣቕዒት። እወ፣ ቁሩብ፣ እወ፣ ንካሜራ ከየጸግም ሓሙሽተ ስለ ዝኾና። በዚ ኣጋጣሚ እዚ ዲያቆን ሓውና፣ ንሕና ምናልባሽ ንረአ ንህሉ ኢና። ካብቶም ደይረኣዩ ኮይኑ ሰለም ዘየበለ ዘሎ ሓደ፣ ኣብዚኣ ኸኣ ኔላ ሓውና ኸኣ ሰለም ከየበለ ኔው ነጀው እንዳበለ ከይደቀሱ ዝጋብ ሕጂ ዘለዉ እዮም፣ ምስ ሳማ ሓውና ማለት እዩ። በዚ ኣጋጣሚ እዚ ድምቕ ዝበለት ጣቕዒት ንእግዚኣብሔር ምስጋና። ሓራይ፣ ሓራይ። ኔና ድና ኣብዚ? እንታይ እዩ? ሓደ። ሓራይ። ስነ ጥበባዊት ድምፃዊት ኤደን ከሰተ። ኤደን ከሰተ። ኦኬ፣ ጀሚራ ኣላ እዛ ናይ ስነ ጥበባውያን ጉዳይ መስለኒ፣ እዛ ናይ ደረፍቲ። ካብ ደረፍቲ ቀዳማይ ድና ንሰምዕ ዘለና ኤማ? ወዲ ተኽለ? ካብ ደረፍቲ ቀዳማይ። እወ። ካብ ሙዚቀኛታት እወ። ሮቤል ወዲ እምባ። ወዲ እምባ 100 ዶላር ኢልና። መጺና ነይሩ፣ እወ። እወ። ካብ ደረፍቲ ንመጀመርያ ግዜ ኢና ንሰምዕ ዘለና። ምናልባት ሕጂ ኢና ክንጽበ ምሽ? ኤደን ከሰተ ከም መበገሲ እዩ እዚ። መሓዝተይ ርእየ እውን ዘይውስኸሉ ኣብነት የብለይን ብዝብል፣ እወ። ሓሳብ 5,000 ኢላትና ኣላ። እወ። ኤደን ከሰተ፣ ኤደን እዚ ከሰተ። ናይ ፍትወት እንዲ ናይቲ ዝሃበቶ ጣቑዕላ። ሕራይ፣ ሕራይ። ወለተ ገብርኤል ድማ ካብ ለንደን 7,000 ብር። መርሓባ። ካብ ለንደን ዘውጻኽዮ ተክእልና። ራይ፣ እዚኤን ሓሳብ እዚኤን ድሕር ተረዲኤናኹም ኮይነን ኣርባዕቲኤን በዝን በዝን ክልተ ሰባት ክኾኑ እዮም። ቀልል ኢለ እያ እታ ጸወታ መስለኒ። እዝኒ፣ ኣፍንጫ፣ ዓይኒ፣ እግሪ፣ መቐመጫ፣ ሕቖ ክንብል ኢና። ክሕዝወን እዮም ሽዑ። ጎማ ምስ በልናስ መን ሓዘ እዩ እቲ ውድድር። ጎማ ምስ በልና መን ሓዘ እዩ እቲ ውድድር። ኣጋጣሚ ኮይኑ ሃንደበት ዝመጸትለይ ሓሳብ ድማ ኣርባዕተ ስነ ጥበባውያን ርእየ ነይረ። ወጭማር፣ ኣቢነር፣ ተሜ፣ ሳሚ። ምስ ኣርባዕተ ሰባት ክትወዳደሩ ኢኹም። እንታይ ዓይነት ሰባት ሒዝና ከም ዘለና ክነረጋግጽ ኢና። እወ፣ ኢልካ ኣይኮነን ምውሳእ ጥራይ። ክትወዳደር ኢኻ ንዓ ኣቢ። ስቕ ኢልካ ጥራይ ምውላድ ምጥማቕ ኣይኮነን። ንዓ ትፍተን ኢኻ። ካልኣይ ክትወልድ ዲኻ ኣይትወልድን ክትፍተን ኢኻ። ዓጀብ እዚኣ። ኣቢ ንዓ፣ ኣቢ ንዓ ሓደ ኸዓ ካብ ትምህርቲ ሰንበት ደሊ ኣለኹ። ፍተኑ ኢኹም ንስኹም ከኣ። ሓደ። ሓደ ካብ ትምህርቲ ሰንበት ኣበይ ዳ ኣለዉ? ኣበይ ዳ ኣለኹም ዳ ኣለና ትብሉኒ ዝነበርኩም? ቤንዳ፣ ወይ፣ ኣይዋ። ንዓ ሳሚ። ሳሚ በገና ንዓ። ንስኻ እውን በገና ምድርዳር ጥራይ ኣይኮነን። ንዓ ኣቢነር። ኣቴ ቤሎ። ኣቴ ተዳሎ። ንዓ ሳሚ። ንዓ ንጀ። እወ። ኣቢ ከይተዋርደና ሓደራ። እወ። ሕጂ ካብ ኣርባዕቲኦም ዝወዳደሩ ሓደ ብሓደ ምሽ ነወዳድሮም ፋይናል ኸኣ ክንገብር ኢና። ዶኔት እንዳገበርና ከይንርስዖ ጎፋውንድሚ እንዳኣተና ዓብዪ ናይ በረኸት ዕዮ ኢና ንዓዪ ዘለና። ስለዚ ንገዳም ደብረ ቢዘን ዘይደየብና እንዳደየብና። ክንሰትዮ ዲና? ክትሰትዮ እንዲኻ፣ ክስተ ኢኻ ኸኣ። ኣብዚኣ ጠጠው ክትብል ኢኻ፣ ወይ ንካሜራ ክጥዕም መታን ኣብዚኣ ጠጠው ክትብል ኢኻ። ካልኣይ ካብዚኣ ጠጠው ክብል እቲ ዲስታንስ ምዕሩይ ክኸውን እዩ። ኣነ ኣብዚ ምልክት ገይረ ክነግረኩም እየ። ከብዲ፣ ሕቖ፣ እዝኒ፣ ርእሲ እንዳበልኩ ክነግረኩም እየ። ንዐን ትሕዙ። ጎማ ምስ በልኩ ሽዑ ተቐልዓ። ኖ፣ ኖ፣ መን ሓዛ እዩ? ዋ፣ ቀሊዕካ ምስ ገንባ፣ እታ ኣብ ዘይዕዳዳ ከይትእትወላ፣ እታ ኣብ ደቅና ክደፍ። ና ሳሚ። ሳሚ። ና ሳሚ ሓውና። ኣብዚኣ ኹን። ኣብዚኣ ኹን። ካሜራማናት ይረኣየኩም ኣሎ ምሽ? ጎማ ክትሕዛ ትኽእል ኢኻ። ኣነ ክሕዛ ዘይክእል። ቁሩብ ከብዲ ውስኽ ኣቢለ ኣለኹ። ኣባ ሓወይ ከኣ ኣብዚኣ። እሺ። ሓራ። ጉዳይና እንዲ ሂደና ኢዳ። እሺ፣ ሄሎ። መርሓባ ሓፍተይ። ኣብ ላይፍ ኣእትየኪ ኣለኩ። 600 እንታይ? ኣብ ለንደን። ስማ፣ ስማ፣ ስማ። እግዚኣብሔር ሃበልና፣ እግዚኣብሔር ሃበልና። ስማ፣ ስማ። ችግር የለም። ወወልድ መንፈስ ቅዱስ ኣሐዱ ኣምላክ ኣሜን። ሰላም ኣቦታት፣ ከመይ ውዒልኩም? ኣነ ዲና በሃል፣ ኣብ ዓዲ እንግሊዝ ይቕመጥ። ኣነ 10 ዓመተይ። በርዚ ናተይ እዚ ሰሙን ኣሎ። ኣነ 50 ፓውንድ ዶኔት ገይረልኩም ኣለኹ። ኣነ ዶኔት ዝገበርኩ፣ ንስኹም ከኣ ዶኔት ንኣቦታት ግበሩሎም። ኣሰይ ጥዕምቲ ልሳን ናይ በርዝደይ እዩ። እወ፣ እግዚኣብሔር ብጥበብን ብጸጋን የዕብየልና። ጸሎት ኣቦታትና ምሳኣ ይኹን። ተወዳደርቲ ረሃጽ ብረሃጽ ኮንክ ዶ ኣቢ? ኣይ ጀጀኻን? ሳምኻ ከመይ ኣላ ኩነታት ኣየር? ከመይ ኣሎ? ደሓን እዩ፣ ደሓን እዩ፣ ደሓን እዩ፣ ጽቡቕ ኣሎ። ከመይ ኣሎ ኩነታት ኣየር? ከምዚታት ገለ ማራ እዩ ደስ ዝብለኒ። ዕጅብ ኣይብለካን እዩ። ደቂሰ እንደ ጸኒሐ ተበራቢረ። ደቂቕ ገለ ኢልካ ገለ ከይዱ ፈልጣ እየ ሳሚ። ግደፍ ፈልጣ እየ ሳሚ። ሕራይ። ካብ ኣዲስ ኣበባ ናይ መወዳእታ ህልኸኛ ውድድር። ችድ። ክድህለካ ደልዩ እዩ ሳሚ። ስነ ጥበባዊ ስለ ዝኾነ እዩ ዝሓልየሉ። ኣበይ ኣለኹም ደኣ ኣብ ጎንኻ ገውድ በልኩም በል ሳሚ። ኣብ ጎነይ ጽናለ። ወይ ቲፎዞ፣ ቲፎዞ ተሳዒርና እታ። ቲፎዞ ተሳዒርና። ሕራይ እምበኣር። እዎ፣ ዲያቆን ሽልማት ኣዳልዩ ኣሎ። ካብ ዓንተወይ እዩ ኣዳልይዋ እዛ መደብ እዚኣ። እኹል ሽልማት ከ ኣዳልዩ ኣሎ። እሺ፣ ከመይ ጸኒሕካ? እሺ፣ ኣብ ላይቭ ኣለኻ፣ ኣብ ላይቭ ኢኻ ዘለኻ። እግዚኣብሔር ይመስገን። ትማሊ ሕራይ ሽቦና፣ የቐንየልና፣ እዚ ትገብርዎ ዘለኹም ዕድመን ጥዕናን ይሃብኩም። ቶማስ ከኣ በዚ ትገብሮ ዘለኻ ብጣዕሚ ኢና ነመስግነካ። ናይ መንእስን ክብሪ ሃብኩም። Thank you። እግዚኣብሔር ክባርኸካ እዩ። ብዙሕ ተጻውሞ ክመጸካ ስለ ዝኽእል፣ ሕጂ ኸኣ ዕሩኽትና ኣለዉ፣ ንጉስጉስ ኣለና። 300 ናይቲ ትማሊ 400 ነይሩ፣ ሕጂ ኸኣ 300 ፓውንድ፣ 700 ኮይኑ ኣሎ። ነዛ ሓሚማ ዝጸንሐት ከኣ፣ ደቀይ ክርእይዋ ጸኒሖም፣ እንታይ ኮይና እያ ኢሎምሲ፣ ከምዚ ኮይና ሓሚማ ምስ በልክዎም፣ ብሽሞም 20 ፓውንድ ንሞባእ ኣውዲቐላ ኣለኹ፣ እግዚኣብሔር ጥዕና ክህባ። እቲ ኩሉ ሙሉእ 720 ፓውንድ ኮይኑ ኣሎ ናይ ኣዲኡ። ሰላም ሰላም፣ ኣብ ላይን ኣለኻ መን ክብል? እወ። ሕራይ? በዛ ቴሌፎን እዚኣ ብሓዋላ ማለት ድዩ ብጎፋውንድሚ ይኮነን? ብሓዋላ። ሕራይ፣ ሽግር የለን፣ ሽግር የለን። ክንደይ? እወ፣ ሽም እሞ ተዘራረቡ፣ ኣብ ቁጽሪ ቴሌፎን ክቡኻ እዮም። ሃሎ። ኦኬ፣ ጎይቶም፣ ሕራይ። እወ፣ በቃ። ሕራይ፣ ኣዘራርቦም እሞ። ላይፍ እንዲኻ ኣቲኻ ዘለኻ? ሕራይ፣ ክበካ እዩ ቁጽሪ ቴሌፎን፣ ኣብዚ ክንቅበሎ ኢና፣ ሽግር የለን፣ ዘውጻኻዮ ይተክአልና። እታ ዝበልካኒ ብሽምቶም ኣዕሩኽትኻ። ይተክአልካ ዘውጻኻዮ። በቃ ተዛረብ። ኤባኮ። ጽናሕ። ኖ፣ ኖ፣ እዋ፣ ኖ፣ ኖ፣ ኣብቲ ጽናሕ፣ ጽናሕ። ስክሪን ቁጽሪ ቴሌፎን ኣሎ፣ ናህና ባዕልና ዝወከልናዮ። ኣብኡ ብኡ ክትድውል ትኽእል ኢኻ። ብዓቢኡ ናንካ ኣዘራርቦ እሞ ብልክዕ ሓበሬታ ክበካ እዩ። ኣሎ። ሰማዕኒ ኣለኻ? ኦኬ፣ በቃ ተዛረብ በል ሕጂ። የእትየካ ኣለኹ። ሄሎ። ኦኬ፣ ኦኬ፣ እሺ። ከና ደቅኹም ካብ ቤልጅም እንዲና ጸሎት ግበሩልና። 400 ዩሮ ምስ ኣዕሩኽተይ። ረሸሽ ደይልካ እሺ፣ ዘውጻኸ ካብ ቤልጅም 400 ዩሮ የቲና ብለና ኣሎ። ዘውጻኹሞ እግዚኣብሔር ተካልኩም። እሺ። እሺ፣ ጸሎት ቅዱሳን ኣብ ጸሎትኩም ዘኩሩና ብለና ኣሎ ኣቦና። እሺ። ራይ ኣቦና መልእኽቲ ኣሎ ድዩ? እሺ፣ ሽግር የለን፣ ኣለና፣ ኣለና። እንታይ ደኣ ኣባ ሓወይ፣ ኣብራኽካ ድዩ ወለል ኢልካ? እታ? እሞ ይተዳሃል ባ ከምዚ ክድህለካ እንድዩ። ተዳለዉ በሉ ክሳዕ ቴሌፎን ዝመጸና። ከማኹም ተወዳደርቲ ኣለዉ። እዚ ኣውዲእካ ምሕላፍ እዩ። ሕጂ ዲስታንስ ክሓሉ እሞ ሳሚ ስርቂ ግደፍ። እታ ዝሓንጸ ቁሩብ ቅረብ ኣቢ። ቁሩብ ቅረብ፣ ቁሩብ ቅረብ፣ ቁሩብ፣ ቁሩብ። ዋ፣ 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 ኣይኮነን መዘምራን። ኖ፣ ኖ፣ ቁሩብ ባ፣ ቁሩብ ኣቢ። ኣታ፣ ናብዚ ቅረብ። ክትቀርብ ኣባ ነታ ጎማ። በቃ፣ ሳሚ፣ ወደዛ፣ ትንሽ ወደዛ። ዋ፣ ኣትግደፋ። ግደፋ፣ እዛ ኩላ ተዋሳኣይ ናይ ኣዲስ ኣበባ። ዲዖፍና፣ ዲዖፍና እኮ። ሕራይ። እንታይ እያ ሕጂ? ዓይኒ ክንብል ኢና። ዓይኒ ትሕዙ። እዝኒ፣ ጨጉሪ፣ ጭሕሚ። ጭሕሚ ኣለካ ድያ ኣቢ? እወ፣ እዝኒ ከለካ? ከብዲ ክንብል ኢና፣ ቸስቲ ክንብል ኢና፣ ሕቖ ክንብል ኢና፣ መቐመጫ ክንብል ኢና፣ ዳንጋ ክንብል ኢና፣ እግሪ ክንብል ኢና። ሽዑ ጎማ ምስ በልኩስ መን ቀዲሙ ሓዛ? ምናልባሽ ኤማ፣ ክመኽረካ ሓንቲ ምኽሪ። ምኸረኒ። እቶም ክልተ፣ ዋይ፣ ምኸረኒ ምስ ማይክሮፎን ይብኒ። ኣብ ቅድሜኹም ክመኽሩ። ሓበሬታ ትሓልፍ መሲሉ። ኣብ ቅድሜኹም ክመኽሩ። ኣይ፣ ተንኮል እያ ኣንታ። ምናልባሽ ሞሳ ክግበር ይከኣል እዩ። ብጌጋስ ሞሳ ተተንኪፉ ግን ከይበልክዎ ኣነ ማለት እዩ። ከይበልክዎ ተተንኪፉ ነታ ጎማ ተሳዒሩ ኣሎ ማለት እዩ ሰብቲ። ሞሳ ክግበር ይከኣል እዩ። ተረዲኣትኩም እቲ ሓሳበይ? እ? ሳሚ፣ ሰለፍ ኢለካ ከለኹስ ሞሳ ክትገብር ትኽእል ኢኻ። ተሳዒርካ ማለት ግን ኣይኮነን። ተተንኪፍካያ ኢኻ ተሳዒርካ። ኣነ ጥዑይ ዳኛ፣ ኢንተርናሽናል ዳኛ እየ። ተዳሎ በል። ኣቢነር ካብ ስነ ጥበባውያን፣ ሳሙኤል ካብ መዘምራን፣ ኩላህና እኳ መዘምራን ተኾና። ጎማ ድያ ሃይላንድ ድያ ወይስ ሓደ? እዋ። ሃይላንድ። ሕራይ። ሃይላንድ እየ ክብል ኣነ። ትሕዝዋ ተኾንኩም ሃይላንድ እየ ክብል ማለት እዩ። ሃይላንድ እንተኢሉ ትሕዛ። በሎም ከይንገድፎ። ሕራይ። ተዳሎ። ርእሲ፣ ከብዲ፣ ሕቖ። ኣይተሰዓረን። እዝኒ፣ ኣፍንጫ፣ ዓይኒ፣ ብኽልተ ኢድ ሓዙ። ኢድኩም ሓዙ፣ ከብድኹም ሓዙ፣ ሰለፍኩም ሓዙ፣ እግርኹም ሓዙ። እግሪ ድዮም ሒዞም ዳጋ? መቐመጫ፣ ሕቖ፣ ቸስቲ፣ ዓይኒ፣ ስኒ፣ ኣፍንጫ፣ ድነን። እታ ተመኪሮ እዮም እዚኦም ኣታ። ናይ መጨረሻ በሉ ተዳለዉ ሕጂ። ጨጉሪ፣ ዓይኒ፣ ስኒ፣ ኣፍንጫ፣ መንከስ፣ ብርኪ፣ ሰለፍ፣ ዳንጋ፣ እግሪ። ዶነይት እናገበርና፣ ዶነይት እናገበርና፣ ሕራይ እምበኣር፣ እዚ ኣዳሊናዮ ዘለና ሕራይ፣ ተዳሎ። ጣቕዒት፣ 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 ጣቕዒት። ግደፍ፣ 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 ግደፍ። ብርኪ፣ ሃላይ፣ ገጅፍ፣ ሰለፍ፣ ዳንጋ፣ እግሪ፣ ጎማ። ፍትሓውያን ንኹን። ፍትሓውያን ንኹን፣ ፍትሓውያን ንኹን። ና፣ ና፣ ኣቢተይ፣ ኣቢ፣ ፍትሓውያን ንኹን። ዋላ ጎማ ምስ በለ ማዕሪኡ ፈቲንካ እንዲኻ ምፍታን፣ ግን ፈቲንካ ኢኻ ምፍታን። ሕጂ ደሓን፣ በታ ትኽክለኛ ግን ሃይላንድ፣ ሃይላንድ እያ ነይራ እታ ሽማ። ስለዚ ኣቢ ተጋገኻን፣ ንስኻ ኣይተጋገኻን፣ ኤማ እውን ኣይተጋገየን። ክልቲኦም ኢኹም ተጋጊኹም። ኣብ ዴክ ስታይኩም ኢድኩም እቲኹም። ስለዚ ክትቅጽል እያ እታ ጸወታ ክትድገም እያ። ሃይላንድ ጎማ እያ፣ በይና እያ ደላ ጎማ ኢልካስ ከተልዕላ። ኣንብራ ዳሕንማ፣ ኣንብራ ዝዓወት። ብሃይላንድ። ኖ፣ ኖ። ኤማ፣ ኤማ። ሃይላንድ፣ ሃይላንድ ተይለ ጥራይ ኢኹም ተልዕልዋ። ሃይላንድ ተይለ። እወ፣ ዶነይት ይግበር ኣሎ ድዩ? ቲፎዞ ናይ ኣቢ፣ ቲፎዞ ናይ ሳሚ፣ ኣብዚ እኳ ቲፎዞ ናይ ሳሚ ዓብሊሎም ኣለዉ። ኣብ ስክሪን ደኣ እንድዒ እምበር፣ ኣቢ ዝተረካ። እወ፣ ኖ፣ ናቱ እንዲዮም፣ ናቱ እንዲዮም እሶም ደኣ። እወ፣ ኣባ ሓወይ። ሕራይ። 1000 ምልእዋ። 1000 ምልእዋ። እው፣ ክጥዕም ኣብኣ። 150 እያ። 1000 ምልእዋ። ጽናሕ ኣቢተይ። እወ፣ እወ። 1000 ምልእዋ። ጠጠው ኢልኩም 1000 ከለኹም። ዕላማና ኸኣ ከይንርስዕ መታን። 1000 ምልእዋ። ካብዚ ኤማ ድገብሮ ደሎ ዝዓቢ ነገር የለን። እዚ ከፊልካ እውን እኮ ኣይትረኽቦን። ብጣዕሚ። ዋ፣ እግሪ ሰፈፍ እናበልካ 1000 ምልእዋ፣ 150 እየን። 85,000 ንምልኣ እያ፣ የሕዋት። 80፣ ኣ? ሞባይለይ ግን ደሓን። ዋ። ድሕሪ ሰብ ከተትርፍኒ። እንታይ እዩ? ሕራይ፣ ሕራይ፣ ሕራይ። ክሳብ ሽዑ እግሪ። ድምፂ ኣላ ድያ? ሄሎ። መርሓባ፣ መርሓባ፣ የሕዋት። ደሓን ዶ? ከመይ ጸኒሕካ? ሰላም፣ ከመይ ጸኒሕካ? ኣምላኽ ይመስገን፣ ጽቡቕ። ይሰምዑኻ ኣለዉ፣ ተዛረብ። ኣነ ምሕረተኣብ ገብረዮሃንስ ይበሃል። እሺ። በዚ ትገብርዎ ዘለኹም ብጣዕሚ ሕጉስ እየ። ገብረ ግዘ ከዓ፣ ናይ ብሓቂ፣ ትገብርዎ ዘለኹም፣ ዝምውጻእ ትገብርዎ ዘለኹም ብጣዕሚ ኣምላኽ ዓስብኹም ይሃብኩም። ኣሜን፣ ኣሜን። ዋላ ሕጂ እኳ ዋላ ገሽና፣ ክንነግዳ እንተዘይከኣልና ሓደ ግዜ ነጊደያ ነይረ። ኣደይ ቅበጽኒ፣ ኣደይ ቅበጽኒ ከምኡ ኢላ እንተልያ፣ ኣደይ ቅበጽኒ በጺሐ ነይረ፣ ወጺኤያ ነይረ። ናይ ብሓቂ እቲ ዝነበረ ምዕታብ ብጣዕሚ ደስ ይብለካ። ሓቅኻ፣ ዝሓለፈ ህይወት። ናይ ብሓቂ በቲ ትገብርዎ ዘለኹም እንዳተሓጎስና፣ ብሽመይን ብሽም በዓልቲ ቤተይ ናዝሬት ተስፋይ 100 ዶላር፣ 100 ፍራንክ ሰደድኩም ኣለኹ። እግዚኣብሔር ይሃበልና። ፀሃዮ ተካል። ብምንታይ እዩ? ብጎፋውንድ። ሕራይ፣ ጠቕላላ፣ ጎፋውንድሚ ናህና እውን በጺሓ ዘላ 385,399። 400 በልዋ ሓደ ኣፊቱ፣ መ100 ናይ ሳምን ናይ ኣብን ክውሰኻ እዩ። ክንደይ ክትከውን እያ? 600 ክትከውን እያ። ኦኬ፣ ብናይ ኣብን ሳምን። ሓፈሻዊ ደኣ፣ ሓፈሻዊ ጸኒሕልና ብድምር ክንገልጾ ኢና። ሕራይ፣ ሕራይ፣ ናብዛ ናይ ፋይናል። ሕራይ፣ ክቡራት ተዓዘብትና፣ እዚ ንጻወቶ ዘለና ጸወታ ገንዘብ ንኽዋጻእ እዩ። ሓፈሻዊ እቲ መረዳእታ ከይንስሕቶ፣ ብሽመይ ተዋጽዎ፣ ብሽም ሳሚ እውን ተዋጽዎ፣ ኣብ ኮመንት እንዳጸሓፍኩም። ከምኡ እንተኾይኑ ዋላ ግምጥልጥል ክንብል ኢና። ሕጂ። ሳሚ ኸ ትብሎ ኣለካ ድዩ? ሃዲድ ፍርቂ ሓይሊ እዩ፣ ግደፍ፣ ተጠቀመላ። ግደፍ። በዓል ታይሰን ብኸምኡ እዮም ዝኹሉ ሽም ኣምፂኦም፣ ኣ? እወ። ዕድል ኣይሃብኩምንን ከይትብል፣ ተዳሎ። ሳሚ ቁሩብ ቀሪብካ ትበሃል ኣለኻ። ስርቂ ንማንም ኣይጠቅምን እዩ። እ? ንዓይንኽን እዩ ብኡ ኮይኑ ተራእይክን። እ? እስኪ፣ ኖ፣ ኖ፣ ሳሚ፣ ኣቢ ቁሩብ እንዲኻ ርሒቕካ ዘለኻ፣ ፈሊጥካ ዲኻ ትርሕቕ ዘለኻ፣ ወላ ንዓይ ኣብ ፈተና ኢኻ ክትእትወኒ? ፍርዲ ንማዕተብካ እያ፣ ቁሩብ ቅርብ በል። በቃ፣ ማዕረ። ዋ፣ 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 ሳሚ። ሳሚ ሕቆፋ በል ሓደ ኣፊቱ ነታ ሃይላንድ። እ? ሳሚ ተመለስ። እወ። በቃ፣ ኖ፣ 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 ምዕሩይ እዩ ዘሎ ሕጂ ኣባ ሓወይ። ብሓቂ ምዕሩይ እዩ ዘሎ። ምዕሩይ ኣሎ። እሺ። ቅሬታ፣ ቅሬታ፣ ቅሬታ ኣባ ሓወይ፣ ሳሚ ሓወይ፣ ቅሬታ። እሺ። ሕራይ። ሰላም፣ ሰላም፣ ኣብ ላይን ኣለኺ? ሕራይ፣ ኣብ ላይን ኣለኺ? ሕራይ፣ ኣቦታት፣ ኣሕዋት፣ ኩላትኩም ከመይ ኣለኹም? ደሓን እግዚኣብሔር ይመስገን። እግዚኣብሔር ጸጉኡ የብዝሓልኩም። ደኺምና ከይበልኩም ለይትን መዓልትን ከምዚ ኢልኩም ንገዳምና ንምስሳን ትዓይዎ ዘለኹም ጸጉኡ የብዝሓልኩም። ብበረኸት ንስኻትኩም ድማ ከምቶም ኣቦታትና ኣሰሮም ክትስዕቡ ጸሎተይ እዩ። ኣነ ኣልጋነሽ ገብረገርግሽ ካብ ጀርመን እየ። ንስድራይ ንደቀይ ንኩሎም ኣብ ጸሎት ክዝክሩኒ ጥዕና ዘይብሎም ስድራ ከዓ ስለ ዘለውኒ ብሽም ገዳም ደብረ ቢዜን ከዓ 100 ኤሮ ትብለይ ክእብቲ እየ። ስድራ ኣብ ጸሎትኩም ዘክሩኒ። ጆኺ ጸሎት ቅዱሳን፣ ጸሎት ቅዱሳን፣ ጸሎት ቅዱሳን፣ ጸሎት ቅዱሳን ምሳኺ ይኹን። ጸሎት ኣቦታትና ይፈለኺ። ሕራይ ኣቢ ሳሚ ተዳሎ። ናይ ጥምጥም እዩ፣ ናይ ኣውዲቕካ ናይ ምሕላፍ እዩ። ተዳሎ። ሃይላንድ ምስ በልኩ ኢኹም ትሕዝዋ። ሕራይ ተዳሎ። ርእሲ፣ እዝኒ፣ ኣፍንጫ፣ ዓይኒ፣ ስኒ፣ ከብዲ፣ ቸስቲ፣ ሕቆ፣ መቐመጫ፣ ሰለፍ፣ ዳንጋ፣ ዓይኒ። ሓፈል ኣታ ወዲ። ራይ ዶኔት እንዳገበርና ብስም ኣቢ ብስም ናይ ሳምን ቲፎዞ እንዳኣተኹም ከብዲ ሃላይ። ሰለፍ፣ ዳንጋ፣ ብርኪ፣ እግሪ፣ ሃላይ፣ ከብዲ፣ ሕቆ፣ መቐመጫ፣ ሰለፍ፣ ዳንጋ፣ ሃይላንድ። ኣቢ ይጓልዳ ኸይደ፣ ይጓልዳ ኸይደ። ኣቢ እምቢ። ና ና ና ና። እዋ ሓንቲ ፀወታ ኣላትና እንድያ ዶኔት እንዳገበርና ኩላትና። ሕራይ ንኣብን ንሳምን። ካልኦት ከየምፃኻ እንኮላ ክንደይ ብሽምና ውፅእ? እዎ ቸክ ክንገብሮ ኢና። ናይ ግድን፣ ናይ ግድን፣ ናይ ግድን። 49 ኣላ። ክንደይ ወሲኾም ማለት እዩ? እዋ ካብታ ናይ ኣቢ ዝጀመርዋ ናይ ኣብን ናይ ሳምን ሓያለ ኢኹም ቲፎዞ ጥሪኹም። ብዘይካ ዋላ ተሰዓርሲ ቲፎዞ ነይሮም ኻ። እንታይ እሞ ደኣ ክንገብር? ተፈጥሮ እኳ እዩ ኮይኑና። እንታይ እሞ ክንገብር ኢልካ? ኖ ኖ፣ እቲ ፀወታ ቀጻሊ እዩ። ሕጂ ክልተ ኸ ኣለውና፣ ፋይናሊ ዝገጥሙ ኣለውና። ካብ መዘምር ሓደ ካብ ኣርቲስት እውን ረቂሐ ነይረ። ናይ መጨረሻ ዝፋለሙ ምናልባሽ ኣርቲስት እንተስዒሩ ፋይናል ሳልሳይ ፀወታ ክንገብር ኢና። ሕራይ። ሰላም፣ ከመይ ውዒልኩም ይሕዋት? ትማሊ ናይ ሓገዝ ሓሊፋትኒ እያ እሞ ብስም እመብርሃን 1000 ንገዳም ልኢኸልኩም ኣለኹ። ቴንክስ ትብለና ኣላ። እግዚኣብሔር ኣምላኽ ዘውፃሕዮ ይተካልኪ። ሕራይ ክሳብቲ ሪዛልት ዝነግሩና ቴሌፎናት። ሕራይ፣ ሕራይ። ተሜ ሓውና፣ ተሜ ሓውና ንዓና እምብ መድረኽ። ተሜ። ክፍሊ ርክባት ሃዲማ ትበሃል ኣላ። ክፍሊ ትምህርትን ክፍሊ ምክትታልን ካብዚ ኣለዉ። እዋ፣ ጸገም የለን፣ ጸገም የለን። ግድን፣ ግድን። እሺ፣ ኣብ ላይ ፈትወካ ኣለኹ። እወ፣ ሕጂ እተይካ ኣለኹ። ሓደ ብጻይ ከዓ በጃኻ እባ ከምዚ ርእየስ እንታይ ከም ንገብር ገለ ኢልኒ። ምናልባት ኣነ ኮን ከጸልያ ስለ ዝቐነየት ኣይነበርኩን። ሕጂ ንዑኻ ክጥይቆ ክልቲኤን ብሓንሳእ ገይረ ከበለልኩም እየ። ኣብ ምንታይ ከበለልኩም ከም ዝኸውን ከም ዘለኒ ጥራሕ ንገረኒ። ኣብታ ጎፋውንድሚ ጥዕመካ ትንሕር ኮይና፣ ደይጥዕመካ እንድሕር ኮይና ኸ ኣካውንት ኣለዉ። እዋ ኣካውንት ርእየ ኣለኹ። ኣብታ ጎፋውንድሚ ድሓን ክፍትን እየ እሞ ምስ ሰደድኩዋ ሽሙ ክጥቀስ ዘይደሊ ኢለ ጥራሕ መልሲ ክበካ እየ። በቃ እሺ ሓውና። ሕራይ፣ ሕራይ። እግዚኣብሔር ኣምላኽ እቲ ትገብሮ ዘለኹም ሰናይ ኣብ ትኸድዎ ኩሉ ሰላም ይግበረልኩም። ደብረ ብዜን ከዓ ካብዚ ዘሎ ብዝሓይሽ ከምቲ ናይ ቀደሞም በዓሎም ሰሪሖም ዝመፁ ዝረኽብሉ በዓላቶም ላዕልን ታሕትን ዝብልሉ ክኾነላ ድማ ቅዱስ ፈቃዱ ይኹን። እግዚኣብሔር ኣምላኽ ኩሉ ግዜ ብጻይ ጽጉማት እዩ እሞ እግዚኣብሔር ኣምላኽ ንኩላትና ምሕረት የውርደልና። ኩላትና ኣብ ስደት ዘለና ንስኻትኩም ትገብርዎ ዘለኹም እግዚኣብሔር ኣምላኽ ኣብቲ ትገብርዎ ኩሉ ምሳኹም ይኹን። እንዳተሓጎስና ብጣዕሚ ደስ ኢልና ከምዚ ንስኹም ትገብርዎ ዘለኹም ኣብ ብሓቂ ክነግረካ በቃ ደስ ኢልኒ እሞ እግዚኣብሔር ኣምላኽ ሓሳብ ልብኹም የስምረልኩም። ንዓኻትኩም ከዓ እቲ ዝግበር ዘሎ ላዕልን ታሕትን ናይ ኢትዮጵያ ምሕረት የውርደሉ። ንዝኾነ ይኹን ንኹሉ ከርግኣልና ቅዱስ ፍቃዱ ይኹን እግዚኣብሔር ኣምላኽ። ኣሜን፣ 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 ኣሜን። እግዚኣብሔር ይሃበልና፣ እግዚኣብሔር የኽብረልና። በቃ፣ ክሳብ ጎፋንድሚ እትዋ። ጠቕላላ። እዋይ፣ ናይ በዓል ኣቢ ስራሕ እዩ እዚ። እንቱም ኣቦና እንታይ ረጥጡ? 499 ቅርሺ ጥራይ ተሪፋትኩም ን500 ክትምልእዋ ኢኹም። እዋ፣ እዋ። ሕራይ ዶኔት እንዳቐጸልና፣ ደወል እንዳቐጸልና፣ ተሜ ሓውና ንዓ፣ ተሜ ሓውና ንዓ፣ ተሜ ንዓ፣ ሓደ ሓያል ትብልዎ ናይ ማሕበር ከኣ ከተሰልፉ ትኽእሉ ኢኹም፣ ባዕልኹም ብምርጫኹም። ተስፋ ህይወት ይኹን፣ ተስፋ ህይወት ኣቤል፣ መን ተስፋ ህይወት? ተስፋ ህይወት። ኖ፣ ኖ፣ ተስፋ ህይወት ዳኛ እዩ፣ ስራሕ ኣሎ፣ ከቢድ ስራሕ ኣሎ። ተስፋ ህይወትን ዲያቆን ወልደገርግሽን ክፍሊ ትምህርቲ ንሶም ኣብ ተስፋ ህይወት። ግድን። ሓደ ርቑሑለይ። ኣዋልድ ግዲ ክሰዳ እየን። ክሰዱ እዮም እዞም ማሕበር። መን ኣሎ? መን ኣሎ? ኦ፣ መርሃዊ መፂኡ ኣሎ፣ መርሃዊ። ተሚ ሓወይ፣ ና። ና ተሚ ሓወይ፣ መራ ሓወይ፣ ና። ስኻ ዲኻ በቃ ናይ ማሕበር ዝሓየልካ ተባሂልካ ተመሪፅካ ቆፅሎ ወዲቕካ መፂኻ? ኪድ በት ኢልዎ። ተሚ ዳ እሞ፣ ዲስታንስኩም ሓሉ። ዲስታንስኩም እሞ ሓሉ፣ ባዕልኹም እኮ ሓሊኹም ኣለኹም። ተዓጠቆ ኢልካ፣ ኣጆኻ። ተዓጠቕ ጥራይ ተሚ ሓወይ። ዳኛ እያ፣ ቲፎዞ ኣይኮንኩን። እዋ። ትክክል። መራ ሓወይ፣ ጽቡቕ ኢኻ ዘለኻ። ዋላ እቲ ጫማኹምሲ ኣንጻር ምዃኑስ የርእየካ። ገርም። ኣይቀረበን። እወ፣ ናይ ዝቐረብካን ናይ ዝረሓቅካን ከ ኣይኮነን። ኣብዚ እቲ ጸወታ ዝውዳእ። ኣምሲለስ እንታይ ይገብር ኣለኹ? ኣታ በጃኹም፣ ኣታ፣ ኣነ ዩጋንዳ ክኸይድ እየ፣ ብሰንክኹም፣ ግደፉ። ግደፉ። መራ ሓወይ፣ ምሳኹምስ መዘምራን እንዴ? እወ፣ ሕራይ። እዛ ጸወታ ኣነ ከጻውተኩም እየ። ግርም። ሕራይ። ቴሌፎን ኣብ ዘለና እየ። እሺ። ፋይናል እየ ክተጻውታ ሓሲበ ነይረ ኣነ። ና፣ ና፣ ንስኻ ኢኻ ተጻውታ እዚኣ እውን። ሓንቲ ኣነ ከደልየ። ሕራይ። ምንቅስቃስ ኣይፍቀድን እዩ። ትፈልጦ ኢኹም እቲ ሕጊ ናይታ ጸወታ ምሽ? ዝኾነ ኣነ ተዘይተዛሪበስ ኣብታ ዘለኻ ኢኻ ትደርቕ። ርእሲ። እግሪ። መቐመጫ። ሄሎ ኣባታችን፣ ሓራይ ከእትወኩም እየ፣ ሓራይ። ሄሎ ኣባታችን፣ ሓራይ የእትወኩም ኣለኹ። ጽንሑ፣ ጽንሑ፣ ሰይደዋ። ሓንሳእ፣ ዋ፣ ተዘረግ። በቃ፣ ሓራይ ኣባታችን፣ ሓራይ። እዞም ብቴሌፎን ዝረኽቡና ዘለዉ ካብ ገዳም ኣባ ሳሙኤል ዘዋልድባ፣ እቶም ኣበመኔት እዮም ዝረኽቡና ዘለዉ እሞኒ። ሰላም፣ ሰላም ኣቦና። ሰላም ወደይ፣ ደሓን ዶ ውዒልኩም? እግዚኣብሔር ይመስገን። ከመይ ውዒሎም? እግዚኣብሔር ይመስገን፣ ተመስገን ይኹን። ደሓን ዲኻትኩም ንስኻትኩም? እግዚኣብሔር ይመስገን፣ ደሓን ኢና። ንሕና እውን ብፍቓድ ኣምላኽ ብእግዚኣብሔር ቸርነት ጽቡቕ ኢና ዘለና፣ ደሓን ኢና። ንስኻትኩም ድማ ሰላምን ጽቡቕን ክትህልዉ ንምነ። ብጣዕሚ ንስኻ ቶማስ ትበሃል፣ የሳልጠና ኣባ ገብረብሄር። እንቅስቃሴኹም ኩሉ ናይ እግዚኣብሔር መንገዲ ብምኻድኩም ዓብዪ የሐጉሰና። ነቲ ዓብዪ ገዳምና፣ ነቲ ገዳምና ኢና ንብሎ። ገዳምኩም ኣይንብልን። ንሕና ባእታታት ኣይኮናን። ደብረ ቢዘንን ንሕና ዋልድባ ጣዕመ ክርስቶስን ሓደ ምቑንን ሓደ ማሕበር ኢና ንበሃል። እዋ። እና ብጣዕሚ ትሕግዝዎ ትንቀሳቐሱ ኣለኹም ሰሚዐ ብጣዕሚ ደስታ ተሰሚዕኒ። ደስ ኢሉኒ እግዚኣብሔር። ኣሜን፣ ኣሜን፣ ኣሜን ኣቦና፣ ኣሜን። ኣጆኹም፣ ኣጆኹም፣ እግዚኣብሔር ምሳኹም እዩ። እቶም ቅዱሳን ኣይፍለይኹምን እዮም። ብስም እግዚኣብሔር እቲ ትንቀሳቐስዎ ኩሉ እግዚኣብሔርን እቶም ቅዱሳን ምሳኹም ኣለዉ። ኣሜን። ተተባቢዕኹም፣ እግዚኣብሔር ምሳኹም ይኹን እሞ ትብዑ፣ ጠንክሩ ኢኹም። እግዚኣብሔር ምሳኹም ይኹን። ኩሉ ሳዕ ሕጉሳት ኩኑ። ኣሜን። ንስኹም ከኣ ብጸሎትኩም ደግፉና ኣቦና። እግዚኣብሔር ምሳና ይኹን፣ ምስ ኩልና ይኹን። እግዚኣብሔር ንሕና እውን ትምኒትና ዓብዪ ትምኒት፣ ደስታና እዩ፣ ሕጉሳት ኢና። ኣነ ክንዲ ዝሰማዕኩ ብጣዕሚ ደስ ኢሉኒ፣ ተሓጒሰ ኣለኹ። እቲ ገዳምና ከምዚ ክትረድእዎ ብምንቅስቃስኩም ብጣዕሚ ሕጉስ እየ እሞ፣ እግዚኣብሔር ሓጎስ ናይ ኩልና ይኹን። እግዚኣብሔር ይርዳእና፣ ኣሜን። እግዚኣብሔር ይርዳእኹም ድማ ብኣውራ ንዓኹም። ኣሜን። ኣብ ዘለኹሞ ብሰላምኩምን ብእቶትኩምን ብሓሳብኩምን እግዚኣብሔር እቶም ቅዱሳን ይደግፍኹም፣ ምሳኹም ይኹን እግዚኣብሔር። ኣሜን፣ ኣሜን ኣቦና። ሕራይ ኣባታችን፣ ሕራይ፣ ሕራይ ደሓን ርኸቦም ነባ ሳዊሮስ እሞኒ፣ ንስኹም ተዘራረቡ ኣባታችን። እዞም ደው ኢሎምልና ዝጸንሑ ካብ ገዳም ኣባ ሳሙኤል ዘዋልድባ ካብ ትግራይ እዮም። እቲ ገዳም ገዳምና እዩ፣ ገዳምኩም ኣይንብሎን። እግዚኣብሔር ኣምላኽ ይደግፍኩም፣ ይሓግዝኩም፣ መፈጸምቱ የርእኹም። ክሰምዖም ጸኒሖም ክትኮኑ ተስፋ ገብር። ድምቕ ዝበለ ዕልልታን ጣቕዒትን እስኪ። ከምቲ ክብልዎ ዝጸንሑ እግዚኣብሔር ኣምላኽ ይደግፈና፣ የፈጽመና። ተሪፋንና ዘለዋ ሰዓታት ኣዝየን ውሑዳት እየን። እዚኤን ፈጺምናየን ክንከይድ ኢና። ውሑዳት እየን ተሪፈናና ዘለዋ። ሓቀይ እንደ? ወዶ? ርእሲ! ንዓ ኤማ፣ ወይ፣ ኖ፣ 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 ኖ። ዋ! ናባኻ፣ ናባኻ። ኖ፣ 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 ኖ። ናባኻ፣ ናባኻ። ኮሚ፣ ኧረ ንዓ፣ ንዓ። ስድራ እግዚኣብሔር፣ እዞም ካብ ገዳም ደው ኢሎምልና ዝጸንሑ፣ ከምዚ ኣቐዲሙ ክትሰምዕዎ ዝጸንሕኩም ብስነ ጥበበኛ ቶማስ፣ እሺ። ካብ ገዳም ዋልድባ፣ ካብ ገዳም ዋልድባ ናይ ትግራይ ኢትዮጵያ ማለት እዩ። ከም ንፈልጦ፣ ኣብ በየቦትኡ ኤርትራ፣ ኢትዮጵያ፣ ግብጺ፣ ሶርያ፣ ኣርመን፣ ህንዲ፣ እዘን እተን ኣሓት ኣብያተ ክርስቲያናት ዝበሃላ ማለት እየን፣ ብኦሪየንታል ንፍለጥ ማለት እዩ። ኣብ ዘሎ ሃገር ይሃሉ ቤተክርስቲያን ቤተክርስቲያንኩም ኣይንብሎን፣ ቤተክርስቲያንና። ገዳም ገዳምኩም ኣይንብሎ፣ ገዳምና። ምኽንያቱ ሃይማኖት ስግር ዶብ እዩ። ንመረዳእታ ክንሕዞ፣ እቲ ንምክሓሉ መድኃኔ ዓለም ኢየሱስ ክርስቶስ ጎይታና ኣብ ወንጌለ ማቴዎስ ምዕራፍ 2 እንታይ ይብለና? ነቲ ብነቢያት ናዝራዊ ዝተባህለ ትንቢት ንክፍጸም ናብ ናዝሬት ከደ። እታ ንምክሓላ ዕቑባና ዝኾነት ቅድስቲ ድንግል ማርያም ገሊላዊት እያ። ኩሎም ቅዱሳንና፣ ንኣብነት ክርስትና ዘስፋሕፍሑልና ኣብዚ ዓድና መን እዮም? ኣባ ሰላማ። ትውልዲ ዓዶም ኣበይ እዩ? ሶርያ። ስለዚ ሃይማኖት ዶብ ዘይብሉ ንኹሉ እዩ። ስለዚ ኣቦታትና ገዳማውያን ናይ ሳሙኤል ዘዋልድባ ድማ ገዳምኩም ኣይንብልን፣ ገዳምና መቑነንና ሓደ ዝነበረ ከም ዝበሉና፣ ስለዚ ብገዳምና ኣይንዋዘን። ኣብ ዝሃለወ ይሃሉ ህዝብና ብቅድስት ኦርቶዶክሳዊት ተዋህዶ ቤተክርስትያንና ዝኣምን ወገንና እዩ። ኣብ ዘሎ ዓለም ገዳምና ኸኣ ገዳምኩም ኣይንብል። እቶም ገዳምኩም ዝብሉ እግዚኣብሔር መንገዲ ይምርሓዮም። ገዳምና እዩ። ክብሪ ሃበልና ነቦታትና። ዋይ፣ እታ ጠጠው ኣቢለኩም ኣታ፣ ይቕሬታ ግበሩለይ። ቴሌፎን የለን ካልእ ዝኾነ ይኹን ነገር ምሽ? ርእሲ! ዋድንን ኣይኮነን። እዝኒ፣ ዓይኒ፣ ኣፍንጫ፣ ስኒ፣ እዝኒ፣ ከርግአኩም እየ። ክሳድ፣ ክሳድ ከ ኣሎ እዩ? እው ሰዓት፣ ንኽልቲኦም ኣሎ። ከብዲ፣ ሕቖ፣ መቐመጫ፣ ሰለፍ፣ ዳንጋ፣ እግሪ። ኣፍ ልቢ፣ ጭሕሚ፣ ዓይኒ፣ እዝኒ፣ ስኒ፣ ጎማ፣ መቐመጫ፣ ዳንጋ፣ ሰለፍ፣ እግሪ፣ ጫማ፣ ሰዓት፣ ብርኪ፣ ሰለፍ፣ ማዕተብ፣ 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 ማዕተብ። ሃላይ! ሰለፍ፣ ብርኪ፣ ዳንጋ፣ ሃይላንድ! ኦ! ስነ ጥበባውያን ድሒኖም ኣለዉ። ኡፍ! ካብ ዩጋንዳ ምጥፋእ ኣድሒንኩምና። ኡፍ! ኦ፣ ዶኔት እንዳገበርኩም ብሽም ዞም ኣሕዋት ዶኔት። ዶኔት እንዳገበርና ቲፎዞ ናይ ተሜ ሕጂ እስከ ሐጉሱኒ። ኣበለኹም 200 ናይ ብሓቂ ሕፍስ ዝበለ 200 ነዛ በረኸት እዚኣ ዝሓፍሳ። ሓንቲ ወይ ብሽም ሳሚ እንተን ዓወት ሕጂ ኸዓ ብስም ናይ ተሜ ሓውና ሕፍስ ዝበለ 200 ዶላር ከይ ኣተዋ ናይ ፋይናል ፀወታ ቶማስ ሓውና ዘፃውታ። ኖ ኖ፣ ፋይናል ዳ ካልእ ዳኛ እንዲ ዝቕየር። እቶም ናይ ክስታይ እኮ ንግለፍ ኢና። 100 ሂቦም ኣለዉ፣ 5599 ገይሮም። 100 ሂቦም ኣለዉ። ተሜ ሓወይ 100 ሂቦም ኣለዉ። ብዓወትካ መፀካ እኮ እዩ ኣይሰሳዕ። ሕራይ፣ ተመስገን። ምሳ ኣልግብ ኣቢልና ካብ እንዳ ጨርቆስ በዚ ወገን ክልተ ክፍልታት ኣለኹም። ሓቂ ደ ኣለዉ ዶ? እንዳመን እንዳመን እኒሆም? ኣይ ቀባሕባሕ ኣይኮነን። ተስፋ ህይወት ሓወይ እንታይ እሞ? እንዳ ሳልሳይ እንዳ ራብዓይ። ክፍሊ እንታይ? ክፍሊ ሳልሳይ፣ ክፍሊ ራብዓይ። ክፍሊ ነጋሽ ሓወይ ተዛረብ። ክፍሊ ትምህርቲ። ክፍሊ ትምህርቲ? እንታይ ኮንኩም ካብዞም ክፍልታት ተፈሊኹምስ በይንኹም ንስኹም ዘየዋፃኹም? እቲ ገንዘብ ኣብ ኢድኩም ስለ ዘሎ ድዩ? ኣይ ሰሚዕኻ እኒኻ ነጋሽ ሓወይ? ምስማዕ ሰሚዕኻ እኒኻ። እንታይ ኮንኩም ደይዋፅኹም ከም ክፍሊ መጠን? ኣበይ ኣሎ? ኣውፅዋ ከተርእዩኒ ኢኹም። ካልእ ሕራይ ወይ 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 ተስፋ ህይወት ሓወይ። ሓራይ ካልእ ቅድሚ እዛ ፀወታ ምፅዋትና ሓፃር ናይ 3 ደቂቕ ሓንቲ ሕቶ ነባ ሳዊሮስ ክንሓትት እሞ ብድሕሪ እዛ ፀወታ እዚኣ ብዘይ ምቁራፅ ኩላትና ብሓባር ኣብዚ ወፂና ነተን ተሪፈናና ዘለዋ ቶሚ፣ ሓንቲ ድያ ክልተ ድያ ሰዓት ናይ ተሜ ብዘይገድስ ሓውና ግልፀኒ። ሓራይ ሓራይ ኣሲርና ኣብዚኣ ኮይንና ኩላትና ብሓባር ክንልምን ኢና። መሊእናየን ከዓ ክንወፅእ ኢና። ሓፀርቲ ሰዓታት እየን ደልያና። ሓራይ 639 ወሲኻ ኣላ ኣብ ናይ ተሜ ሓውናን ናይ መራን ዝነበረ ውድድር ማለት እዩ። ኣብቲ ናይ ፋይናል ከዓ እንታይ ክኸውን እዩ? ሕፍስ ዝበለ ስፍሕ ዝበለ ክመፅእ እዩ። ፅቡቕ። ከምዚ ብዕራይ ንብሎ ዝነበርና 100 ምሽ ነይሩ ቀደም ንዓና ሕፍስ ዝበለ። ኣብ ክስታይ ግን 100 ቅርሺ። እቲ ጫም እዩ ዝበሃል ፃዕዳ ጭሕም ናይ ኣሜሪካ። ቤንጃሚን። ቤንጃሚን ድዩ ዝበሃል? እሱ እዩ እቲ ብዕራይ ናይ ኣሜሪካ። ኣባ ሳዊሮስ ሓንቲ ሕቶ ክንሓትት ኣነን ኤማን እሞ ሕፅር ዝበለት መግለፂ ክሳብ ትወሃባ እዚ ህዝቢ ዶኔት ክገብር ፀንሕ፣ ሓሳብ እንድሕር ኣለና ሓሳብና ሰብሲብና ንፅናሕ። ብድሕሪኡ ኩላትና ወፂና በቃ ናይ መወዳእታ እንዳዘመርና ድዩ እንዳ ክስታይ እንዳገበርና ዶኔት ንገብረላ ጥራይ። ሕጂ ካልእ ፕሮግራም የብልና። ጨረታስ? ኦኬ፣ እወ፣ ዘን ጨረታ ኦልሬዲ ሰዓት 3 ምባል ጥራይ ተሪፋትኩም ዘላ። 7:39 ጎፋውንድሚ። የሕዋትና ዕልልታ እባ። ደቂ ሓድሽ ዓዲ ኸዓ መፂኦም ኣለዉ። ዕልልታ እባ። ሓድሽ ዓዲ ደቂ ማርያም ኣስመረይቲ ኸዓ መፂኦም ኣለዉ። ደቂ ማርያም ኣስመረይቲ፣ ደቂ ኣቡነ ፊልጶስ ገዳም ደብረ ቢዘን። ሓንሳብ ባሓፈሉ። እዋ፣ ኣብ ዘለኹሞ ብዳዕዋ፣ ብልግሲ፣ ብኹሉ ፍሉጣት ሓንሳብ ተስኡ። ብምትሕልላይ፣ ብፍቕሪ። ብምትሕልላይ፣ ብምትእኽኻብ ሓንሳብ ተስኡ። ኣብ ዘለኹሞ ደሓን። ኣቦታት ባርኽዎም ነዞም ኣሕዋትና እዚኦም። ሓንሳብ ተስኡ። ታሳጉኦም ከ ትምችእ ኮይና ዱባ፣ ንገዳም ሽሬ፣ ደብረ ቢዘና ገለ እንድያ? ሕጂ እውን ክንዲ ቢና ኢሎም እዮም መፂኦምና። ተስኡ፣ ቶሚ፣ ሳሚ፣ ሳሚ ተስእ። ኣብ ዘለኻዮ ሳሚ ሓወይ፣ ሕራይ። ኣሊኮ። በቃ፣ እንኩም በሉ፣ ባርኽዎም። እዚኦም ከዓ 2007፣ 2008 ገዳም ደብረ ቢዘን ምስ ደይብና ኢና እሞ ብሰንኪ ስደት ኣይደይብናን። ሕጂ ግን ናብ ሸውዓይ ፍሎር መፂና ክንድይቦ ኢና፣ ክንሕግዝ ኢና ካ ኢሎም መፂኦም ኣለዉ። ካሜራ ላይት ሃቦ። ሕራይ፣ እንኳዕ ደሓን መጻኹም። ነቲ ጎቦ ጎቦ ዝገብሮ እምነት እዩ። እምነትካ እንታይ ይገብር? ነቲ ጎቦ እንታይ ይገብር? ጎልጎል ይገብር እንተ ኣሚንኩም ስለ ዝብል፣ ኣሚኑ ዝመጸ ኩሉ ከም ዝደየበ እዩ ዝቑጸረሉ። ስለዚ እምነት እያ ወሳኒት እሞ እንኳዕ ደሓን መጻኹም። ሓገዝኩም ኣይፈለየና። ሓገዝ ኣለዎም። እቲ ሓገዞም መታው ክመጽእ እዩ። መታው ባዕሉ ብኣካል መጺኡ እተን ዶኔት ዝገብርዎ ናብዚኣ ክነግረና ስለ ዝደለና ኢና እምበር ሓገዝ ኣለዎም። ሓገዝ ኣለዎም። ከምዚ ሓድሽ ዓዲ መጺኦሞ ዘለዉ በዓል ኣርባዕተ ኣስመራ፣ ኣኽርያ፣ ቲራቮሎ፣ ካምቦቦሎ ኸኣ መጺኡ ኣሎ። ሓደ ዘዌ፣ ዘዌ ኸኣ ብደረጃ ካምቦቦሎ፣ ኣነ ብደረጃ ቲራቮሎ ኣለኹ። ኣነ ብደረጃ ሓድሽ ዓዲ ኣለኹ። እሞ ክንደይ ገዛውቲ ጣባ፣ ጎዳይፍ፣ ገጀረት፣ ኣኽርያ፣ ጎዳይፍ፣ ቃሓውታ፣ ቃዛ ደኣ ቀዝቂዞማ እንድዮም ትሪኣ እንዲኻ ኣላ። ኤርትራ በለ፣ ብሓፈሻ ኣውፅዎ ኣለና። ትገዛትኹም። ዕዳጋ ሓሙስ፣ ዕዳጋ ሓሙስ ከኣ፣ ዋዕ። ሕጂ እሞ በብገዛውትኻ ብሽም ዕዳጋ ሓሙስ ማጭሆት። መን እዩ ማጭሆት? ኣቦና። ዋ፣ ታወይ፣ ከምዚ ናይ ኤማ ዲኻ፣ መዘምራን፣ ናይ ፋይናል ተወዳዳሪኹም እንዳዳለኹም። ሕራይ፣ ክሳዕ ደወላትን ናይ መልእኽቲ ናይ ቴሌፎን ዝህልወና ናብታ ውድድር ኢና ክንከይድ። ቅድሚ እታ ውድድር ግን፣ ኣባታችን፣ ክሳብ እዛ ሰዓት እዚኣ፣ ክሳብ እዛ ዕለት እዚኣ ከምዛ ትርእይዎም ኩሎም ኣቦታትና ደድሕሬና እንዳጎየዩ ማዕረ ማዕሬና ምሳና ዝጎዩ ዘለዉ እዮም እሞ በረኸቶም ይሕደረና። እግዚኣብሔር ኣምላኽ ዕድመን ጥዕናን ይሃበና። ሓንቲ ሕቶ ነይራትና ንኣባታችን እሞ ኣባ ሳዊሮስ፣ ብ2 ደቂቕ ትምለስ እያ። ንዓና ንኹላትና ተገድሰና ሕቶ እያ። ንፍቕሪ ብኸመይ ትገልጽዎ? ናዝሬት ሓፍተይ፣ ከመይ ኣምሲኺ? ሰላም ድዩ? መርሓባ፣ ኤማ ሓወይ፣ ከመይ ውዒልካ? እግዚኣብሔር ይመስገን ናዝሬት ሓፍተይ፣ ደሓን ኢና። እግዚኣብሔር ይመስገን፣ ደሓን ኢና። ሕራይ፣ ሕራይ፣ ትገብርዎ ዘለኹም እግዚኣብሔር ባዕሉ ክብርን ሞገስን ይምላኣልኩም። ኣሜን፣ ኣሜን። ንከታተለኩም ኣለና። ኣሜን። ብሽም ታቦት ዓዲ ሰብዶ ኣብ ንግዲ ፖስታ ዓዲ ሰብዶ 1000 ክሮነር ኣብ ባንክ ሰደልኩም ኣለኹ። 1000 ክሮነር ኣብ ባንኪ ይሰደልኩም ኣለኹ ኢላትና ኣላ። እወ፣ ጸሎት ናዝሬት። ተለየና። ጸሎት ቅዱሳን። ጸሎት ቅዱሳን፣ ጸሎት ቅዱሳን ናዝሬት ሓፍተይ ዘውጻእኽዮ ይተካእልኪ። ሕራይ ናብ ኣቦና ሕልፈኩም። ብጽሞና ንከታተል ድሕሪት ዘለና። ኣሜን። ከመይ ጸኒሕኹም? ከመይ ኣለኹም? ሕራይ፣ እቲ ልዑል እግዚኣብሔር ኣምላኽና ኣብዚ ዘብጽሓና ንዑ ነመስግኖ። ብምቕጻል፣ ነተን ተዋሂበናን ዘለዋ ደቓይቅ ክጥቀመለን ማለት እዩ። ክውስኸላ ዶ? ፍቕሪ ማለትሲ እንታይ ማለት እዩ? ሓቀይ? እወ፣ ፍቕሪ ማለት እንታይ ማለት እዩ? እወ። መቸም ፍቕሪ እኳ መግለጺ የብላን እንድዩ፣ መዐቀኒ መስፈሪ እውን የብላን። ሓቀይ? ንፍቕሪ ክዕቅና ክመዝና ዝኽእል ሰብ ኣሎ ድዩ? የለን። ተሃልዩ ዓሻ ጥራይ እዩ ማለት እዩ። ስለዚ፣ ፍቕሪ መቸም ዘፍቀረኻ እዩ ትፈልጦ። እወ፣ ማለት፣ ምስ ሓውኻ ትጻላእ፣ ምስ ጎረቤትካ ትጻላእ፣ ምስ ዓርክኻ ትጻላእ፣ ቂም በቀል ኣብ ልብኻ ትእክብ፣ ትስብስብ ተኾንካ፣ ንፍቕሪ ክትገልጻ ኣይትኽእልን ኢኻ፣ መንነታ እውን ኣይትፈልጣን ኢኻ ማለት እዩ። ስለዚ ፍቕሪ ማለት ሰለስተ ፊደላት እዩ፣ ሓቀይ? ብብዙሓት ሊቃውንቲ ዝግለጽ ትምህርቲ እዩ እሱ። ፍቕሪ ማለት እቲኣ ፍ ክንትርጉማ ዶ? ፍረ ጽድቂ፣ ፍረ ሓቂ። ቅ ኸኣ ሪ ዶ ሓቀይ? ርህራሄ፣ ቅ ድማ ቅንዕና ዝሓዘት ሰለስተ ፊደላት ኮላ፣ ግን ዓቢ ምስጢር ዘለዋ ኮይና፣ ንልብና ትህድእ፣ ንኣእምሮና ተቕስን፣ ንህይወትና እውን እንዳተሓጎስና ከም ንነብር ትገብር፣ እዚኣ ፍቕሪ ትበሃል ኣርእስቲ እያ። እቲኣ ሕልና እያ፣ እቲኣ ውሽጣዊት ሕልና፣ እታ እግዚኣብሔር ዝሃበና። መቸም እግዚኣብሔር ኣምላክ ክፈጥረና ከሎ ብፍቕሩ እዩ ፈጢርና። ብፍቕሩ፣ ብሳህሉ፣ ብምሕረቱ እንዳተሓጎሰ እዩ ፈጢርና። ፍቕሪ ማለት ሓጎስ ማለት እዩ። እንዳተሓጎሰ እግዚኣብሔር ፈጢርና። ነቶም 22 ስነ ፍጥረታት ክፈጥር ከሎ እንዳተሓጎሰ፣ እንዳተደሰተ፣ እንዳተፈሰሀ ፈጢርዎ። ሰማይን ምድርን ፈጠረ፣ ባሕርን የብስን ፈጠረ፣ መላእኽቲ፣ ጸልማት፣ ብርሃን ኩሉ ፈጠረ ይብል። ሽዑኡ ይርእዮም ምዕዘቦም እግዚኣብሔር፣ ኦሪት ዘፍጥረት ኣላ ሓቀይ። ጽቡቓት ምዃኖም ከኣ ይዕዘብ። ይሕጎስ ከኣ ነበረ። ዋይ ጽቡቓት ባዮም ከኣ ይብል። ነቲ እግዚኣብሔር በቲ ባዕሉ ዝፈጠሮ መልሹ የድንቖ ነይሩ ባዕሉ። ትገርም። ስለዚ ፍቕሪ ማለት ጥቕልል ኣቢልናሲ ምትሕልላይ፣ ምትሕግጋዝ፣ ምድግጋፍ፣ ምትእልላይ፣ ምትሕድዳግ ማለት እዩ። መቸም ፍቕሪ ዘይብሉ ሃገር፣ ፍቕሪ ዘይብሉ ሃይማኖት፣ ፍቕሪ ዘይብሉ ሓዳር፣ ፍቕሪ ዘይብሉ ህይወት ኩሉ ግዜ ቅሳነት የብሉን፣ ሓጎስ የብሉን። እቲኣ ዝተዋሃበቶ ዕድመን፣ እቲኣ ዝተዋሃበቶ ጸጋ፣ እቲኣ ዝተዋሃበቶ ንኽነብረላ ኣብዛ ዓለም ዝረምሮ ከምዚ ምስ ንፋስ እንዳተቐዳደመ ዝሕለፈ ኮይኑ ይስምዖ። ብዘይ ሓጎስ ይሓልፍ። መቸም ንፋስ ክትጭብጦ ኣይትኽእልን ኢኻ። ፍቕሪ ዘይብሉ ኸዓ መጨበጢ ዘይብሉ ህይወት እዩ። ስለዚ ንፍቕሪ ክመዝና ክዕቅና ዝኽእል የለን። ኣይትምዘኒ ኣይትዕቀኒ እውን። ፍቕሪ ማለት ህይወት ማለት እዩ። መቸም ብዘይ ፍቕሪ ኸዓ ዓወት የለን። ዓወት ኢሎም እውን ዝፅውዕዎ እዮም። ኣብ ዓወት ክትበፅሕ እንተኾይንካ ክትፋቐር ኣለካ። እዚኦም መዘምራን፣ ኣቦታትና ካህናት፣ መነኮሳት፣ ዲያቆናት፣ መምህራን፣ ትማል ሎሚ ዘለዉ ዝነበሩ፣ ሕጂ እውን መፂኹምና ዘለኹም፣ ብዘይ ፍቕሪ ኣብዚ መፂኹም ዲኹም? ፍቕሪ እንተሃልዩ ኩሉ ኣሎ እዩ። ስለዚ ፍቕሪ ማለት ኩሉ ናይ ህይወትና ጸጋን ሃብትን መጎስን ዕብየትን ምዃኑ ክንፈልጥ ኣለና። ብዘይ ፍቕሪ ኸዓ ዝብጻሕ ሃብቲ፣ ዝብጻሕ ጸጋ፣ ዝብጻሕ ብስጋን ብመንፈሳውነት ክትነብር ኣይትኽእልን ኢኻ። ካብ ፍቕሪ ወጺኻ ኣበይ ኢኻ እሞ ክትቅመጥ? የለን። ሰብ ካብ ገዝኡ ኣብ ጽርግያ ክሓድር ይኽእል ድዩ? ዘጋንፎ ትፈልጥዎ ኢኹም። ሕማም ኣሎ፣ ካልእ ኣሎ፣ ኣብ ጽርግያ ተሓዲሩ። ኣብቲኣ ገዝኡ ማሚቑ እንተሓዲሩ ግን ሕማም ክመጾ ይኽእል ድዩ? ጥዕና ጥራይ ዝሓድሮ ሰብ እዚ። ፍቕሪ ዘለዎ ኸዓ ሰብ ብጥዕንኡ እዩ ዝነብር፣ ንዝተዋህቦ ዕድመ ኸዓ ብጸጋ የመሓድሮ ማለት እዩ። ፍቕሪ ማለት ብሓፈሻ እግዚኣብሄር እዩ፣ ንፈልጦ እግዚኣብሄር እዩ። ጥቕልል ኣቢልና ነዊሕ እዩ ናይ ፍቕሪ። ካብ መጀመርታ ቅዱሳን ኣቦታትና ስለ ፍቕሪ እግዚኣብሄር እዮም ዓለም መኒኖም፣ ስለ ፍቕሪ እግዚኣብሄር እዮም ህይወቶም ብሰማዕትነት ሓሊፎም ማለት እዮም። ስለ ፍቕሪ እግዚኣብሄር ክብሉ እዮም። ፍቕሪ እግዚኣብሄር መሲጥዎም፣ ስራሕ እግዚኣብሄር ደኒቕዎም፣ መንክር እግዚኣብሄር በላዕለ ቅዱሳን እዩ ንብሎ እኳ፣ እግዚኣብሄር ስለ ዘፍቀርዎ ኣፍቂርዎም፣ ስለ ዘፍቀሮም እኳ ኣፍቂሮሞ። እግዚኣብሄር ግን ስለ ዘፍቀርናዮ ጥራይ ኣይኮነን ዘፍቅረና፣ ከየፍቀርናዮ ከሎ እዩ ዘፍቅረና። እንዳጸላእናዮ ዘፍቅረና፣ እንዳፍቀርናዮ ዝጸልኣና ከመን እዩ? እወ ሰይጣን እዩ። ስለዚ እግዚኣብሄር ኩሉ ግዜ የፍቅረና እሞ ፍቕሪ ማለት እግዚኣብሄር እዩ። እግዚኣብሄር ማለት ከ እንታይ ማለት እዩ? ሓዳግ፣ ሓዳግ ኣበሳ፣ በዓል ምሕረት፣ ምሕረቱ ዝቐረበ መዓቱ ዝረሓቐ። ክገርመኩም ከም እግዚኣብሄር መሓሪ የለን። ሰብ መቸም ከም ንፈልጦ እዩ። ከም እግዚኣብሄር መሓሪ፣ ከም ወዲ ሰብ ጨካን ግን የለን ኣብ ዓለም። ከመ ኣደን ኣቦን ርህሩሃት ከም ውሉድ ጨካን የለን ኣብ ዓለም። ክገርመኩም እግዚኣብሄር መሓሪ ምዃኑ ፀሓይ የብርቕ፣ ሓቀይ? ንሓጥኣን ኣይብል፣ ንጻድቃን ንብሩኻት ኣይብል፣ ንርጉማት ንሓሰውቲ ይብል፣ ንሓቀኛታት ንኣመንቲ ይብል፣ ንኻሓድቲ እግዚኣብሄር ፀሓይ የብርቕ። ወርሕን ከዋኽብትን ከኣ ብለይቲ የሰልጥን። ዝናባትን ዋሒዛትን ከኣ ሓጋይ ክረምቲ ቀውዒ ጽድያ ከኣ በብዓመቱ የዘዋውር እግዚኣብሄር። ንመን ኢሉ እዩ? ንኹሎም ፍጡራቱ፣ ንኹሎም። እሞ እግዚኣብሄር ብምሕረቱ ብቸርነቱ ብሰላሙ ብፍቕሩ ይደግፈና። መሓሪ እግዚኣብሄር ኣምላኽ፣ ፈቃር እግዚኣብሄር ኣምላኽ ኩሉ ግዜ ምሳና ይኹን። ፍቕሪ ማለት እግዚኣብሄር እዩ። ፍቕሪ ማለት ዓወት እዩ። ፍቕሪ ማለት ምትሕግጋዝ፣ ምትእልላይ፣ ምድግጋፍ ማለት እዩ። ኣብ ግዜ መገሻና ኸዓ እንተተኣላሊና፣ እንተተሓጋጊዝና፣ እንተተደጋጊፍና ኸዓ እቲ ህይወትና ብጽቡቕ ከነመሓድሮ ኢና እሞ እግዚኣብሄር ነዚ ዓለም ፍቕሪ ስኢና ዘላ መቸም ጨው ዓለም እግዚኣብሄር እዩ። ብርሃን ዓለም እግዚኣብሄር እዩ። ጨው ዘይብሉ መግቢ መቐረት የብሉን። ፍቕሪ ዘይብሉ መኣዲ ኸዓ መቐረት የብሉን። እሞ ብፍቕሪ የንብረና እግዚኣብሄር። ወስብሐት ለእግዚኣብሔር። ኣሜን። ራይ ነቦና ቃለ ህይወት የስምዓልና፣ ዕድመን ጥዕናን ይሃበና። ብዛዕባ ፍቕሪ ኣዝዩ ሰፊሕ እዩ ነይሩ፣ ግን ኣብ ዝሓፂር ግዜ፣ ኣብ ዝሓፂር ሰዓት ኣዝዮም ጸሚቖም ኣስፊሖም ገሊጾምልና እዮም። ብዛዕባ ፍቕሪ ማለት እዩ። ኣነ ኸዓ ካብ ቀደም ዝሓዝኳ ሓንቲ ኣባህላ ድየ ክብላ ዋላ ጥቕሲ ዝሓዝኳ ነይራ ከካፍለኩም፣ ምናልባሽ ተጠቒማትኩም። ብዛዕባ ፍቕሪ ኩሉ ግዜ ካብ ሓንጎለይ ዘይትጠፍእ፣ ፍቕሪ ሲ ኣብ ቀብሪ ኩልና ክውዕል እዩ፣ ኣብ ቀብሪ ፍቕሪ ግን ዝውዕል የለን ትብል ኣብ ሓደ ጽሑፍ ዘንበብኳ ኣዝያ ትምስጠኒ። ሓዝዋ፣ ምናልባሽ ድሕር ተረዲኣትኩም ፍቕሪ ኣይመውትን እዩ ማለት እዩ። ኣብ ቀብርና ጥራይ ድውዕል እምበር ኣብ ቀብሪ ፍቕሪ ክውዕል ዝኽእል ዝኾነ የለን። ስለዚ ፍቕሪ ምፍቓር ማለት ዘይመውት ነገር ምሓዝ ማለት እዩ። ደጊመ ነቦና ቃለ ህይወት የስምዓልና፣ ዕድመን ጥዕናን ይሃበና። ወለተ ሰንበት 100 ዶላር ካብ ዓዲ እንግሊዝ። ወለተ ሰንበት 100 ዶላር ካብ ዓዲ እንግሊዝ። ግዜና እንዳኸደ ስለ ዝኾነ ሩብ ቅልጥፍ ክንብል ኢና። ዘዊ ሓወይ ንዓ ንመድረኽ፣ ወኪል ኮይኑ ናይ ኣሕዋትና ሓድሽ ዓዲ ዞባ ቃዛ ሓፈሻዊ። ኣረ፣ ኣረ፣ ይቕሬታ። ዘዊ ሓወይ፣ እንኳዕ ብደሓን መጻኹም። ሰናይ፣ እግዚኣብሔር ይመስገን። ሚኪያስ ጎይትኦም። በቃ፣ ብጣዕሚ ጽቡቅ ክገልጸልካ። ዘዌ ሓውና፣ ዓንተወይ ሚኪያስ ጎይትኦም ኢልናዮ ዝነበርና ምዝራብ ዝኣበዮ 6 ዓመት ሙሉእ። ስለዚ ኣቦታት ገዳም ደብረ ቢዘን ጸሎት እንተ ደኣ ገይሮምለይ ከኣ ወደይ ክዛረብ ይኽእል እዩ እሞ፣ ስለዚ ጸሎት ናይ ኣቦታት ኣይፈለየኒ ኢሉ ሚኪያስ ጎይትኦም ሓዉ እዩ። ዘዌ 52,000 ብብር ሕጂ ትራንስፈር ይገብረና ኣሎ። ዓንተወይ ከምኡ ኢልና ነይሩ፣ ድሕሪ 1 ሰዓት ክመጸኩም ኢልና ነይሩ። ጣቕዒት፣ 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 ጣቕዒት። ንሚኪያስ ጎይትኦም ድማ እግዚኣብሔር ኣምላኽ ይምሓሮ። ጸሎት ናይ ኣቦታትና፣ ጸሎት ናይዞም ገዳማውያን ኣቦታትና ብዙሕ ነገር ከም ዝገብር ብታሪኽ ብዛንታ ክሳብ እዛ ዕለት እዚኣ ርኢና ኢና፣ ሰሚዕና ኢና። ክሳዕ እዚ ናይ ትማሊ ዝነበረ ታሪኽ ናይ ኣባ ገብረ መድህን ኩላትና ንፈልጦ ኢና። ንወድና ሓውና ሚልክያስ ጎይትኦም ድማ እግዚኣብሔር ኣምላኽ ይምሓረልና። ቶም ሓውና ንዓ ናብ መድረኽ፣ እዛ ጨረታ ክንዛዝማ ስለ ዘለና ንዓ ናብ መድረኽ። ናትናኤል ሓውና ምስ ኣሕዋት ኮይንና ተኣካኺብና ኣብ ጀርመን 100 ጎፋውንድሚ እቲና ኣለና ኢሉ ኣሎ። ፍቕርኹም የሰስኖ ናቱ ሓውና። ሕራይ ቶማ ሓወይ፣ ንዛዝማ እዛ ናይ ፋይናል ቀስ ኢልና ክንዛዝማ ኢና። ኣብ ማሕበር መጺና ኣብ ሜዳኹም። ሕጂ ናብታ ናይ ጨረታ ኢና ክንከይድ ግዜ ስለ ዘየለ። ሕራይ፣ ከመይ ጸኒሕና? እግዚኣብሔር ይመስገን። እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ናብ ሰዓት እዚ ክሳብ ዘለናዮ ሰዓት ደረጃ ሓልዩ ስለ ዘብጽሓና ስም ኣምላኽና ይኽበር ይመስገን። ብሓቂ ኣብዚ ሓንቲ ሓፍትና ነፍስሄር ማለት እዩ፣ ስድራ ቤታ ምስ ፈተውታ ምስ ኩላቶም ኮይኖም ተስካራ ኣብ ክንዲ ተስካር ብእኽለ ማይ ንገብሮ ንኣቡነ ፊልጶስ ንዘመናት ዝኸውን ብሽማ ኢሎም 60,000 ሂቦምና ኣለዉ። መርሓባ፣ መርሓባ። ኣድምቕዎ፣ ኣድምቕዎ። ናብ ምውዳእ ገጽና ስለ ዝኾንና፣ ሕራይ። እንታይ እዩ? ሞባይል እዩ ደሓን። ሞባይል እዩ ትፍራሕ። ወደ? ዋ። ቢምበሩ እባ ይጸውዑልና። ሕራይ። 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 60,000 ብር ተዋሂብናስ እዘን ኣበይ ኣሎ ስናንክን ደኣ? እስከ ሓንቲ ግዜ ዕልልታ ለለዎ። ሰይ ዘን ኣሕዋተይ። ኣናብስ እንዲኽን ንስኽን ግዳ። ሕራይ። መታው ሓወይ፣ እንኳዕ ደሓን መጻኻ። እሺ፣ ተረዳድኡ እሞ ናይ ደገ ገዛውቲ። ሰላም፣ ሄሎ። መርሓባ። ሰላም። ሰምዓኪ ኣለኹ፣ ሰምዓኪ ኣለኹ። እግዚኣብሔር ይመስገን። ሕራይ። ኦኬ፣ ጽናሕ በል፣ ኣብ ላይ። ክንደይ፣ ክንደይ እዩ? ኣብ ላይ ክትወኪ ጽንሓኒ። ሕራይ። ሽምኪ፣ ብምንታይ ኢኺ ትሰዲ? ሕራይ፣ ብባንክ? ኣብ ላይ። መን እዩ ሽምኪ? ኣብ ላይ ክትወኪ። መን? ናጽነት ብባንክ 100፣ ብሽም ደቀይ 100 ዩሮ ኢላትና ኣላ። 100 ዩሮ ኢላትና ኣላ። 100 ዩሮ ኢላትና ኣላ። ናጽነት ሓፍተይ፣ ዘውጻኽዮ እግዚኣብሔር ኣምላኽ ዕጽፍን ዕጽፍጻፍን ገይሩ ይተካልኪ። እዛ ቴሌፎን እዚኣ ኣሎ በልዋ። እሺ፣ ኣብ ላይቭ ኣለኻ። ኣብ ላይቭ ኣለኻ፣ ኣብ ላይቭ ኣለኻ። ተዛረብ። እሺ፣ ኣቦና፣ ኣነ ዲያቆን ዓወት እየ ካብ ጀርመን። ትማሊ 200 ዩሮ ኢልና ኔርና ምስ ኣሕዋትና፣ ኣብዚ እውን ተኣኪብና ንዕዘበኩም ኣለና። ሕጂ ኸኣ ጸጋ ይብዝሓሎም። ሓውና የማነ ተኽለ 100 ዩሮ፣ ሓበን ተኽለ፣ ሓበን ተኽለ ምስ በዓል ቤታ ኸኣ 50 ዩሮ፣ ኩሉ ምሉ ምስ ናይ ትማሊ ማለት እዩ፣ 350 ዩሮ። ኣቦታትካ ጸሎትኩም ክዝኩርና ብትሕትና ንሓትት ይብልኹም ኣለዉ። ጸሎት ቅዱሳን ይብሉኻ ኣለዉ ኣቦታት። ዘለዓልኩሞ ተካልኩም ዲያቆን ሓወይ። ሓራይ፣ ሓድሽ ዓዲ መጺኦም ኣለዉ። ጀምዓ ሓድሽ ዓዲ። ሕጂ እንታይ እዮም ድብሉና ደለዉ? ንሕና ናትና ከነበርክት ኢና። ኣብዚኣ ማለት እዩ። ኣብዚኣ ፈይ ኣቢልና ክንከይድ ኢና። ብድሕሪኡ ሓድሽ ዓዲ ሙሉእ እዚ ቪድዮ ዝርእይዎ ዘበሎ ሼር ዝገበርናሎም ብምሉኦም ከኣ እንተስ ብጎፋውንድሚ ድዩ እንተስ ብባንኪ ድዩ ነናታ ሓገዝ ከተበርክት እያ። እዘን ተሪፈን ዘለዋ ገንዘብ ካብ ሓድሽ ዓዲ ሓሊፈን ማለት ዘበት ዝበላዕናዮ ጥጥቖስ ክንመልሳ ኢና ይብሉ ኣለዉ። ሓድሽ ዓዲ ኸኣ ካብ ደብረ ቢዘን ዝበዝሑ ጥጥቖ ዝበልዐ ገዛውቲ እዩ። እዚኣ ንእመን ዲና? ሓራይ። ስለዚ ክንደይ እዮም ክቡና? ብሽም መን እዩ? ብሽም ማርያም ኣስመረይቲ ድዩ? ብሽም ሓድሽ ዓዲ ድዩ? እንታይ እዩ? ክነግሩና እዮም ባዕሎም። ሓራይ፣ ናባኻ እየ። ናባኻ እየ። ወዲና ኢና፣ ሓጻር እያ። መጀመርታ ከመይ ውዒልና? ደሓን ዶ ውዒልና? ንሕና ሓራይ፣ ትዙር፣ እዚኣ ስእላ ዶ ነዚኣ ክትዘውር እያ ብዲያቆን ሮቤል፣ ቀጽል። ንዖም ግደፈለይ። ቀጽል መቶ ሓወይ። እሺ። ንሕና ማለት እዩ፣ ዕባይ ሓድሽ ዓዲ ኮይና ብማርያም ኣስመረይቲ ኩላትና ማለት እዩ፣ ዞባ ቃዛ ማለት እዩ። ንሕና መጀመርያ 20,000 ኢልና ኣለና። ነዚ ገዳም ማለት እዩ። ዓመት ዓመት መጉዶ ገዳም ስለ ዝኾነ ማለት እዩ። ክሳዕ እዘን ሰልት ዝኣኽላ ድማ ኩሉ ሻዕ ኣብ ጎንኹም ኣለና። እንተ ብጎንዳፍም ድዩ፣ እዚ ናይ ደገ ኣለዉ ዘዋፅኡ ኣዕሩኽትና ገለ፣ ወላ ካብዚ ድዩ ገለ ኢድ ኢድ ኢልካ ኢልና ክንመልኣ ኢና። ካልኦት ገዛውቲ ድማ ብርትዕ ብርትዕ በሉ ኢኹም፣ ንዓና ምሰሉ ኢኹም። ሽደኑ። ብሽም ማርያም ኣስመረይቲ ማለት እዩ፣ ሓድሽ ዓዲ፣ ዞባ ቃዛ። በቃ ተረፍኩም ከዓ ኩላ ገዛውቲ ከዓ ተበገስ። ኩላ በብዘለኻ። በቃ ኣሰር ሓድሽ ዓዲ ኩላትኩም ብገዛውቲ ይኹን ብዓዲ ይኹን ብገለ ይኹን ኩላትና ኣሰር ሓድሽ ዓዲ፣ ሓድሽ ዓዲ፣ ተኣማሚነ ገለ ደወልኩሎም ሰባት እዮም ከዓ ካብቶም ቀዳሞት ደየግድዑና። ክብሪ ይሃብኩም እግዚኣብሔር። ኣዛ ሕራይ ሕራይ ወየ ጨረታ፣ ተስፉ ሃይለ ደዊልልኩም እንዲኹም? መን እዩ ተስፉ ሃይለ ደዊሉ ዝብል ነበረ ዓንተወይ? ሮቤል፣ ዲያቆን ሮቤል። ኣበይ ዲኸ ዝር ኣብዚ ገዛውቲ ድዩ? እታ ስእላ ድና? ታማ? ነዚ ገዛ? ኣብ ክንዲ ልቺ ዘጥፍኣልና? ኧረ። ሓውና ዳዊት ብጸሎትኩም ዘክሩኒ፣ 50 ኣብ ጎፋውንድሚ የእትየ ኣለኹ። ሕራይ፣ ሕራይ። ዲያቆን ሮቤል፣ ተስፉ ሃይለ ኣብ ጨረታይ ኣለኹ ኢልካ እዩ። ሕራይ፣ ኮመንት ተኸታተሉለይ ሓንቲ ግዜ፣ ናይ መወዳእታ፣ ኣብ ውሽጢ 2 ደቂቕ ክንዓጽዋ ኢና። ኣብ ውሽጢ 2 ደቂቕ ነዛ ካብ ማእከል ገዳም ደብረ ቢዘን ዝመጸት፣ ቅድሚ ሕጂ ተራእያ ዘይትፈልጥ፣ በቦታት ዝተባረኸት ስእለ ኣድህኖ፣ ብጨረታ ካብ ኣንጎላ 3,100 ዶላር፣ 3,100 ዶላር ሓውና ተስፋ ሃይለ ክወስዳ እዩ ሰዓት 1። ኮመንት ራእዩለይ። እሺ። ብጣዕሚ። ዋይ፣ ኣንጎላ ይፈለጥካዮም እንደለኻ። ሕራይ፣ ሰዓት 1። 1ን ፈረቓን ትበሃል እንዲ ምሽ? 1ን ርብዕን። ሕራይ፣ ክሳብ ሽዑ ዶኔት እንዳገበርና፣ ሕሰብዎ። ሓደ ኣዝዩ ደስ ዝብል ነገር ተፈጢሩ ኣሎ። ተስፋ ሃይለ፣ ነዛ ስእለ ኣድህኖ እዚኣ እንተ ደኣ ተዓዊትካላ፣ ካልእ ዘይሓሰብካዮ፣ ዘይተጸበኻዮ በረኸት ኣለካ። እዚ በረኸት እዚ ኣነ ይነግረካኒ፣ ኣቦታት እዮም ባዕሎም ድነግሩኻ። ግን ናይቲ ቅኑዕ ልብኻ፣ ኤማ ረቢሽኒ እዩ፣ ባይዘወይ። እንታይ ኮንካ? መልእኽቲ እኮ። ሩት ናእሚ ትበሃል። ካብቲ ናይ ጥቕስታት ናይ መጽሓፍ ቅዱስ ትጽሕፍ ነይራ። ሕጂ ኸኣ እንታይ ኢላ? 100 ዶላር ብሽም ቅድስት ድንግል ማርያም ኢላ። ሩት ናእሚ ዝተባህለት ሓፍትና ኣብቲ ኣብዚ ላይቭ ኣቲናያ ዘለና። ካብ ትማሊ ካብ መጽሓፍ ቅዱስ ጥዑም ጥቕስታት እንዳውፀአት ክትጽሕፍ ሃምስያ። ሕጂ ኸዓ ብሽም ኣዴና ቅድስተ ቅዱሳን ድንግል ማርያም 100 ዶላር። ሕራይ፣ ሄሎ። መርሓባ። ሄሎ፣ ሄሎ፣ ህይወት ሰሎሞን። ሕራይ ህይወት፣ ሄሎ፣ ሄሎ። ሕራይ ማማ ህይወት፣ ኣብ ላይቭ ኣለኺ። ህይወት ሰሎሞን ይበሃል። ምስ ደቀይ ኣቦታተይ ጸሎት ክትገብሩለይ 150 ፍራንክ ከዓ ሰድድ። 150 ፍራንክ ናይ ስዊዝ። ኣቦታት ጸሎት ግበሩለይ፣ ደቀይ እውን ኣብ ጸሎትኩም ዘክሩ ንብላና ኣለዋ። ጸሎት ቅዱሳን ማማየ፣ ዘውፃኽኖ ይተካልክን። ኣሜን፣ ኣሜን፣ ኣሜን። ህይወት ሰሎሞን፣ ኣሜን፣ ኣሜን። ህይወት ሰለሙን ብጎፋውንድሚ ድዩ ዋላ ብባንኪ እዩ? ብሓወላ፣ ብሓወላ። ብባንክ 150 ፍራንክ ኣለና ዶ? ዋይ ዋይ። ሕራይ። 150 ፍራንክ። ሕራይ፣ ሕራይ። ሕራይ ማማ ህይወት፣ ሕራይ። ብሩኽ ምሸት። ሕራይ፣ ሕራይ። ሕራይ። ሄሎ። ኣብኣ ከላ። ሄሎ። ሕራይ፣ ኣብዛ ናይ ጨረታ ክንውድእ፣ ሰዓት 2፣ ሰዓት 2 ዓስቢ ናይቲ ቁኑዕ ልብኻ፣ ዓስቢ ናይቲ ነዚ በረኸት እዚስ ክሓፍሶ ኣለኒ ኢልካ ዝሓሰብካዮ ሓውና ተስፉ ሃይለ ትከታተለኒ እንተ ደኣ ኣለኻ ኾንካ፣ ኣብ ኮመንት ሓንቲ ግዜ ዝኾነ ነገር ጸሓፍ ወይ ብዋትሳፕ ከምታ ናይ ዓንቶይ ቴክስት ግበረለይ። ካልእ ዘይሓሰብካዮ በረኸት ምዛ ስእሊ ተኸቲሉ ክመጸካ እዩ። ሰዓት 2። ትንቢት? ትንቢት ኣይኮነን። ትምኒት። ሰዓት 2ን ፈረቓን። ኣቦና፣ ሓንቲ ግዜ። እወ፣ ሓንቲ ግዜ፣ ይቕሬታ። ኣይትዕጸውዋ ጽንሑ፣ ኣይትዕጸውዋ ጽንሑ። ኣይትዕጸውዋ ጽንሑ። ሕራይ። ሓውና ተስፉ ሃይለ ካብ ኣንጎላ ብ3,100 ዶላር፣ ንእሽተይ ድሕር በል፣ ብ3,100 ዶላር። ሮዚና ካብ ኖርወይ ብሽመይን ብሽም ሰብኣየይን 100 ዩሮ ክሰደልኩም። ሮዚና ብሽመይን ብሽም ሰብኣየይን ካብ ኖርወይ፣ ብሽም ሰብኣየይን ብሽም ጓለይን ካብ ኖርወይ 100 ዶላር ክሰደልኩም እየ ኢላትና ኣላ። ናይዛ እወ ንሓውና ዲያቆን ጠልጠል ኣቢልና ኣለና። ሓንቲ ግዜ ተሲእኹም ብድሙቕ ጣቕዒትን ዕልልታን ብ3,100 ዶላር ነዛ ስእሊ ኣድሕኖ እዚኣ በረኸት ናይ ኣቦታተይ ክሳተፍ እየ፣ ካብ ገዛይ ኣየውፃእን እየ ብምባል ዝወስዳ ዘሎ ተስፉ ሃይለ ሓውና ዝኽተሎ ዘሎ በረኸት ድሒርና ኣቦታትና እንታይ ሂብዎ ክንርኢ ኢና። ሕጂ ግን ኣቦና ኣባ ሳዊሮስ ባዕሎም እታ ሰዓት ዓጽዮም ክሽልሙኻ እዮም። 2ን ፈረቓን። ደውለሉ። ሞባይል ኣምፅእ። ሮቢ። ኣየናይ ሮቢ? ሮቢ፣ ሮቢ። ንገረን ኣየናይ ሽሙ? እሺ። መን እዩ ነይሩ? ክፈልጦ እየ ኣነ፣ ክፈልጦ እየ። እንካ፣ ማይክ እዚ ኣይሰርሕን። ምሾ? ኣብቲ ሰዓት ክስታይ ሓደ። እንዳዓፀና ስለ ዝኾና። ሰላም ድዩ? ቀሺ ተወልደ እበሃል እሞ ኣብታ ናይ ጨረታ ኢኻ ዘለኻ። እዚ ሳልፋሽ ኣብ ላይቭ ዲኻ ትከታተል ዘለኻ? ከምዚ ክግለጽ ዝጸንሐ ኣብ ላይቭ፣ ካብ ትጽቢትካ ወጻኢ ሳርፕራይዝ ዝኾነ ጉዳይ ተዳልዩልካ ኣሎ። ዕዉት እንተ ደኣ ኮንካ። ተዛረብ፣ ኣብ እዛ ኣቦታት መጺኦም እታ ጨረታኻ ይልዕልዋ ኣለዉ። እሺ፣ ኣልጋነሽ ተኽላይ ካብ ጀርመን፣ ናተይን ናይ ጓለይን 153 ኢሮ እሰድድ ኣለኩ ትብለና ኣላ። ትዛረብ ኣላ፣ ንስምዓያ ኣብኡ ከለና። ሄሎ፣ ቀጽሊ። ሃሎ። ቀጽሊ። ሓራይ፣ ኣነ ኣልጋነሽ ይበሃል። ብጣዕሚ ደስ ዝብል። ትማሊ ሒዝና ንከታተለኩም ኔርና። እግዚኣብሔር ኣምላኽ ሓሳብ ልብኹም የስምረልኩም። ኣሜን። ቴንክ ዩ ካብለኩም። ናተይ ናይ ጓለይን 300 ደሊና ተስፋይ ኣልጋነሽ ተኽላይ ናይ ክልቴና ኣሰድድ ኣለኹ። ኣሰይ። ሳሙኤል ዝበሃል ሓውና እውን ካብ ጀርመን፣ ብስም ሰበይተይን ብሽም ደቀይን 100 ኢሮ ኢሉ ኣሎ። ኣብ ጎፋውንድሚ እቲ የለኹ ኢሉ ኣሎ። ዘውፅኻዮ እግዚኣብሔር ይተካልካ። ኦ፣ ጫረ ዘሎ ድዩ? ሓራይ፣ መን እዩ ሽሙ ነይሩ? ሰላም ሚኪ። ሚኪ ሓወይ፣ እታ ላይቭ ዘለኻ ኣርሕቕ ኣብላ፣ ኣብ ላይቭ ኣለኻ ንስኻ። ሚኪ ብላዕሊ ይድወል ኣሎ። መን ኢኻ ንስኻ? ተስፉ፣ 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 ሙሉእ መዓልቲ ባዕካይና ውዒልና፣ እዛ ናይ ጨረታ ጥርዚ ሃሪምካያ ዘለኻ ንስኻ ኢኻ። ኣለኻ ዲኻ ኣብ መስመር? ኣብ መስመር ኣለኻ ዲኻ? ኣብቲ ዕላማ ማለት እየ። መርሓባ ተስፋ ሓወይ፣ እታ ስእለ ኣድህኖ ትሪኣ ኣለኻ። ካብ ገዳም ደብረ ቢዘን በቦታት ተባሪኻ ዝመጸት እያ። ከምቲ ቅድም ኢልና ዝሓበርናዮ፣ ኣብ ቪድዮ እውን እንዳባረኽዋ ከለዉ ከምቲ ዘርኣናዮ። ስለዚ ንዓኻ ዝዳረግ፣ ንዓኻ ዝጫረት ኣይተረኽበን። ንስኻ ኢኻ እቲ ዝለዓለ ናይዛ ስእለ ኣድህኖ ዘለኻ እሞ፣ ስለዚ ቶማስ ሓውና ሰዓት 1 ኢልልካ ነይሩ፣ ሰዓት 2 ኢልልካ ነይሩ። ኖ፣ ኖ፣ ንሰዓት 3 ዝምልከት ግን ናብ ኣባታችን ኣባ ሳዊሮስ እዩ ኣሕሊፍዋ ነይሩ እሞ፣ ሰዓት 3 ድዮም ክብሉኻ ወይ ባዕሎም ብላዕሊ ተኪኦም እዮም? ናብ ኣባታችን ከሕልፈካ እሞ እንዳሰማዕኻዮም እቲ ድምፂ ንጹር ክኾነልካ፣ ናይ ኣሕዋትና መዘምራን እውን ግብረ መልሲ ሰምዖ ማለት እዩ። እወ፣ እንቋዕ በል ሓጎሰካ። ሰዓት 3 ኮይና ኣላ። ብዕልልታን ጣቕዒትን። ብጣዕሚ ደስ ዘብል እዩ። ስእሊ ናይ ኣዴና ቅድስት ድንግል ማርያም፣ ናታ ምስሊ፣ ናታ በረኸት፣ ናታ ረድኤት ምሳኻ ይኹን። ዘውጻኻዮ ድማ ይተክኣልካ እግዚኣብሔር። ሙሉእ ኣትሕዝካ ክትሕጎስ ንበር። ኣቡነ ፊልጶስ ወኣቡነ ዮሃንስ ወኩሎም ቅዱሳን ጸሎቶም ረድኤቶም ምሳኻ ይኹን። ንሴብሖ፣ ንሴብሖ ለእግዚአብሔር፣ ንሴብሖ፣ ንሴብሖ ለእግዚአብሔር፣ ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ። ነመስግኖ፣ ነመስግኖ ለእግዚአብሔር፣ ነመስግኖ፣ ነመስግኖ ለእግዚአብሔር፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ንሴብሖ፣ ንሴብሖ ለእግዚአብሔር፣ ንሴብሖ፣ ንሴብሖ። ንሴብሖ ለእግዚአብሔር ስቡሐ ዘተሰብሐ ስቡሐ ዘተሰብሐ ስቡሐ ዘተሰብሐ ስቡሐ ዘተሰብሐ። ስለ መዝሙሩ ሽም እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ተስፋ ሓወይ፣ ንሕና ንእግዚኣብሔር ኣምላኽ ኣመስጊንና ኣለና በዚ ዕለት እዚ። ንስኻ እውን ናይ መጨረሻ ምስጋናኻ ክንሰምዕ እሞ፣ እዛ ስእለ ኣድህኖ ኣብ ዝሓፀረ ግዜ ኣብ ኢድካ ከም ትበፅሕ ክንገብራ ኢና። Thank you, thank you፣ በቃ፣ ክብረት ይሃበልና። ክነብዕ ጸኒሐ መስለኒ። ከመይ ክኸውን ገለ ደሓን ኮንታክት ሃቡን እሞ ተዘራሪበ እቲ ዝምልከተኒ ክገብር ማለት እዩ። ጸገም የለን። ሕራይ፣ ጸገም የለን፣ ተስፋ ሓወይ። እሺ። ተስፋ ሓወይ፣ እንኳዕ ሓጎሰካ፣ ቶማስ እየ። እሺ፣ ሓደ ገባሪ ሰናይ ኣብዚ ዓዲ ኮይኑ 6,150 ቅርሺ ብር ልኢኽልና ኣሎ። እግዚኣብሔር ኣምላኽ ዘውፅኣሉ ተክኣሉ። ብስም ነፍሲ ቴድሮስ 7,000 ብር፣ ብስመይ ድማ 6,300 ብር ኣታዊ ገይረ ኣለኹ። ነፍሲ ቴድሮስ ብሰላም ትዕርፍ ኢልኩም ጸሎት ግበሩለይ ኣቦታተይ። ጸሎት ኣቦታት ኣይጋደፍኪ። ሓደ ሓውና እውን ንዲያቆን ሃብቶም መሓዝኡ 6,150 ናይዚ ዓዲ። ወዲ ድምፂ። መርሓባ። መን እዩ ሽምኪ? መን እዩ ሽምኪ? ስምረት ብሽም ሰብኣየይን ደቀይን 100 ብሓወላ 100 ምሽ? ዕልል በሉ። ሕራይ፣ ዘውፃእኸዮ ተካኣልኪ ስምረት ሓፍተይ፣ መዝግብዋ። Thank you, thank you, thank you። ሕራይ፣ እሺ። ሕራይ፣ ናብ ምውዳእና ገጽና ስለ ዝኾንና፣ ናብ ምውዳእና ገጽና። ሕራይ። ሕራይ። ኣብ ጎፋውንድሚ 386,524 በጺሕና ኣለና። 387 ንግበራ እሞ ቅድም። 387 ጌርና 400 ዶላር ምስ መላእና፣ ብድሕሪኡ ብዛዕባ ክንደይ ሰዓት ከም ዝገበርና ኣተዓጻጽዋናን ነዛ ተሪፋ ዘላ ፍልይቲ ናይ ስእሊ ኸኣ ንሰብ ዲና ክንህቦ፣ ከነጫረታ ዲና ወዲእና ናብ ምዕጻው ገጽና ክንከይድና። ክሳብ ሽዑ ግን ክትድውሉ ትደልዩ፣ ነዚ ኣጋጣሚ ክትጥቀምሉ ትደልዩ ሰባት እንተ ደኣ ኣለኹም ኮንኩም፣ ያላ እዛ ግዜ ንጠቀመላ። ኣለና ዶ? ሕራይ። ሕራይ። 386,000። ሕራይ፣ ናብዚኣ ኢና እወ፣ ናብዚኣ ኢና። ሕራይ። ሕራይ። ሰምዓኪ ኣለኹ ሓፍተይ። ወለተ ሰንበት ካብ ሆላንድ። ወለተ ሰንበት ካብ ሆላንድ። 100 ዩሮ። ብስም ቅድስቲ ኣርሴማ 100 ዩሮ። ብምንታይ ክትሰድዮ? ብባንክ ድዩ ብጎፋውንድሚ? ብባንክ ኣቢሲንያ። ብባንክ ኣቢሲንያ ክሰደልኩም ኢላ ኣላ። የቐንየልና፣ ዘውጻእኽዮ ይተክኣልኪ። ኣቢነር ተስፋይ። መርሓባ፣ መርሓባ። ሄሎ። እዋ። ሕጂ ብሲና ከእትዎ ሓሲበ ነይረ፣ ግን ብጎፋውንድሚ ኣላይ ተወልደ ዝብል ኣትያ ኣላ ማለት እዩ። ኣላይ መን? ኣላይ ተወልደ 450። ኣላይ ተወልደ 450 ዶላር። ዘውጻእኻዮ ይተክኣልካ እግዚኣብሔር፣ ኣላይ ሓወይ። ናይ ደቂ ኣቡነ እንድርያስ እዩ። ብሽም ኣላይ ተወልደ ዝኣተወ፣ ሓቀይ እንዴ? ብደቂ ማሕበር ደቂ ኣቡነ እንድርያስ ዝተዋፀ እዩ። ሕራይ ኣላይ ሓወይ፣ የቐንየልና። እግዚኣብሔር ዘውፃእኹሞ ኩሉ ይተክኣልኩም። ሄሎ። መርሓባ፣ ሰማዕክ ኣለኹ። 1000 ክሮነር ሽመይ ይተዓቀበለይ ዝበለት ገባሪት ሰናይ ካብ ክሮነር ደኣ ካበይ? ካብ ሽወደን። ክሮነር ኣብኣ እንድያ። ሕራይ፣ ቀጽሊ ሓፍተይ፣ ሰማዕክ ኣለኹ። ቀጽሊ። ክንደይ? ሕራይ፣ ሕራይ። 120? ሽምኪ መን እዩ? 100 ፍራንክ። ሕራይ፣ መን እዩ ሽምኪ? ኣቤል። ብሽም ኣቤል 100 ፍራንክ ካብ ስዊዝ። ሕራይ፣ ዘውጻኺ ተካልካ ሓፍተይ፣ የቐንየልና። ሕራይ። ኣቦታት ኣብ ጸሎትኩም ዘክሩኒ፣ ጸሎት ግበሩልና። ጸሎት ቅዱሳን ኣቦታት ኣይፈለኺ። ሕራይ። እሺ። ሸለላ ስደዋወር ኣሎ ምስተን ገንዘብ ዝሕግዛ። ንዓ ውጻእ። ንዓ። ሕራ ንኣቡነ ፊልጶስ ጥራይ ዲኺ ትብየኒ ሕማም። ገለ ኾይኑ። ንዓና። ሕራይ ንኺድ። ኣይብልኒ ኣባታችን ስቕ ኢለ። እዚ ኣይብልኒ። ኣሚን ኣንዘር ሓሊፋትካ ኣንተ። ሕራይ፣ ሸለላ፣ ሸለላ። ሕራይ፣ ሰላም። ሓወይ፣ ኣለኻ ዶ? ሄሎ። መርሓባ። ሄሎ፣ ቶማስ። ኣቤት፣ ኣቤት። ትሰምዐኒ ኣለኻ? ሰምዓካ ኣለኹ ሓወይ፣ እወ። ሕራይ፣ እሺ። በል፣ ናይዚ በረኸት ተኻፈልቲ ክንከውንሲ፣ እወ። ናይዚ መደብ መዛዘሚ፣ ስነ ጥበባዊ መድሃኔ ገብረታቴዎስ ዓይኒ ጤል። ዓይኒ ጤል፣ እወ። እወ፣ ብሽም ጓለይ ዘማሪት ሄራን ሃብቶም፣ ሕራይ። ብሽም ማሕበር፣ ብሽም መተዓብይቲ ኣርብዓ ኣስመራ ኣደይ ማርያም፣ ኣነ ድማኒ 500 ዶላር እህበኩም ኣለኹ። 500 ዶላር ብሽም ዓይኒ ጤል፣ ብሽም ዘማሪት ጓሉ፣ ብሽም መተዓብይቲ ኣርብዓ ኣስመራ ማርያም። እዋ። ሕራይ፣ ቀጽል ሃብቶማ። ብሽምካ ከኣኒ ኣዝየ፣ ኣዝየ በቃ ብኣኻ ዕጉብ እየ በዚ ተካይዶ ዘለኻ። ምስቶም ምሳኻ ዘለዉ ስነ ጥበባውያን ብኣኻ ብጣዕሚ ሕጉስ እየ። ብሽምካ ድማኒ በቃ ብምሉእ ብምጥቕላል 500 ዶላር ሰደልካ ኣለኹ። ኦ፣ ሃብቶም ሓወይ፣ ዘውጻኻዮ እግዚኣብሔር ይተካልካ። ብጣዕሚ ኢና ነመስግን። ኣቦታት ምርቑኻ ኣለዉ። Thank you, thank you ሃብቶማ፣ thank you so much። እሺ ሃብቶመይ፣ thank you። ኣሜን፣ ኣሜን፣ ኣሜን። ቶሚ ሓወይ፣ ኦኬ፣ ብሓወላ ክሰደልካ፣ ብምንታይ ናምበር ክሰድድ? ሓወላ፣ እምባላ ብሓወላ ክሰደልካ። ሓራይ፣ ናምበር ኣብዚ ስክሪን ተጻሒፉ ዘሎ ናምበር ወይ ምረጽ ወይ ከኣ ኣካውንት ካብኡ ወሲድካ ናብ ደስ ዝበለካ ክሰድድ ትኽእል ኢኻ። ኦኬ፣ በቃ ብሓወላ ክሰድድ እኽእል። በቃ፣ ደሓን ሓራይ። ተረኺበካ ሽግር የብሉን። በቃ ደሓን ክሰድድ ክወስድ ካብ ቶማስ ሓወይ። በቃ፣ thank you። ሓራይ ሃብቶማ፣ ብጣዕሚ ሓራይ። ድኻምኩም እግዚኣብሔር ኣምላኽ ጸጋ የብዝሓልኩም። ብጣዕሚ ኢና ኣሜን፣ ኣሜን ሃብቶማ። ኦኬ። Thank you, thank you, thank you ሃብቶመይ። ሸለላ ሚል ለምጺኻ። ኣቤት። ሕራይ፣ መጸኩም? ጎፋንድሚ ይኮነን፣ ብሓወላይ። እዋ፣ ሕራይ፣ ክደፍኣ፣ እንታይ እሞ ናበይ ክደፍኣ? ሕራይ፣ ጎፋንድሚ ጠጠው ኢላ ኣላ። እወ፣ እንታይ ድዩ? ጠጠው መበሊኣ ምኽንያት እኮ ኣብዚ ኸኣ ስለ ክስታይ ንገብር ዘለና እዩ። ካልእ ኣይኮነን እኮ። ሕራይ፣ ጎፋንድሚ፣ ኣቦ ቀሺ ተወልደ። 386፣ 87 ናይ ኣተና። 87 ናይ ኣተና እንዲና ኣሕዋት። ንኸይድ እዚኣ ንጎስጉሳ። ንእሽተይ ድፍእ ነብላ እዛ ጎፋንድሚ። 400 ዶላር ድየን? 350 ዶላር። 300 ኣብ ሸውዓተ ሰባት ስሓ 50 ማለት እዩ። ሓንተን 46 ተሜ ክምለእኒ። ኣብ ጁባ 50 ኣይትሰኣንን እየ። ንኸይድ፣ 400 ዶላር ጥራይ ተርፋና፣ 87,000 ንምዃን። 87,000 እንተ ደኣ ኮይነን፣ እዘን 3,000 ከኣኒ ሸለላ እዩ ክመልአን ዝመስል ዘሎ። እዚኦም ደንጉዮም ዝመፁ እኮ ሓያላት እዮም። ካብ ጀርመን፣ ካብ ጀርመን ሓወይ ሰላም። ሰላም ዲኹም? ከመይ ውዒልኩም? በቲ ትገብርዎ ዘለኹም ናይ ብሓቂ እግዚኣብሔር ኣምላኽ ይሓጉዝኩም። ጽቡቕ ናይ ብሓቂ። Thank you። ብሽመይን ብሽም በዓልቲ ቤተይን ስድራይ ማለት እዩ ብደቀይ 100 ዩሮ ይሰደልኩም ኣለኹ። 100 ዩሮ ሓውና ካብ ጀርመን። ሽም መን ክብል ሓወይ? ዮናስ ዓንደ ገርጊስ ካብ ጀርመን ብስመይን ብስም በዓልቲ ቤተይን 100 ዩሮ። ብባንክ ዲኻ ክትሰዶ? እዋ፣ ብባንክ ጽባሕ ክሰዶ እየ። ሓራይ ብባንክ። Thank you፣ 100 ዩሮ። ሓራይ፣ thank you፣ thank you። ናይ ሸለላ ናምበር ብጣዕሚ ቢዚ ኮይና ኣላ። ካልኦት ቴሌፎንኩም እንታይ ኢኹም ጌርኩም ኾንኩም? ሄሎ፣ መርሓባ። እግዚኣብሔር ይመስገን። ሰላም፣ ኩሉ ኣፖስቶ ጽቡቕ፣ እግዚኣብሔር ይመስገን። ኣሜን፣ ኣሜን። 1000 ቅርሺ ብር፣ 1000 ክሮነር ናይ ብሽም ምንታይ? ኧረ ብሽም ዓዲ ሙሳ ዲኻ ኢልካኒ? ብሽም ኪዳነ ምሕረት ዓዲ ሙሳ 1000 ክሮነር ናይ ሽወደን። ኣራይ ሓውና ዘውጻኻዮ ተካልካ። ተባረኽ። Thank you፣ thank you። ኣራይ ዝሓወይ። Thank you። ሓዘለይ ካኒ። ኣራይ። እሺ። ኣራይ። መን እያ ትድውል ዘላ? እዋ፣ ናባ ገይረልካ። ኣንተ። ሃሎ፣ ሓደ። ዘጋ ብለው ወለኮ። ሕራይ። ዲያቆን ሚካኤል። ሕራይ ሓፍተይ፣ ቀጽል፣ ንሰምዓኪ ኣለና። እንታይ ይኸውን ኣሎ ብዝብል ቃል መሰረት ኣቐዲማ ንሳ ምንኩስና ተቐበለት እሞ፣ ኣለኺ ዶ ሓፍተይ? እወ፣ ኣለኹ፣ ጽበየካ ኣለኹ፣ ርእየካ ኣለኹ። እወ፣ ኣነ ደኣ ገለ ስብከት ትሰምዒ ኣለኺ ኢለ እንዴ። ሕራይ። ኣነ ስፒከር ግደፍ። ዋይ፣ ግደፍ። ኣታ ብማርያም ግደፍ። ኣታ ሓዝዎ ግደፍ። ድምፂ ኣቱ ኣሎ ኣብዚ። ኣዴታተይን ኣሕዋተይን ኩላትኩም ዝዓበኹም ዝነኣስኩም ሰላም እግዚኣብሔር ምሳኹም ይኹን። ኣሜን፣ ኣሜን። እዚ ዝገብርዎ ዘለኹም ከዓ ብጣዕሚ ደስ ይብለና እዩ፣ ደስ ይብለና ኣሎ። Thank you። ብጣዕሚ ሕጉሳት ኢና፣ ኣብ ጎንኹም ኢና ዘለና። Thank you። ደብረ ቢዘን ገዳምና ከዓ ካብ መጠረሽታ መወዳእታ ስለ እዛ መወዳእታ ኣብ ጎና ስለ ዘለና፣ ብሽም ኣቦታተይን ኣሕዋተይን ኣብ ኣዲስ ኣበባ ዘለዉ ኣሕዋትና፣ ኣብ ሊባ ዘለዉ፣ ነቲ ሰላምን ፍቕርን ከውርደልና፣ ነቲ ኲናት ከስሕለልና እግዚኣብሄር፣ ኣቦታትና ኣብ ገዳም ዘለዉ ብሽሞምን ብሽም ደቀይን ብሽም ንኩላህና ሰላም ከውርደልና እግዚኣብሄር 300 ዩሮ ካብ ጀርመን ይሰደልኩም ኣለኹ። ካብ ጀርመን ሓፍትና ርግበ 300 ዩሮ ንኣብ ኣዲስ ኣበባ ዘለኹም፣ ኣብ ሊብያ ዘለኹም፣ ነቦታት ኣብ ገዳም ዘለኹም፣ ብሽም ደቀይን ስድራ ቤተይን ብሽም ኩሉ ፍቕሪ ክወርደልና እንዳተመነኹ 300 ዩሮ ካብ ጀርመን ሓፍትና ርግበ። ዘውፀኺ የተካልክ ርግበ ሓፍተይ። መርሓባ። ካብ እስራኤል ሓውና ኣለኻ ዶ? ሰላም፣ ሰላም። ሓራይ፣ ቀጽል፣ ኣብ ላይቭ እትየካ ኣለኹ። እወ፣ እወ፣ ሰምዓካ ኣለኹ። ብስም ኪዳነ ምህረት 100 ዶላር፣ ብስም ኣቡነ ተክለ ሃይማኖት ፀሓይ 100 ዶላር። ሕራይ። ሽም መን ክብል? ስም መን ክብል? ንዓይ ስም ሓባሪ ተወልደ ብርሃን። ሓውና ሓባሪ ተወልደ ብርሃን ብስም ኪዳነ ምህረት 100 ዶላር፣ ብስም ተክለ ሃይማኖት ፀሃይ 100 ዶላር፣ 200። 200። ዕልል ትብላ ምስ ወሓድክን ሓደ ወዲ ብታሕቲ ኣትዩ ዕልል ይብል ኣሎ። እግዚኣብሔር ኣምላኽ ዘውፅኣ ኩሉ ይተካኣልካ ሓባሪ ሓወይ። ሓራይ ኣቦታት ኣብ ጸሎትኩም ዘክሩና። ጸሎት ቅዱሳን ይብሉ ኣለዉ። ሓራይ፣ ሓራይ፣ ሓራይ ዝሓወይ። Thank you። ኣብርሃም፣ ኣብ መስመር ኣለኻ፣ ኣብ ላይቭ። ሕራይ ኣቦታትና፣ ከይሕዘኩም ኣብ ስእሊ ቶማስ፣ ኣንተ ወይ ቶማስ፣ ቶማስ፣ ደው በል፣ ቶማስ። እሺ፣ እንታይ ኢልካ? ከይሕዘኩም ኣቦታትና፣ ንኻልእ ከዓ ዕድል ክትህቡ መኣታን ኣብ ርእሲ እቲ ኣንተ ወይ ዘወፈናዮ 350፣ ሕጂ ከዓ ሓውና ኪዳነ ታደሰ፣ ሓውና ሕሩይ ገረዝግሄር 100፣ ኪዳነ 50፣ ሕሩይ ኣወፍዮም ኣለዉ። ኣብ ርእሲ ናይ ኣንተ ወይ 350፣ 500 ኮይኑ ኣሎ ማለት እዩ። ናይ ክብሪ ሃብኩም፣ ዘለዓልኩሞ ተካልኩም፣ ዘለዓልኩሞ ተካልኩም፣ ብር ክትብሉ ተሓጎሱ። እሺ፣ እሺ። ኣቦና ክቕጽል እዩ። ተስፋ ኣብና ንዓኹም ሒዝና ንስኹም የለን ኣቦታትና፣ ንስኹም እኳ ዘለኹሞ ኣጆኹም ኣቦታትና። እሺ፣ ክብሪ ሃብኩም፣ ክብሪ ሃብኩም ኣብሪሞ። እሺ፣ እሺ። እሺ፣ ብሩኽ ምሸት ይግበረልኩም ኣቦታትና፣ ብሩኽ ለይቲ። ሄሎ። ደሓን ዶ? ከመይ ኣምሲኻ? ብርሃነ? ብርሃነ ገብረ ኪዳን ካብ ጀርመን። እሺ። እወ፣ እወ። ሰበይተይ ተማሪት ናትኩም እያ ነይራ። ሰበይተይ እንታይ? እሺ። እዋ። ሓራይ እምበኣር 386። ክሪኣ፣ ክሪኣ፣ ክሪኣ። ቀጽል። እሺ፣ እሺ። እግዚኣብሔር ሃበልና 100። ብርሃነ ገብረ ኪዳን 100። መን? ካብ ጀርመን። ርግኣት ካብ ጀርመን 100 ዶላር። ጣቄት። ኣብዚኣ ክትመፁ ከለኹም ሓራይ። እንካ። ና፣ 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 ና። ቶማስ፣ ናባ። 386 ሽሕን 386፣ 386,700 14። ሳፋሪ ኪዳነ ምህረት ትምህርተ ሰንበት ብቐዳማይ ኣብ ኣራት ኪሎ ኣብ ዝገበርናዮ 12,000 ሂቦም ነይሮም። ብመራሒኦም ብጠርናፊኦም ኣብርሃም። ሕጂ እውን 6,000 ብምውሳኽ 18,000 ብድምር ናብ ኣካውንት የእትዮም ኣለዉ። የእትዮም ኣለዉ። እሺ። ኣርቲስት ቶማስ። ሕረ። ነዓ። ሕረ። ገበርቲ ሰናይ፣ ገበርቲ ሰናይ ኣብዚኣ ኣዕሙኽ። እሺ። ሓሳብ ኣዕሙኽ። ቀጽሊ ዝሓፍተይ። ረቢ ሓወይ። ሊያ ካብ ዓዲ እንግሊዝ። ኦኬ፣ ሊያ ካብ ዓዲ እንግሊዝ። እሺ። እዎ ተዛሪበሎም በብርሃም ተጠርነፉ። ላውድ ኣድርገው። ላውድ ኣለና። እሺ። ብዙሕ ብሓደ እሞ ንኹን፣ ብሓደ ንኹን፣ ብሓደ ንኹን። ኮፍ ንበል እሞ እቶም ድሕሪት ዘለኹም ሓንቲ ግዜ ፕሊስ። ሕጂ ሞባይል ንቕድሚት፣ ንቕድሚት። ካሜራ ምሕላው ገለ ግደፍዎ። ሓንቲ ግዜ ኮፍ ንበል። ሓንሳእ። ኮፍ ንበል። ሓንሳእ ኮፍ ንበል። የሕዋት፣ መዘምራን ኮፍ ንበል ኣገልገልቲ ሓንቲ ግዜ። ኣሕዋት። ኣጌ፣ ኮፍ ንበል። ብሓደ ንኹን። ስለ ቃላቱ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። እስኪ ብእልልታ ንእግዚኣብሔር ነመስግኖ። ሶሎ ብሓንሳብ ንኹን። ደኺምና ድዩ? ኣይደኸመናን። እቶም ንህብ ከረብሪብና ዲና? ኣይረብረብናን። ምሃብና የቋርጽ ድዩ? ኣየቋርጽን። በፍጹም። እወ። ዓብዪ ክንርድኦ ዘለና ጉዳይ፣ ምናልባት ንሕና ውዒልና እንተሓደርና ናይ ላይቭ መርሃ ግብር ኣብ ዝተወሰነ ሰዓት ምቁራጹ ይተርፍን እዩ። ግድን። ምቁራጹ ይተርፍ ድዩ? መቸስ ሓፂን ኣይለበስናን። ሰባት ኢና ክንደክም፣ ሒዝናዮ ዘለና ኣዳራሽ፣ ምሳና ዘለዉ፣ ዘገልግሉና ዘለዉ፣ ብካሜራ ዘገልግሉና ዘለዉ ኣሕዋት፣ ሓደ ኣብ ዝተወሰነ ሰዓት ምቁራጹ ኣይተርፎን እዩ። እቲ ጎፈንድሚ ግን ኣብሎ። እቲ ኣካውንት ባንክ ግን ኩሉ ግዜ ክፍቲ እዩ። ንምልጋስ፣ ንምሃብ፣ ናብ ኣካውንት ንምልኣኽ፣ ኣብ ጎፈንድሚ ኣካውንት ዶኔት ንምግባር ግዜ፣ ሰዓት፣ ገደብ ዝበሃል የብሉን። ኩሉ ግዜ ክንህብ ኢና፣ ኩሉ ግዜ ክንሕግዝ ኢና፣ ነቦታትና ኩሉ ግዜ ኣለና ክንብሎም ኢና። ምናልባት ኣብዚ ጥራይ ኣይኮነን፣ ኣብ መላእ ዓለም ዘለኹም ኦርቶዶክሳውያን፣ ከምዚ ንኢትዮጵያ ዘለና ሞራል ክትቡና፣ ክተበራትዑና፣ ናብ ኢትዮጵያ ኣነ ቃል ይኣቱ፣ ኣነ ይህብ ንብል ዝነበርና፣ ኣብ ነፍሲ ወከፍ ሃገራት ብገዳም ደብረ ቢዘን ዝተወከሉ ኣቦታት ኣለዉ፣ ሓቀይ ዶ? ኣቦታት ኣለዉ። ምናልባት ነዊሕ ደው ከየብሎ ነዚ ሓወይ እሞ ከእትዎ፣ ኣነ ሽዑ ክቕጽል እየ። ቀጽል ዝሓወይ፣ ኦንላይን ኣቲኻ ኣለኻ። ኢሳቆ፣ ኢሳቅ። መርሓባ መምህር። ቀጽል። ሓሳብካ ኣፍስስ። ሃሎ። ኢሳቅ፣ ወይ ሓሳብካ ኣፍስስ፣ ኦንላይን ኣቲኻ ኣለኻ። እወ፣ ኣነ እኮ ዝበሃል ነገር የብለይን። ዝዓቕመይ ሲ ተምሃራይ እንደ ብዓቕመይ ንበረኸት ክኾነኒ ተዋፅኦ ዘለኹም ሲ 100 ዶላር ንበረኸት ክኾነኒ። ኣሜን። ቃለ ህይወት የስምዓልና። 100 ዶላር ኢሳቅ። ትምህርትኻ ይኽሰተልካ እግዚኣብሔር። ተማሃራይ ኢሉ ናይ ኣቦታት ጸሎት ኣይፈለየና። ብሕጽር ዝበለ ናበይ ገጽካ እዩ ዳር ዳር እንተ ደኣ ኮይኑ፣ ካብዚ ቀጺልና ምንም ጥርጥር ብዘይብሉ ድኻም ኣይንደክምን ኢና። እቶም ንህብ ኣይረብረብናን፣ እንደውም ተስፋ ኣለና። ሓደ ሓደ ግዜ ኸዓ ኣብዚ ጥዑም እንዳጣዕመና እንተ ደኣ ገዲፍናዮ፣ ኣብ ካልእ ናይ ዩቲዩብ መርሃ ግብሪ ንዝኸፍቱ ናይ ላይቭ ግዜ ኣብኡም ዓቕምና ክነበርክት ኢና። ሓደ ሓቂ ግን ኣሎ። እሱ እቲ ሓቂ እንታይ እዩ? ናይ ኣቦታትና ገዳማውያን ዕላማ ሸቶ ከይሃረመ ልግሲ ዝበሃል ኣይነቋርጽን ኢና። እሺ፣ ቀጽል ሓሳብካ ወይ ሓሳብኪ ሃቢ። ኦንላይን ኣቲኹም ኣለኹም። እወ፣ እወ፣ ትስማዕ ኣለኻ። ኦኬ፣ ኣብዚ ካብ ጀኔቭ ስዊዘርላንድ ኢና። ሓበርቲ ኣጋጣሚ ቡና ናይ ኣሕዋት ናይ ሰንበት። እሺ። ኣጋጣሚ ዝገብሮ ዘለኹም ክንከታተሎ እናተኸታተልና ኢና ዘለና። እቲ ኦንላይን ዝገብሮ ዘለኹም ብጣዕሚ ደስ ዝብል፣ እግዚኣብሔር ኣምላክ 20 80 93። ኣሜን። እሺ። 47። ሽዱሽተ ኣሕዋት ኣለና። እግዚኣብሔር ይመስገን። ኣጋጣሚ ናይ ሰንበት እሺ፣ ከመይ ጌርኩም ከም ትሰድዎ ከዘራርበልኩም እየ፣ ንዑ ክህበኩም እየ። እሺ፣ ኦንላይን ኣቲኻ ኣለኻ፣ ሓሳብካ ግለጽ ኣብርሃም ሓወይ። ሓራይ፣ ሓራይ፣ ሓራይ። ኣብ ርእሲ እዚ ናይ ዓንተቦይ ኢለየ ነበርኩ፣ ኪዳነ ታደሰ 100፣ ሕሩይ ገረዝግሄር 50፣ ኮኸበ ተኽላይ 50፣ ምስ ናይ ዓንተቦይ ዝሰደድናዮ 350፣ 550 ብሽም ቅዱስ ሚካኤል ነመሓላልፍ ኣለና ማለት እዩ። እሺ፣ ዘውጻኹሞ ተካልኩም እግዚኣብሔር፣ ንእግዚኣብሔር ነመስግን። ሕራይ፣ እቲ ሓቂ ጎፈንድሚ ኣካውንት ኣይዕጾን እዩ። ኣቦታትና ሸቶኦም ከይወቕዑ ኣብ ነፍሲ ወከፍ ዓለም ብወከልቲ ተኸፊቱ ዘሎ ናይ ኣካውንት፣ ናይ ባንክ ኣካውንት ኣይዕጾን እዩ። ኣቦታትና ኣብ ሸቶኦም ከየብጻሕና፣ ኣቦታትና እፎይ ከይበልና ኣይነዕርፍን ኢና። ሓንቲ ሓቂ ነጊረኩም፣ እዛ ኣብዛ ቅድመይ ዘላ ብምዕዳን ብጸሎትን መርሃ ግብርና ናብ ምዝዛም ክንከይድ ኢና። መርሃ ግብርና ናብ ምዝዛም ክንከይድ ኢና። ሰንቢድና ዶ ንኸውን? ምንም ጥያቄ የለውም። ለጊስና ኣይጸገብናን፣ ኣገልጊልና ኣይደኸምናን። ስለዚ ምዕጻው ከሰንብደና ትኽክል እዩ። ነገር ግን ሰባት ኢና፣ ዘለናዮ ገዛ እውን ክራይ እምበር ገዛና ኣይኮነን። ስለዚ ኩሉ ኣብ ግምት ብምእታው ናይ ሎሚ መርሃ ግብርና ኣብዚ ክንዛዝም ኢና። ብናይ ኣቦታትና ምዕዳን፣ ብናይ መምሃራን ምዕዳን፣ ብናይ ኣቦታትና ቡራኬን። ቅድሚኡ ግን እዛ ኣብ ቅድሚት ዘላ ስእለ ኣድህኖ፣ ይቕሬታ፣ ናይ ላይቭ ስትሪመር አባቶች ስእለ ኣድህኖውን እየባረኩ ቪዲዮ ተሰጥቷልና እንድታስተላልፍ ኣማኑኤል ወይ ቶማስ፣ እሺ፣ ኣስተላልፉት። እዚ ስእለ ኣድህኖ እዚ ካብ ገዳም ደብረ ቢዘን ባሕርን ጣሕርን ተሳጊሩ ክልተ ሃገራት ነጢሩ ብክልተ ፕሌይን ብግዱሳት ኤርትራውያን ተሸኪሙ ዝመጸ ስእለ ኣድህኖ እዩ። እልል ኢልኩም ንእግዚኣብሔር ኣመስግኑ እንጂ። እዚ ስእለ ኣድህኖ እዚ ሎሚ ክንህበኩም፣ ከነርእየኩም ዝሓሰብና፣ እግዚኣብሔር ፈቒዱ ብዓወት ዛዚምና ናይ ምምስጋን መርሃ ግብሪ ክህልወና እዩ። ልክዕ ከምቲ ንህዝብና ልግሲ ክገብር ክህብ፣ ብቃለ እግዚኣብሔር ብሊቃውንት ብኣቦታት እንዳተደገፈ ልግሲ ዝወፈየ ናይ ምስጋና መርሃ ግብሪ ድማ ክህልወና እዩ። ኣብታ ናይ ምስጋና መርሃ ግብሪ ብቀጥታ ክትጫረት እያ። እዛ ስእለ ኣድህኖ እዚኣ ክትቅመጥ እያ፣ ብቐጥታ ድማ ክትጫረት እያ። ስለዚ ክሳብ ሽዓ ክትቅመጥ እያ። ክቡራት ኮሚቴ ብምዕቃብ ኣቐምጥዋ። ስለዚ መርሃ ግብርና ክንዛዝም ኢና። እግዚኣብሔር ስለ ዝነበረና ግዜ ኩሉ ዝኸበረን ዝተመስገነን ይኹን። እቶም ዝሃብና፣ እቶም ዝሓሰብና፣ እቶም ቃል ዝኣተና፣ እቶም ክንህብ እንዳደለና ብልብና ግን ዝሃብና ኩላትና እግዚኣብሔር ሓሳብ ልብና ይፈጽመልና። ካብዚ ቀጺለ ምናልባት ንመጋቢ ንእሽተይ ዕድል ክህቦ እየ። እዞም ኣብ ቅድሚና ዘለዉ ኣቦታት ምስናይ ይቕሬታ ኣሕጽር ኣሕጽር ኣቢልኩም ብድሕሪኡ ክልተ ኣቦታት መነኮሳት እውን ኣለዉ። ብቡራኬ መርሃ ግብርና ክንዛዝም ኢና። ቅድሚኡ ግን ብዝተኻእለና መጠን እቶም ኣቦታት ግዜና ቅንጭብ ኣቢልና፣ ምናልባት ኣነ ወሲደዮ ክኸውን ይኽእል እዩ። ሕራይ፣ ክሳብ ንሶም ዝዳለዉ ከኣኒ ሓውና መርሃዊ ብዙሕ ግዜ ደደዊሉ ደደዊሉ እንዳወሰኸ ከይድ ጸኒሑ፣ ሕጂ ከኣ ካብ ስራሕ መጽየ ደቂሰ ክሳብ ትስእ ክሰምዚ ኢልኩም ብምጽናሕኩም ደስ ኢልኒ ብጣዕሚ። ሸለላ፣ እዞም ሓደሽቲ ተሜ መጺኹም ዘለኹም መዳ ኩላትኩም፣ ጭማር እውን 1000 ወሲኸ ኣለኹ ብሽመ ኢልኩም ኣሎ። እግዚኣብሔር ኣምላኽ ዘብጽኻዮ ተካኣልካ መራሕወይ። ዘምዘም። ሓውና ሓይለኣብ ኪዳነ ብሽም ሙሉኣት ስድራ ቤት፣ ቀጽሎ መምህረይ። 100 ፍራንክ። 100 ፍራንክ። ሃይለ ኣብ ኪዳነ። ሕራይ ኣብ ዝተፈላለዩ ኩርናዓት ዓለም ኲንኩም ነዚ ናይ ገዳም ደብረ ቢዘን ሓገዝ ካብ ያታዊ ናብ ዘመናዊ ልምዓት ንኽቕየር፣ ብፍላይ ኣብ ዘለኹም ካሜራማን፣ ከም ዓምዲ፣ 24 ሰዓት ልዕሊኡ ደው ኢልኩም ዘገልገልኩም ብጣዕሚ ኢና ነመስግነኩም። ኣብ ገዳም ደብረ ቢዘን ኣብቲ ናይ ኣርድእተ ቢዘን እንድሕር ርኢናዮ፣ ሓደ ኣቦ 25 ዓመት ደው ኢሎም ከም ዓምዲ ዝጸለዩ ነይሮም ይብለና ኣብቲ ገድሎም። ስለዚ ንስኹም ከዓ 24 ሰዓት ደው ኢልኩም ዘገልገልኩም ካሜራማን፣ ከምኡ ድማ ስነ ጥበባውያን፣ ኣዴታት፣ ኣሕዋት፣ ኣሓት፣ ኣቦታት፣ ኩላትኩም ብሽም ኣቡነ ፊልጶስ ክነመስግነኩም ንደሊ። እቲ እንታይ እዩ? እቲ ሸቶ ሃሪሙ እዩ። ደስ ይበለና። እልል ኢልኩም እስኪ ኣመስግኑ። እወ፣ እቲ ሸቶ ሃሪሙ እዩ ክብል ከለኹ እንታይ ማለት እዩ? ስለ ሰለስተ ነገር ማለት እዩ። እቲ ቀንዲ ዕላማ ናይ ገዳም ደብረ ቢዘን፣ ናይ ገዳም ደብረ ቢዘን ታሪኽ ብዓለም ተሰሚዑ እዩ። ከም ሰማዕኹሞ፣ ካብ ኣውሮፓ፣ ካብ ኣፍሪቃ፣ ካብ ዝተፈላለያ ኣህጉራት ዓለም ጎፋውንድሚ ብገንዘብ ብክስታይ ሓጊዞም እዮም። እቲ ቀንዲ ዕላማ ናይ ገዳም ደብረ ቢዘን እዚ እዩ ነይሩ፣ ሸቶ ሃሪሙ እዩ። ካልኣይ ድማ እቲ ኣብ ጎፋውንድሚ ዘሎ ኣይንርአ። ኣብ እስራኤል ኣብ ነፍሲ ወከፍ ማሕበራት ተዋፂኡ ብዙሕ ገንዘብ ተላኢኹሎም እዩ። ዝሓለፈ 1,200,000 ካብዚ ልኢኽናሎም ንገዳም ደብረ ቢዘን ኣብ ኢዶም በፂሕዎም እዩ። ሎሚ መዓልቲ ኸዓ ዳሕራይ ኣቦታት ጸብጻብ ይገብሩልኩም። ሎሚ ኸዓ እዚ ትማሊ ሎሚ ዝገበርናዮ ኸዓ ናብ ከባቢ 2 ሚልዮን ብር በፂሑ ኣሎ። ስለዚ ኣብ ኣውሮፓ፣ ኣብ ክስታይ፣ ኣብ ኩሉ ነገራት ተሰዓዒልና ኣሎ። ደስ ይበልኩም፣ ደስ ይበለና። ገዳም ደብረ ቢዘን ሕጉሳት እዮም ዘለዉ። ምናልባት ስልኪ ተሰሪሕልና ስርየት እቲ ኣቡነ ዘበሰማያት ብኦም ንኽግበረልና ክንፍትን ኢና። ስለዚ ኩሉ ተሳኺዑ ደስ ይበለና። ኩላትኩም ዘበርከትኩም ሃብተ ሰማይ ሃብተ ምድሪ ይሃብኩም። እግዚኣብሔር ይሃበለይ ከየብዝሐልኩም። ቃለ ህይወት የስምዓልና መጋቢ። ብዙሕ ተዋሂቡ እዩ፣ እውነት እዩ፣ ተስፋ ክንገብር ኣለና። ነገር ግን ኣኺልና ድዩ? ኣኺልና ድዩ? ገና ኣለና ዝብል ጣቕዒት ከዓ ኣነ ይደሊ። ሶፊያ በየነ፣ 1000 ብር። 1000 ብር። ካብዚ ቀፂለ ሶፊያ በየነ። ካብ ሓደ ክበኩም። ካብ ኣዲስ ኣበባ። ዋ፣ ተጣቕዑ ኢኹም ኣብዚኣሲ? እሺ። ኣጣቕዑ። ሕራይ። ግደፍ ኣብ መንጎ ይትእተወኒ። ኣባታችን፣ ንዑ። ቃለ ምዕዳን፣ ኣባታዊ ቃለ ምዕዳንኩም ሃቡና እሞ፣ ብድሕሪኡ መጋቢ ምስጢር ነቦታት ደውለሎም። እዚኣ እንታይ ድምር ዘላ? ናይ ኣቢሲኒያ፣ ናይ ንግዲ ባንክ፣ ናይቲ ጎፈንድሚ ዲፈረንስ፣ ናይቲ ጎፈንድሚ ጠቕላላ ይመስለኒ። ጠቕላላ ሲጀምር ጀምሮ ነው፣ የዛሬ አይደለም ይሄ። እሺ፣ ምናልባት ነባታችን ቅድም ከብሎም ኣብ ኣቢሲኒያ ባንክ ጠቕላላ ሕሳብ ብመጠን ብር 1,604,354 ብር። ኣጣቕዑ እንዴ። ኣብ ንግዲ ባንክ 481,279 ብር። ብጎፈንድሚ ካብ ዝጅመር ኣትሒዙ ክሳብ ሎሚ ብዝተፈላለዩ ሃገራት ብዝተፈላለዩ ናይ ዩትዩብ ናይ ላይቭ መርሃ ግብሪ፣ ናይ ቀጥታ ፈነወ መርሃ ግብሪ ዝተኣከበ 387,034 ዶላር። ዋይ፣ ይንእስ እዩ ዝጣቕዒት፣ ድገሙ እንደገና። ወይለ። ነገር ግን እግዚኣብሔር ፈቒድልና እዚ ኩሉ ጌርና ኢና። ብረድኤት እግዚኣብሔር ከዓ ተሪፉ ዘሎ ክንምልኦ ኢና። ናብ ኣባታችን። ሕራይ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ውዒልኩም? ደሓን ደምሲኹም? እዋ፣ ጠሚኹም ዲኹም ተታሒዝኩም? እግዚኣብሔር ይመስገን፣ ዝሕል ኢላ። እግዚኣብሔር ይመስገን በሉ። እወ፣ ሰብ ብሓይሉ ጽኑዕ ኣይኮነን። ዘጽንዕ መን እዩ? እግዚኣብሔር እዩ። ስለዚ እግዚኣብሔር ስለ ዝፈቐደልና እንታይ ጌርና? ካብ ትማሊ ጀሚሩ ነዚ መደብ እዚ በብዓቕምና ክንዓዪ ውዒልና ሓዲርና፣ ሕጂ እውን ውዒልና ማለት እዩ። ግና ምናልባት ኣብዚኣ ክንብላ፣ ኣነ ብወገነይ ክብላን ከብርሃን ዝደሊ እንታይ እዩ? ህዝብና እንታይ ምዃኑ? ሃያብ ምዃኑ። ንመን ብዘየገድስ፣ ንጽጉም፣ ንውልቀ ሰብ ይኹን፣ ንትካል ይኹን፣ ንቤተ ክርስቲያን ይኹን፣ ህዝብና እንታይ እዩ? ሃያብ እዩ ወይ እውን ለጋስ እዩ። ልግሲ ኸ እንታይ እዩ? ልግሲ ኣመል እዩ። ብቂ ኸ እንታይ እዩ? ብቂ ኸ ከማ ኣመል እያ። ስለዚ ህዝብና ልግሲ ኣመሉ ስለ ዝኾነ፣ ኩሉ ግዜ ብዝተባህለ የማን ጸጋም ዋላ ካልእ እንተተባህለ እንታይ እዩ? ሃያብ እዩ። ኣመሉ ስለ ዝኾነ ክህብ እዩ። ንመን? ንባዕሉ። ሕጂ እዚኣ መደብ እዚኣ ንመን ሂብኩም? እወ፣ ንመን ኢና ሂብና? ንነብስና ኢና ሂብናያ። እግዚኣብሔር ጽጉም ኣይኮነን፣ ገዳማትም ድኻታት ኣይኮናን። ግንከ ንመን ክንህብ ስለ ዝተደልየ ተሰሪሑ እንተተባሂሉ፣ ንነብስና ብምሃብ እንታይ ክንከውን? ክንጸድቕ ምእንቲ ምኽንያት ክኾነና እዩ እዚ መደባት እዚ ዝዳሎ። ስለዚ እግዚኣብሔር እንታይ ኢሉ? ንእግዚኣብሔር ዘለቅሕ፣ ይቕሬታ፣ ንድኻ ዘለቅሕ እባ፣ ንድኻ ዝህብ፣ ንድኻ ዝህብ ንእግዚኣብሔር እዩ ዘለቅሕ። ስለዚ እግዚኣብሔር ዘለቃሕካዮ ይጠልም ዶ ኸውን? ኣይጠልምን። ኣይጠልምን እዩ። እስራኤላውያን ጉዕዞኦም ዝነውሐ ብስለምንታይ ይመስለኩም? ንእግዚኣብሔር ስለ ዘይኣመንዎ፣ ስለ ዝሓመይዎ እዩ። እንታይ ኢሎም? እግዚኣብሔር ሓደ ሓደ ቦታ ክኸውን ከሎ ይጽግሞ እዩ እሞ ኢሎም፣ ኣብ ላዕሊ ኣብ ቆላ እንተዝኸውን፣ ኣብ ታሕቲ እንተንኸውንሲ ኣይምመገበናን ነይሩ ኢሎም ስለ ዝሓመይዎ፣ ክንደይ ዓመት ተጓዒዞም? እታ ናይ 40 መዓልቲ ጉዕዞ ናብ 40 ዓመት ተቐይራቶም ማለት እዩ። ሕጂ ካባና ኸ ዝድለ እንታይ እዩ? እቲ ንህቦ ንነብስና ምዃኑ፣ ኣብ ኢድ እግዚኣብሔር ክጸንሕ ምዃኑ፣ ቅዱሳን ከኣኒ ብሽሞም ብምሃብና ንእግዚኣብሔር እምበር፣ ንህቦ ወይ ከዓ ንቅዱሳን ንምልኣሎም ዘይኮነስ፣ ንነብስና ንምልኣላ ምዃንና ፈሊጥና ንህብ ኣለና። እዚ ኣፍልጦና ኸ ክሰፍሕ፣ ምናልባት እቲ ኩሉ ግዜ እንብሎ እንታይ እዩ እንተተባሂሉ፣ ጠምየ ኣየብላዕኹምንን ትበሃል ወቐሳ ኣላ። ሓቀይ ድየ? ስለዚ ዓሪዐ ኣይከደንኩምንን ትብል ወቐሳ ኣላ። ጸሚኤ ኣየስተኹምንን ትብል ወቐሳ ኣላ። እዞም ኣቦታት ከኣኒ ንወለዶ ከይጠሚ፣ ወለዶ ዝመጽእ ከይጸምእ፣ ዝመጽእ ወለዶ ከይዓርቕ፣ ቀጻልነት ናይ ገዳሞም ንምርግጋጽ ስለ ዝኾነ ዝዓዩ ዘለዉ፣ ንሕና ኸኣ መዓይይቶም ብምዃንና ብሓቂ እግዚኣብሔር ፍቓዱ ስለ ዝኾነ ሕጉሳት ኢና። ኩሉ ኸኣ ዝሃበ ናይዚ በረኸት፣ ናይዚ ናይ ገዳም ቀጻልነት ንኸውሕስ ዝሃበ ብምዃኑ ሕጉስ ክኸውን የዘኻኽሮ ማለት እዩ። እዞም ዝሃብና እንቋዕ እግዚኣብሔር ፈቒዱልና ክንህብ ከኣልና። እዞም ዘይሃብና ግን ተጣዒስና፣ ተነሲሕና ንሓዋሩ ወሃብቲ ክንከውን እግዚኣብሔር ጸጉ የብዝሓልና፣ ኣሜን። ትዕግስቱ የብዝሓልና፣ ኣሜን። ካብ መቕሰፍቲ፣ ካብ ኩሉ ንፈርሆ ነገር የድሕነና። ኣሜን። ጸሎት ድያ ብድሕሪኣ? ማን? እሺ፣ ኣባታችን ቃለ ሕይወት የስምዓልና። ምናልባት ካብ ካህናት ኣቦታትና ንኣባታችን፣ ካብ ሊቃውንቲ ድማ ንመጋቢ ምስጢር ዕድል ሂብናዮም፣ ናብ ጸሎት ኢና። ምንም መርሃ ግብሪ የብልናን። ዝሃብናዮ እግዚኣብሔር ይተክኣልና። ምናልባት ምምስጋን ብዙሕ ምምስጋን፣ ኣመስጋንን ተመስጋንን የብልናን። ሓቀይ ዶ? ኩላትና ንገዳምና ንገዛእ ርእስና ኢና ዓይና። ነገር ግን ኣብዚ መርሃ ግብሪ እዚ ጉልበቶም፣ ግዚኦም፣ ንዋያቶም ንዘወፈዩልና ካሜራማን ኣብ ቅድሜና ዘለዉ ከምኡውን ብሞይኦም ብጥበቦም ንዘገልገሉና ኣርቲስት የሕዋትና ብኮሚቴ ዝተዳለወ ሽልማት ኣሎ። ምናልባት ግዜ ከይንወስድ እቲ ሽልማት ሕጂ ኣይክንህብን ኢና። ነገር ግን ድልው ሽልማት ከም ዘሎ ኣቐዲመ ክሕብር ይፈቱ። ከምኡውን ኩላትና ምእመናን፣ መዘምራን፣ ነዚ መርሃ ግብር ንምድማቕ ዝተሳተፍና ኩላትና እግዚኣብሔር ጸግኡ የብዝሓልና። ንኣርቲስት ቶማስ ናይ ኣርቲስትም ወኪል ግብር ኣቢለ ሓፈሻዊ ንእሽተይ ሓፀር ኣይ ያኽለካ እዩ። እንታይ ኢና ንገብር? ክሳብ ጸሎት ንገብር፣ በቃ ክሳብ ካብዛ ገዛ ንወፅእ፣ ኣብዛ ጎፋውንድሚ ኮንኩም ትከታተሉ ዘለኹም፣ ብፍላይ እቶም ዶኔት ዝገበርኩም፣ ብጸሎት ተባሪኽኩም መታን እዛ ፕሮግራም ክትዓጽዋ ምሳና እሞ ጽንሑ። 88 እንተኽኢልና ኸዓ ፕሊስ በጃኹም 90 ነብጽሓያ። በጃኹም፣ በጃኹም 90 ነብጽሓያ። ተኣኪብና ኢና ኣይተሕፍርዎም ጸሎት እዚ ንገብር። ዛምና፣ ሃየ። በጃኹም እዚኣ 90 ነብጽሓያ። ጸሎት እንዳገበርና 90 ነብጽሓያ። እንተዘይተኻኢሉ 88 ወይ 89 ነብጽሓያ። እዚኣ ዝገብር ዝተባረኸ እዩ። ኩላትኩም ነዚ ዝገበርኩም ካብ ብጣዕሚ ኢና ነመስግን። ካብ ገዳም ደብረ ቢዘን እዩ። ኣብ ሙሉእ ዓለም ኮይንኩም ነዚ መደብ ትከታተሉ ዘለኹም ኣቦታትና ካብ ማእኸል ገዳም ደብረ ቢዘን ኮይኖም፣ ምርቓት እቲ ዝበፅሖም ቅድሚ ሕጂ በፂሕዎም እቲ ገንዘብ ሕጂ ድማ እቲ ዝተገበረ ብጣዕሚ እዮም ተሓጒሶም። ስለዚ ካብ ኣንደበቶም ካብቲ ገዳም ኮይኖም ጸሎቶምን ምርቓኦምን ክገብሩልና ጸሎት ኣብዚ ኣቦታትና ይኹን እዮም ዝብሉ ዘለዉ። ስለዚ ቀጥታ ናብ ናይ ገዳም ደብረ ቢዘን ኣቦታት ምርቓት። ቀጽሉ ኣቦታትና። ምርቓኹም ቀጽሉ ኣቦታት። ኣራሺ፣ ናይ ብሓቂ ጻድቅ ተወኩል ከም ኣንበሳ ከም ዝበሃል፣ ኣብኡ ዘለኹም ኣብዚ ጉባኤ እዚ ንኽንዲ ዝኣክል ሰዓታት ለይትን መዓልትን ቁሩብ ከይበልኩም፣ ማሕበረ መዓልትን ከይበለኩም ከይሓለፈኩም፣ እቲ ልክዕ ከምተን ቅዱሳን ጻድቃን ዝገብርዎ፣ እዛ ኣብ ዘለኻ ህዝብና ማለት እዩ፣ ኣብ ዘለኹም መምሃራን፣ ካህናት፣ ኣቦታት መነኮሳት፣ ዲያቆናት፣ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከምኡውን ህፃናት ብምሉእኩም፣ ነቲ ገዳምኩም፣ ነቲ ሃይማኖትኩም ትገብርዎ ዘለኹም ብቃል ዘይኮነ ብግብሪ ማለት እዩ። ብገንዘብኩም፣ ብጉልበትኩም፣ ብግዜኹም ጥራይ ዘይኮነ ህይወትኩም ብህይወትኩም እንተላ ከም ትሓልፉ ናብ ሃይማኖትኩም ብርግጽ ተጋደልቲ ትመጽኹም ማለት እዩ። ልክዕ ሓደ ወርቂ ጥሩይነቱ ክፍለጥ እንተ ደኣ ኮይኑ ብሓዊ ከም ዝፍተን፣ ንስኻትኩም ከኣ ምስ ዘለኩም ተኣፋፊ ሰዓታት ግዜ ናብ ዘለኹሞ ማለት እዩ፣ ክሳብ ክንድዚ፣ ህይወትኩም ከይበቀቕኩም ከምዚ ዓይነት ተሳትፎ ምግባርኩም ዕድመን ጥዕናን ይሃብኩም። መዋእልኩም ነዊሕ፣ እንጀራኹም ሰፊሕ ይግበሮ እግዚኣብሔር። ዘቕረብኩሞ ቁርባን፣ ዘቕረብኩሞ መስዋዕቲ ቁርባንኩም ቁርባን ኣቤል፣ መስዋዕትኹም መስዋዕቲ ኣብርሃም፣ መስዋዕቲ መልከጼዴቅ፣ ዕጣንኩም ዕጣን ኣሮን ወዘካርያስ ከም ዝተቐበለ ይቀበለልኩም እግዚኣብሔር። ዘጥፋእኩሞ ዕጽፊ ድርብ ገይሩ ይሃብኩም እግዚኣብሔር። ዕድመን ጥዕናን ይሃብኩም፣ ሰላም ቅሳነት ይሃብኩም። ሃገርና ሃገረ ሰላም፣ ሃገረ ለምለም ይግበረልና እግዚኣብሔር ኣምላኽና። ዝባረክኩሞ ኩሉ ኸዓ ድኻምኩም፣ ዝሃብኩም ኣሕዋት ከም ዝተቐበለ ዓስበ ክልተ ክልተ ይክፈልኩም እግዚኣብሔር። ንዓለም ብምሉእ ሰላምን ምሕረትን የውርደልና እግዚኣብሔር። ኩሉ ዝገብርዎ ዝገብሩ ዘለኹም ኣገልግሎት ነቦታትና ብሕትውና ዝነብሩ ካብ ኣፎም ሰማዕታት ዘይዓርፍ ባሕታውያን ስለ ዘለዉና፣ ኣገልገልቲ ቤተክርስትያን ስለ ዘለዉና ስለ ኢኹም ማለት እዮም። ብፍልነት ነቶም ትራኡ ዘለኹም፣ ጉባኤ ተኣኪብኩም ስለ ዘሎ እግዚኣብሔር ዝጽለ ዘሎ ጸሎት ኣሪጉ መዓት ዘቑርሽ ምሕረት ዘውርድ ይግበረልኩም እግዚኣብሔር። ንዓለም ብምሉእ ከኣ ሰላምን ምሕረትን ወሪዱ ናብ ዓድኹም ትምለስሉ ምስ ስድራኹምን፣ ኣብ ገዳማትኩምን ምስ ኩሎም ስድራኹምን ህዝብኹምን ከም ትራኸቡ ይግበረልኩም እግዚኣብሔር። ሰላም ቅሳነት ይሃብኩም። እቲ ትሓስብዎ ሰሰናይ ኩሉ ከኣ ይስመረልኩም እግዚኣብሔር። ጉባኤኹም ከኣ ጉባኤ ቅዱሳን ከም ዝባረኸ ኣገልጊሉ ተፈጸመኩም እግዚኣብሔር። በደል ሓይሊ ይኹን እግዚኣብሔር ኣምላኽና ክብሪ ምስጋና ይኹኖ። ሕራይ ከምዚ ዝብልዎ ዝጸንሑ ክቡር ሓውና፣ ኣባ ገብረትንሳኤ መሪቖም ምራኺ ሂቦም ይኹን ዝኾነ ኮይኑ እቲ ገዳም ብዓብዩን ብሰፊሑን እኳ ኣብዚ ኩሉ ነቲ ገዳም ዕቤቱ፣ ነቲ ገዳም ልዕልንኡ፣ ነቲ ገዳም ከተፋልጡ ትገብርዎ ዘለኹም ደኺምና፣ ጸሚእና፣ ጠሚና፣ ዓሪቕና ከይበልኩም ኣብ ዓዲ ስደት ኮይንኩም ላዕልን ታሕትን ትብልዎ ዘለኹም፣ ንሱ ግን ንሱ ዓቢ ሓላፍነት ተሸክሞ ምህላውኩም ንኹላህና ርጉጽ እዩ። እግዚኣብሔር ይባርኩም። እግዚኣብሔር ዕድመን ጥዕናን ይሃብኩም። ሓሳብ ልብኹም ይስምረልኩም። ኣብ ትጓዓዝዎ ጉዕዞ ህይወትኩም ቅሳነትን ሰላምን ይሃብኩም እናበለ እቲ ገዳም ዓብዪ ንእሽተይ ኣብ ምርዳእታ ናታትኩምን ኣብ ጸሎት ናታትኩምን እዩ ተዋፊሩ ዘሎ እሞ እግዚኣብሔር ከምቲ ነቦና ኣብርሃም ነቦና ኣቤል ዝተቐበለሎም መስዋዕቶም መስዋዕትኹም ይቀበለልኩም። ኣሜን። ናይ እመብርሃን በረኸት ረድኤት ከኣ ኣይግደፍኩም ኩሉ ግዜ። እዛ ሃገር እዚኣ ሃገረ ሰላም፣ ሃገረ በረኸት፣ ሃገረ ቤት እዚኣ ምድረ ኣቦና፣ ምድረ ኣቡነ ፊልጶስ እናተባህለ፣ ምድረ ኣቡነ ኤዎስጣቴዎስ እናተባህለ ዝንገረሉ መሬት ምላሽ፣ ሁር ሃገረ ሐማሴን ዘምልከው ዝሃበ ወጽንዓይ ዝብሎ እሞ እግዚኣብሔር ካብቲ ኩሉ ሰዊሩ ኣብትኹም ብሰላም ብሓጎስ ብቅሳነት ይመልስኩም እግዚኣብሔር። ኣብቲ ዘለኹሞ ኸዓ ቅሳነትን ሰላምን ይሃብኩም። ኣሜን። ንኹሉ ዓለም ከዓ ራህዋን ቅሳነትን ሰላምን ይሃቦ ኢና ንብል እሞ እግዚኣብሔር ይሓግዝኩም። ኣሜን። እሺ፣ ክቡራት ኣቦታትና ገዳማውያን ናይ ደብረ ቢዘን፣ ንሕና ብጣዕሚ ሕጉሳት ኢና፣ እግዚኣብሔር ይመስገን። ብኣካል ምሳና ከም ዝወዓሉ ኢና ንሓስቦ፣ ሎሚ ጥራይ ኣይኮነን። ብዙሕ ምሸት ብላይቭ ክከታተሉና ከም ዝሓደሩ ኩላትና ንፈልጦ ሓቂ እዩ። በረከቶም ይሕድረልና ኣቦታችን። ጸሎት ሕራይ፣ ኩልና ናብ ጸሎት ንዳሎ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣላዒሉ ዘጀመረና ኣጀሚሩ ዘፈጸመና ኣምላከ ቅዱሳን ክብርን ምስጋናን ይብጽሓዮ። ሰላም ዘውዓለ ሰላም የሕድረና። እቶም ኩሎም ብጸሎትኩም ዘክሩና ዝበሉ ኣብ ሊብያ ዘለዉ፣ ኣብ ኣዲስ ኣበባ ይኹን ኣብ ኩሉ ዓለም ዘለዉ፣ ነቲ ጽጉም እግዚኣብሔር ጸገሙ ክፈትሓሉ፣ ነቲ ሕሙም ምሕረት ክዕድሎ፣ ነቲ ኩሉ እንፈርሆን ዘይንፈርሆን ሕማቕ ከኣኒ እግዚኣብሔር ከርሕቐልና ንኹልና ናይ እግዚኣብሔር ቅዱስ ፈቓድ ይኹን። እዞም ኩሎም ብላይፍ ትከታተሉና ዝወዓልኩም ዝሓደርኩም፣ በብቦትኡ ኾንኩም ዝደገፍኩምና ዘወዓዋዕኩምልና፣ እዚ ኩሉ ህያብ ስለ ዝኾነ፣ እቲ ከምቲ መጽሓፍ ዝብሎ እውን ክህብ ሓሲቡ ዘይሃበ፣ ስለ ዘይሃበ ኸኣ ዝተከዘ፣ ንሱ እውን ስለ ከም ዝሃበ ስለ ዝቑጸረሉ፣ እግዚኣብሔር ንኹልና ንዓስቢ መንግስተ ሰማያት ይበለልና። ብሓቂ ንሕና ዋላ እኳ እቲ ዘድሊ ብዙሕ እንተኾነ፣ ግን እቲ ዘለካ ስለ ዝግበር፣ እቲ ዓቕምና ስለ ዝገበርና ወይ እውን ክንገብር እግዚኣብሔር ስለ ዝፈቐደልና እግዚኣብሔር ዝተመስገነ ይኹን። ንኹሉ ዓለም ዘሎ ህዝብና ከኣኒ ሕጂ እውን ደጊመ ዝብላ እንታ ኣመልና ወይ እውን ልምድና ኣይንግደፍ። እዞም ኣብዚ ዘለና እውን ፍቕሪ እንታይ እያ እንተተባሂሉ ዓንተወይ ነባታችን ሓቲትኩሞም ነይርኩም። መጽሓፍ ግን እንታይ ይብለና መስለኩም? ፍጹም ፍቕሪ እንታይ ትገብር? ንፍርሂ ኣውጺኣ እያ ትድርብያ። እወ፣ እንታይ ሰጊርና መጺና፣ ኩልና እንታይ ሓሳብ ኣሎ ንፈልጥ ኢና። ስለዚ እዚ ንቤተ ክርስቲያን ሰናይ ንምግባር ዘለና ፍቕሪ፣ ዘለኩም ፍቕሪ ስለ ዝኾነ፣ ኣብዚ ብጺሑ ነዚ ክንገብር ዘኽኣለና እግዚኣብሔር ሕጂ እውን እዛ ፍጽምቲ ፍቕሪ ንሓንሳእ ተጀሚራ እንድያ፣ ኣላ እንድያ፣ ካብ ወለድና ስርት እንድያ፣ ንሓዋሩ ንወለዶ ትሓልፍ ግበራ። ሰላም የሕድረና። ኣቡነ ዘበሰማያት። ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ። ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ኦ ማርያም ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ። ያንጽሕ ወይቀድስ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ወደምሳሴ አበሳ ወልዱ ለቡሩክ ከሣቴ ብርሃን በዘወሀቦሙ ሥልጣን ለአበዊነ ሐዋርያት። አንትሙ አበውየ ካህናት ወአበውየ ዲያቆናት አግብርት ወአእማት ኩኑ ፍቱሓነ ወንጹሓነ ይረስየኒ ይረስይክሙ ድሉዋን ለመንግሥተ ሰማያት። እግዚኦ መሐረነ ክርስቶስ ንበል 12 ጊዜ። በዘኀለፈ ይምሐረነ ወዘይመጽእ ይዕቀበነ ከማሁ እንተ እግዝእትነ ማርያም መሐረነ ክርስቶስ። ማእሰረ ኃጢአት እግዚአብሔር ይፍታ። እሺ፣ ንበሩ። ሕራይ፣ ሕራይ፣ ንዓ ሸለል ሓወይ። ሕራይ፣ ዮሃንስ ዝበሃል ካብ ዩጋንዳ 2000፣ ቀሺ ይባቤ ምስ በዓልቲ ቤቶም ናቶም 2000፣ ናይ በዓልቲ ቤቶም 1000፣ 3000 ሂቦምና ኣለዉ። ኣብ መወዳእታ ኣንተ ወይ ሓንቲ ዝኣተናያ ፕሮሚስ ነይራ። ሓውና ተስፉ ሃይለ፣ ነዛ ትርእይዋ ዘለኹም ስእለ ኣድህኖ፣ ነዛ ትርእይዋ ዘለኹም ስእለ ኣድህኖ ብ3100 ዶላር፣ 3100 ዶላር ተጫሪቱ ስለ ዝወሰዳ ብድሕሪት ኣቦታት ዘቐመጡልካ በረኸት ኣሎ ኢልና ነይርና። ስለዚ እታ ብድሕሪት ኣቐሚጥናልካ ኣለና ዝበልናዮ ህያብ፣ እታ ብድሕሪት ኣቐሚጥናልካ ኣለና ዝበልናዮ ህያብ እነሆ ብጽፉፍ መንገዲ። እዚኣ ኸኣ ቀጥታ ካብቲ ገዳም ካብ ኣቦታትና ብቪድዮ ተመሪቓ ዝመጸት፣ ካብ ማእከል ገዳም ዝመጸት ስእለ ኣድህኖ፣ ምስዛ ስእለ ኣድህኖ እዚኣ ጌርና ብሓባር፣ ወዲና ሂብናካ ኣለና ይብሉ ኣለዉ ማሕበር። ተስፉ ሓወይ እንቋዕ ሓጎሰካ፣ እንቋዕ ሓጎሰካ ተስፉ ሓወይ። ትሰምዓኒ ኣለኻ ምሽ? በቃ፣ በቃ፣ እንቋዕ ሓጎሰካ። እዛ ትሪኣ ዘለኻ ዓባይ ስእለ ኣድህኖ ምስታ ዓንተወይ ዝተጫረትካያ ናይቲ ቅኑዕ ልብኻ ብጻዕዳ ልቢ ተበጊስካ ንኽትሕግዝ ዝሓሰብካያ ኣቦታት ብውሳኔኦም እዛ ዓባይ ስእለ ኣድህኖ ካብ ገዳም ደብረ ቢዘን ዝመጸት ካብ ትጫረት ንዕኡ ሃቦ ኢሎም ወሲኖም ኣለዉ። ሂብናካ ኣለና። እንቋዕ ሓጎሰካ። እሺ ተስፉ ሓወይ፣ በቃ ክንድውለልካ ኢና፣ ክንሰደልካ ኢና። ቴንክ ዩ። እሺ። ደውሉለይ፣ በቃ ኮንታክት ጌርና ዝተረፈ ጉዳይ ክስታይ ንገብር ማለት እዩ። ቴንክ ዩ፣ ቴንክ ዩ ተስፉ ሓወይ፣ ቴንክ ዩ። ኦኬ። ባይ። በቃ ኣምላኽ ኣጻንዖ ይሃብኩም። በቃ ድውለልካ እየ። ኣምላኽ ይሓግዝኩም። ቴንክ ዩ ተስፉ ሓወይ። ኦኬ፣ ኦኬ፣ ቴንክ ዩ። ተዛለሙ እባ፣ ኣታ ተዛለሙ፣ ካብቲ ገዳም እያ መፂኣ። ካብቲ ገዳም ማእኸል እያ መፂኣ። ኣማኑኤል ፋራ። ፋራ እንደ አንተ። ኣነ ሳንኩ ኣሕዋትካ። ክልቴና ፋራ። እንታይ? ኣምሓርኛ ወይ ዘይርዳእካ። ትግርኛ ትባል። ሰይ፣ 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 ሰይ። እዚ እንሪኦ ዘለና መጻሕፍቲ ዝሽለሙ ዘለዉ ብዝተፈላለየ ዓውዲ ነዚ መርሃ ግብሪ ዘገልገሉ ኣርቲስት፣ ከምኡውን ናይ ካሜራ ሰብ ሞያ ንብረቶም፣ ጉልበቶም፣ ግዜኦም ብምውፋይ ነዚ መርሃ ግብሪ እዚ ክውን ኣብ ምግባር ዓብዪ ኣስተዋጽኦ ዝገበሩ ብኮሚቴ መዝሙረ ዳዊት ብትግርኛ ንጸሎት፣ ምስ እግዚኣብሔር ንምዝርራብ ዝሕግዝ ዓብዪ መጽሓፍ ብመጋቤ ምስጢር ኣማኑኤል መንግስተኣብ ዝተዳለወ መጽሓፍ ተዓዲልዎም ኣሎ። ንጸሎት ንበረኸት ክኸብረሎም እግዚኣብሔር ቅዱስ ፍቓዱ ይኹን። ዓስብና በዚ ዝግለጽ ኣይኮነን። እግዚኣብሔር ብዘይረአ ዝረአ፣ ብዝረአ ዓቢ ዘይረአ ጸጋ ዝህብ እግዚኣብሔር እዩ ዘለና። እዚ ከም ሰብ ሞራል ንክኾነና ደኣ እምበር ዋጋና ካብ እግዚኣብሔር እዩ። ኩላትና ኣብዚ ተሳትፎ ዘለና ኦርቶዶክሳውያን ብናይ ቀጥታ ፈነወ ይኹን ኣብዚ መጺና ተሳተፍና ኦርቶዶክሳውያን ካብ እግዚኣብሔር ዓቢ ዓስቢ እዩ ዘለና። ስለ ዝነበረና ግዜ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። እተው በሰላም። ነዞም ከይሰልከኹም፣ ብፍላይ ብወገን ደቂ ኣንስትዮ፣ ደቂ ተባዕትዮ እኳ ቁሩብ ፓወር ኣላትና እንድያ፣ ከይሰልከኽን ምሳና ዝሓደርክን፣ ልዕሊ 40 ሰዓት ዶ ኮይኑ ካብ ንራኸብ? 40ን ገለን ሰዓታት ኮይኑ። 40ን ገለን ሰዓታት እሞ ኸኣ ኣብ ሻብዓይ ፍሎር ስለ ዘለና ታሕቲ ወሪድና መግቢ ከይበላዕና ማይ እንዳሰተና ኣብዚኣ ዝመጸት ሕምባሻ ጥራይ እንዳበላዕና ኢና ጸኒሕና። እግዚኣብሔር ኣምላኽ ኣገልግሎትኩም ይባርኸልኩም። ኣቦታት መርቖም። ተመሪቕኩም? ንዑናይ ንኸይድ ገዛና። ወይለይ። ሕራይ፣ ሓንሳብ፣ ሓንሳብ። ሕጂ ሓንሳብ እንታይ ክብል ደሊ ኣለኹ መስለኩም? ክንወጽእ ከለና ዕጉግ ኣይንበል። ደሓን፣ ኖ፣ ኣይንዛረብ። ንሱ ንዛረብ ኢና። ደሓን፣ ብድብድቡ ፍሉጥ እንድዩ። ብጉጅለ ንኺድ። ዕጉግ ኢልና ኣይንውጻእ። ደሓን፣ ንሱ ደሓንኩም፣ ርዳእኩም እዩ። ጨዓይ ከዓ 1000 ካብ ኣዲስ ኣበባ። ዋ፣ ክንቅጽል ኢና፣ ክንቅጽል ኢና። ሓራይ፣ ክንደይ በጺሓ ኣላ? ነጨላ፣ እንታይ እዩ? ነጸላ ናይ እንዳ ጨርቆስ ኣብ ቦትኡ ምለሱ። ፋላ። ፋላ።